ሳቢ ሳቢና ናምበር 1፣ ናይ ሕመመይ ኣስሊ ናምበር 2። ሼር ኤንድ ኢንቫይት በልዎ። ኤማን ተኽለ ናምበር 3። ሼር ኤንድ ኢንቫይት በልዎ። ሕሪቲ ዕቑባ ምንካኤል ናምበር 4። ሼር ኤንድ ኢንቫይት። ሰላም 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 ኩልኹም፣ ኤማን ካልኦት ብምልኹም ሼር ኤንድ ኢንቫይት በልዎ። ኤፍሬም ጂ ተወልደ ናምበር 4፣ ሶሪ፣ ናምበር 5። ወዲ ተስፋይ ናምበር 4፣ ኤፍሬም ጂ ተወልደ ናምበር 5። ሼር ኤንድ ኢንቫይት። ወዲ ተስፋይ ሰላም ሓቢቢ፣ ሰላም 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 ሰላም። ጆማል ኤም ኦስማን ናምበር 7፣ ኳሂ ፌስቲቫል ናምበር 8። ኩልኹም ሰላም ሰላም። EPLF ኤሪትሪያን ናምበር 9። Who is number 10? ናምበር 10። ናምበር 10። ኣነ ባዕለይ። መን ኣሎ ታረኛ? EPLF ሰላም ሓቢቢ፣ ሰላም። ኩሉ ኸይር ድዩ? ወዲ ተስፋይ፣ ና ተስፋይ ዳ ሓሊፍካ ናምበር 4። ናምበር 10፣ ናምበር 10፣ ናምበር 10። ደሊና ኤፍሬም ናምበር 10። ተዓዋቲት ናይ ሎም ምሸት ወይ ተዓወትቲ ብምልኦኹም እቶም ቀዳሞት ጸናሕኹም። ሃብቶም ወዲ ሓበላ ሼር ኤንድ ኢንቫይት በልዎ። ብምልኦኹም ክቡራት ብጾት ሼር ኤንድ ኢንቫይት በልዎ። شكرا لك حبيبي، شكرا لك EPLF، شكرا لك حبيبي. بالأخضر، بالأخضر، بالأخضر. ወዲ ሰለ 11። Share and invite, share and invite. ሼር ኤንድ ኢንቫይት በልዎ፣ ሼር ኤንድ ኢንቫይት በልዎ። ስጋብ ንተኣኻኸብ ጠጥዑሙ ኣይክስእነልኩምን እየ ድኸውን። ጥዑም ኣይሰኣንን። ዝክሩ ዲኹም? እዚኣ ናይ መዓስ እያ? ናይ መዓስ እያ እዚኣ? ብመይ ትዝክርዋ እዚኣ? ሰይድ ዑመር ሓቢቢ፣ ሰይድ ዑመር፣ الحمد لله بالسلامة. ደበሳይ ስዮም፣ مرحبا بك. ሼር ኤንድ ኢንቫይት። ኣዜብ ሞጎስ፣ well stay, well stay, well stay, well stay. ሼር ኤንድ ኢንቫይት በልዎ። መጢርካ ኣማን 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 ኣይስካሕካው ኣባይካ ይተስኖ ኣዜማ ዋትኻላ ኣካሕማ ሓየት እንታ ኣዜማ። ብርሃነ ሰዓረ፣ ዌል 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 ዌልካም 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 ኩሎም። ግላይፍ ሰላም ሓቢቢ። መዛግብካ ካባቱ ምስል ሓዩ ትደረር ሳኪን ተመም ባሮት ወስር ሓፂኒ ከማጠንከ ወሳትር ኣበለም ትወደ ግንበር ስምም ምታ ጠልቀት ከክል ኣባያት ኣድማይለት በትል ከሎት ወዴት ትኣብር ኣሳትር ኣሳትር ኣለም ካሕላሌ ምዛን ሓየት ብሬካ ሓብሬ ይታስኖም ህጁማ ተታሌ ይታስኖም ህጁማ ተታሌ ሓየት እንተወት ሓዩት ባከል ጽዕም ክንደል። ኣማኑኤል ኣለም፣ ሰላም ሰላም። ደጀን ጸረ ደቂ ወልደ ገባ፣ ዌል ዌል ዌል፣ ኩሎም ሰላም ሰላም። ሓየት እንታ መንበዲርካ ኣማን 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 ኣይስካሕካው ኣባይካ ይታስኖ ኣዜማ ዋትኻላ ኣካሕማ ሓየት እንታ ኣዜማ። ፊልሞን በረኸት። ሓየት ሮሪብ እንታ ትሰብር ቀደም መንያይካ ኣምባሴራ ደንደንዋ ኣልጌ ሮሪብ ማሳዋ ሓልሓል ደንገሬ ላሊ ኩላ ረምየ በርከል ዓባይ ደልየይ ትሰበር ግን ነብራ ሓዳሌ ጋድም ሰመር ወደንከል ትደሬ ገናድል ገናድል ኣለም ሓላሌ ምዛን ሓየት ብሬካ እብ ሓብሬ ኣከበይ ሰላም ሕሳላ ኣትዋሌ ገቢል ፍራሕዎ ልኽሰንጓሌ ተማ ኣጀል መስታምር መዳይንከ ኣደግሪ። ሓየት እንታ መንበዲርካ ኣማን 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 ኣስካሕካው ኣባይካ ይታስኖ ኣዜማ ዋትኻላ ኣካሕማ ሓየት እንታ ኣዜማ። ሓየት እንታ ሓየት እንታ ሓየት እንታ ዓውዲካ ትገብር። ቤቴል ኤስረም፣ ሃብታም ገብረማርያም፣ ኣፈወርቂ ኣሚነ ቀለታ፣ ጀሚል ገነት፣ ዮናስ ሰሎሞን ሓባቤ። ሸር ኤንድ ኢንቫይት በልዎም ስጋብ ንተኣኻኸብ። ተዳለው ተዳለው። ኣኽሊሉ ቀላብ። ሕራይ፣ ሰላም ሰላም ሰላም። መደብና መደብ ደቂ ሓደ ልቢ። ከመይ ኣምሲኹም? ከመይ ቀኒኹም? ከመይ ኢልኩም ኣለኹም? ከዓ ገሊኹም ከይኣተኹም ዶ ቀኒኹም ማለት እዩ፣ ወይ ኣነ እውን ከይኣተኹ ቀኒ ከይከውን። ሰላም ከም ትብሉኒ ተጠራጢረ ይፈልጥን እየ። እቲ ምንታይ ሰላም ክዘርእ ከሎ ህዝቢ ኤርትራ ሰላም ክዓጽድ ከዓ ባህሪ እዩ። ስለዚ ብንምክሓሉ ብንሕበነሉ ሰላም ከም ንዘርእ ዘጠራጥር ስለ ዘየለ፣ ሰላም ከም ትህሉ ነፍሲ ወከፍ ዘለኹም ዓዲ ሓንቲ መዓልቲ ተጠራጢረ ኣይፈልጥን እየ። ሕራይ እምበኣር ናይ ሎሚ ምሸት ኣርእስትና ካብዚ ወፃኢ ኣይኮነትን። ውዳቤ ንቕሓት ወይ ከዓ ንቕሓት ውዳቤ ዕጥቂ ሓደ ካብቲ መለለይ ናይ ፍቕሪ ወይ ናይ ሓድነት እዩ። ናይ ሎሚ ምሸት ኣርእስትና እምበኣር ካብዚ ወፃኢ ዘይኮነት ኣብ ነፍሲ ወከፍ ዘለኹም ዓዲ፣ ኣብ ዲያስፖራ ዘለና ማለት እዩ፣ ኣብ ነፍሲ ወከፍ ዘለኹም ብውልቂ ውዳቤታት መንእሰያትና እንታይ ይመስል? እስኪ ብዝያዳ እንታይ ይመስል? ጥንኩር፣ ሓያል፣ ጽኑዕ ደሎስ ዋላ ዘለቕለቕ ዝበለ ወይ እውን ሲ ተሪር ወይ እውን መመሊስካ ቀጽሎ ቀጽሎ ዝመጸካ ባህሪ ወይ እውን ሲ ዝጎደለ መላኣዮ መላኣዮ ዝመጸካ፣ እስኪ ብውልቂ ናብ ነፍሲ ወከፍ ዘለኹም ዓዲ ገለ በሉና ወይ ምኽርኹም ሃቡና። እስኪ ናባኹም ከብለ። ምኽንያቱ ነፍሲ ወከፍ ደለ ናይ ዓዲ ስለ ንፈልጥ፣ ብሓፈሻ ኣብ ሜድያ እንታይ ይመስል ንቕሓትና እጃ ተዛሪብናሉ ኢና። ንቕሓትና እንታይ ይመስል ኣሎ፣ እንታይ ክንውስኸሉ ኣለና፣ እንታይ ጎዲልና ንዛረበሉ ኢና፣ ተዛሪብናሉ ኢና፣ ክንዛረበሉ ኢና ብሕጂ እውን። ምናልባት ሕጂ ግን ኣብ ባይታ ተግባራዊ እንታይ ይመስል ኣሎ ውዳቤታትና ኣብ ነፍሲ ወከፍ ዘለና ሃገራት ማለት እዩ። ኣብ ብምሉእኹም ዘለኹም ኣብ ዲያስፖራ፣ ሓፂሩ ኣሜሪካ ይኹን ካናዳ፣ ኣብ ኤውሮጳ ብምሉእ ከተማታት ደሎ፣ ኣየናይ ጀሚረ ኣየናይ ክገድፍ፣ እስኪ እንታይ ይመስል? ገለ እስኪ ምኽርኹም ሃቡና በበቲ ደለኹሞ። እንታይ ይመስል ኣሎ ውዳቤታት መንእሰያትና? እዚኣ ትብል ኣርእስትና። እቲ መድረኽ ንዓኹም ክገድፈ፣ እቲ ምንታይ ምኽርኹም ሃቡና ስለ ትብል ዘላ፣ ክሳብ ምኽርኹም ሃይ በሉኒ፣ ከም ውልቂ ኖርማል ደሎ ግን ሪያሊቲ፣ ፕሮፓጋንዳ ዘይተሓወሶ ስቕ ኢልካ ሪያሊቲ ደሎ ህልው ኩነታት፣ ከምዚ ከምዚ ሃጓፋት ኣለና፣ ከምዚ ከምዚ ጎድለና፣ ወይ ኣብ ከምዚ ደረጃ ጽቡቕ ኣለና ንብሎ፣ ንፕሮፓጋንዳ ሃልኪ ደይኮነ ኣብቲ ሪያሊቲ ኣቲና፣ ዝጎደለና መሳርዕና፣ ጫማ ድዩ ጎዲሉ፣ መሰቕሰቕ ድዩ ጎዲሉ፣ ሓርጭ ድዩ፣ ባዴላ ድዩ፣ ባሬላ ድዩ፣ እንታይ ጎዲሉና ደሎ? ምኽንያቱ እቲ ዕጥቂ ክበሃል ከሎ ኩሉ ኣለዎ፣ ምሳኻ ኩሉ ክህሉ ኣለዎ። ሓድነት ክህሉ ኣለዎ፣ ጽንዓት ክህሉ ኣለዎ፣ ምስኡ ፍቕርታት ክህልወና ኣለዎ። እንታይ ኩሉ እዚ እንታይ ድጎደለና ኣሎ? እንተዘይጎዲልና ኸ ጽቡቕ ቅሙጥ ኣለና ዶ? ኣብ ዝብል ኣርእስቲ ኢና ክነተኩር ሎሚ። እቲ መድረኽ ናባኹም ክገድፎ እየ። ምኽንያቱ እቲ ምሳኹም ዘሎ ምቁር ስለ ዝኾነ። ሃይ በሉኒ፣ ሃይ በሉኒ፣ ምኽርኹም ሃቡኒ ማለት እዩ። ሃይ በላኒ፣ ምኽርኽን ሃባና ኩልኹም ብሓፈሻ። ማመድ ተኽለ፣ ሓምዱሊላህ ብሰላም ሓቢብቲ። ምኽርኹም ሃቡና እስኪ። እንታይ ይመስል ኣሎ ውዳቤታት መንእሰያትና ኣብ ነፍሲ ወከፍ ኣህጉር ዘለናዮ ኣብ ዲያስፖራ ማለት እዩ። ብውልቂ ኣኣብ ደለኹሞ ተራእየኩም ነገር ማለት እዩ። ከምዚ ጎዲልና ኣሎ ወይ ከምዚ ጽቡቕ ኣለና ንብሎ እንተሎ ርእይቶኹም ሃቡና። መድረኽ ንዓኹም እዩ። ተዘይኮይኑ ስጋዕ ኣይትብሉኒ። ቻርጅ ኣይገብርን ኢኻ ንትፈልጥን ኢኹም። ኣብኣ ከለኹም ልቕ ኢለ ክወፅእ እየ። ሃይ በሉኒ፣ ምኽርኹም ሃቡኒ። ጃሂብኩም ድሮ? ኤደን እንድርያስ። ቀዳምነት ቆርጾኩም እየ፣ ሙዚቃ ቆሪጽና ኣይትበሉ፣ ምኽንያቱ ግዜ መታን ክንቁጥብ። ሰላም፣ ከመይ ኣምሲኻ ኤደን? ደሓን ዶ፣ ከመይ ኣምሲኹም ኩላኹም ማሕበራት? ኩሉ ሰላም እዩ። ብወገንኪ? ሰናይ፣ ሰናይ፣ ወርቁ ብሻ። ግርም፣ ብሻ ዛራ ወሲኹሉ፣ ዛራ ወጺኹም ደሎ ይፈለጥክ እንዲ ስጋ ሕጂ። ዛራ ከማን ወጺኡ ኣሎ። እንታይ ትብል ደኣ? ከይዲ ወረ ዲቢ ክንለዓል ገጽኪ ሕራይ በል ቀጽሊ። ጠጠው ከይብሉ፣ ሰናይ። ከይሞቱ ከዓ ሰኣነ ጸጋም ከይህልው ናብዚ ከይወድቁ። ኣይተብዝሕዮም። ጠብ የብልና ከዓ ግደፎም ደሓን። ሕራይ ቀጽሊ፣ go ahead። ሕጂ ናይ መንእሰያት ደምጺኻ ግርም ገበርካ ሕጂ። ግርም። የት መንእሰያት ወይለኹም ግርም። ቆቢዕ ክንገብራ። መይን ቶፒክ እዩ። ኣሃ፣ ኦኬ። ምኽንያቱ እቲ ናይ ውዳበ ኣሎ እንድዩ፣ እቲ ውዳበ ቁሩብ እንታይ ኣሎ መሲሉካ፣ ከምዚ ሓደ ነገር ክህሉ እንከሎ ሽዑ ሰብሰብ ኢልካ መንእሰያት ኣምጽኡ በሃል ብላዕሊ ማለት እዩ። ጉያ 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 ኢልካ እንታይ ይኸውን ማለት እዩ? እቲ ውድብ ስራሕ የለን፣ ደቂሱ ኣሎ ክነግረካ። ምኽንያቱ እቲ መንእሰይ ኣሎ፣ መንእሰይ ዋላ እንተ ኣለዉ ተጠርኒፎም ዘብሉ ኣለዉ፣ ግን ሰኣን ዝእክቦም፣ ሰኣን ንኣብነት ሕጂ ይእከቡ እንድዮም፣ ከምዚ ክብለካ ህፁፅ ጉዳይ እንድሕር መፂኡ፣ ከምዚ ናይ ሕጂ ክስታይ እንድሕር ኣሎ፣ ብላዕሊ መፅእ ማለት ሽዑ ኣክብ እክብ እክብ ኣቢልካ፣ በቃ ናይ ታሽሙ ኸውን ማለት እዩ። ሕጂ ከምኡ ዘይኮነ ክኸውን ዘሎ ምዱብ ኮይኑ፣ ብቑዕ ሰብ፣ ብቑዕ ሰብ ክሰርሓሉ ዝኽእል ሰብ፣ ንሽተይ ኢልካ ምጻእ ኣቢልካ ዘይኮነ፣ ብቑዕ ሰብ ሰሪሑ ከስርሕ ዝኽእል ሰብ ክኾነሉ ኣለዎ። ደሓር፣ ንኣብነት ንኣብነት ሕጂ ዘለና ማለት እዩ፣ ካብ ዓዲ ዓዲ ከወዳድርዎም ክኽእሉ ኣለዎም፣ ከራኽብዎም ኣለዉ። ተረዲኻኒ? ካብ ሓንቲ ዓዲ ናብ ሓንቲ ዓዲ እንድሕር ጠራኒፍካዮም፣ ስሩዕ ኣኼባታት ጌርካ፣ ስሩዕ ስፖርት ጌርካ ድዩ ኣላሊኻ፣ እቲ ምልላይ ንባዕሉ ንዖም ኣብ ካልእ ዓዘቕቲ ንኸይወድቁ የድሕኖም እዩ። ይፋለጡ ኣለዉ፣ ባህሎም የጽንዑ ኣለዉ። ዝኾነ ምሻለካ ዋላ ከምዚ ናይ ካድር ስራሕ ከማን ድሕር ተማሂሮም ጽባሕ ንኮሶም እዮም እኳ ንሃገር ክኾኑ። ንሕና እዛ ስቴት ከይድና ኢና በቃ ዕድሜና ከይዱ እዩ፣ ተረዲካ? ነዚኦም ግን እንድሕሪ ስሩዕ ክስታይ ጌርካ እንድሕር ዘይጠርነፍካዮም መሊኦም ኣለዉ መንእሰያት፣ መንእሰያት መሊኡ ኣሎ። ሕራይ ክኾልፈኪ ኤደን፣ ምናልባት ሕጂ ብውልቂ ዓድታት እንዲና ደሊና ዘለና፣ እቲ ጉድለት እንታይ ይመስል? ብውልቂ በቲ ደለኽዮ ሃገር ወይ በቲ ደለኽዮ ዓዲ እቲ ናይ መንእሰያት ህይወት እንታይ ይመስል ኣሎ ኣብቲ ውዳቤታት? ኣብቲ ውሽጢ ደለኽዮ፣ እቲ ናይ ካልኦት ደሓን፣ እቲ ዝምድናታት ገለገለ እሞ ንግደፎ፣ ብውሽጡ እንታይ ዝጎደለ ንዓኺ ዝረኣየኪ ወይ እውን እንታይ ሃጓፋት ኣሎ ትብሊ ኣብቶም መንእሰያት? ዝረኣየኒ ብዙሕ ነገር ኣሎ፣ ብዙሕ ነገር ኣሎ። ይቐውም ይፈርስ፣ ይቐውም ይፈርስ። ሓደ ብቑዕ ሰብ ዘይምህላው ኣሎ። ተረዲካ? ብቕዓት ሰሪሖም ክሰርሑ ዝኽእሉ መሊኦም ኣለዉ፣ ግን ይኸውን ማለት እዩ። ሓደ ንኣብነት እንድሕር ኣቢሎሞ ብካልኡ ቢዚ ክኸውን ማለት እዩ። ብካልእ ቢዚ ዘይኮነ ክብል ኣለዎ፣ ክሳዕ ዝኣኽሎ ክሰርሕ ኣለዎ እቲ ሰብ። ተረዲኻኒ? ከመይ ጌርካ መንእሰይ ከዓኒ ጎስጊስካ ተእክቦ ማለት እዩ። ነታ ሽዑ ከድልየካ ብኤምባሲ ተፀዊዕካ ጉያ ጉያ ዘይኮነ ዘድሊ ዘሎ። ከመይ ጌርካ ነቲ መንእሰይ ሒዝካ፣ ክገርመካ መንእሰይ መሊኡ ኣሎ ኣብዚ ዓዲ። ግን ኣነ ከም ናተይ ሕጂ ኣለዉ ኣብታ ሓደ ዓዲ ኣለዉ፣ ጥርኑፋት ኣለዉ፣ ብስፖርቶም ድዩ ብገሊኦም ዘብሉ ኣለዉ፣ ተረዲካ? ንሶም ጥርኑፋት እዮም በቃ። ሕጂ ከምኡ ኮይኑ ካብ ሓንቲ ዓዲ ናብ ሓደ ዓዲ እንድሕር ኣራኺብካዮም፣ እዚኦም ሰባት እዚኦም ብስነ ሓሳብ ይረዳድኡ ኣለዉ፣ ይመላልኡ ኣለዉ፣ ተረዲእካኒ? እቲኦም ካብኦም ዕብይ ዝበሉ እቲኦም ክኾኑ ይኽእሉ እንድዮም፣ ብሓሳቦም ድዮም፣ ብቲ ብኩሉ ኩሉ ሓደ ካብቲ ሓደ የብል፣ እቲ ሓደ ሓደ ካብቲ ሓደ የብል ማለት እዩ። ስፖርት ንባዕሉ ሓደ ውህደት ናይ እንታይ ሽሙ እዩ። ተረዲእካኒ? ልክዕ ሕፅረታት ክህሉ ይኽእል እዩ። ሕፅረታት ካብ ህዝቢ ድዩ? ወላ ኣብ ኤርትራ እኮ ካብ ህዝቢ እዩ ዘብል። ናይ ስፖርት ኢልካ የብል እዩ። በብቲ ዓቕሙ ሰብ ንውላዱ ዘይከውን ኣይኮንን። ምክንያቱ እቶም ቆልዑ ኣብ ካልእ ዓዘቕቲ ክወድቁ ትርኢ ኢኻ። ብዙሕ ንርኢ ኣለና። ተረዲእካኒ? ልዕሊ ውላዱ ከዓ ድመፆ የለን። ኣብዚ ቁሩብ ድኽም ይብል ኮይኑ ይስምዓኒ ነ። ዳግማይ ከዓ ክሕሰበሉ ኣለዎ። ይዝረብ እዩ፣ ይኸውን እዩ፣ የብል፣ ግን ክስታይ ይኸውን። ሕጅስ፣ I don't know። ይቕሬታ ግብርለይ፣ ኤደን፣ ካበይ ናይ ሃገር ኢኺ ትድውል ዘለኺ? ካበይ ሃገር ትድውልለይ ኣለኺ? ኣነ ካብ ዓዲ እንግሊዝ እየ። ኦኬ፣ ኣብ ኢንግላንድ። ኦኬ። ኦኬ፣ ታንክ ዩ። ዘየመስግነኪ። ምናልባት ሕጂ እቲ ጥርናፈ ኣብኡ ማለት እዩ፣ እቲ ጥርናፈ ካብቲ ኣብኡ ዘሎ ማሕበረኮም ወይ ካብቲ ኣብኡ ዘሎ ኤምባሲታት ደመስለኪ ሲ፣ ዋላ ካብቶም ናይቶም መንእሰያት ድኽመታት መስል? ማለት ኤምባሲ እኮ መልእኽቲ ይሕልፍ፣ ከምዚኣ ግበር ይብለካ። እስኻ ሽዑ ተብ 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 ኢልካ ካብ ንኣብነት ሕጂ ቅሙጥ ገንዘብሲ ኣቐዲምካ እንድሕር ኣቐሚጥካዮ እንታይ ክኸውን ሄኖክ? ናብ ዝደለኻዮ ተብሎ፣ ምሽ ሓቀይ? ብመደብ እንድሕር ኣቢልካዮ። እንድሕሪ ሽዑ ምፂእካ ግን ተለቂሕካ ትኸይድ ኮይንካ፣ ንሽዑ ክረኣየልካ ካብቲ ቢልካ ሰብ ናቲን ትርጉም የብሉን። ከም ዘይሰራሕካ እዩ። እቲ መንእሰይቲ ኣብ ካልእ፣ ዝበዝሕ መንእሰይ ትጠፍእ ኣሎ ክነግረካ። ኣብ ዘይ ዓዘቕትን ኣብ ፈቕዱ እንዳተሽሻን ገለን እዩ። መን እዩ ሓላፍነት ተሓታቲ? እዚ መንእሰይ መን እዩ ክጥርንፎ ዘለዎ ሕጂ? መንእሰይ ከምኡ መንእሰይ ክጥርንፎ ኣለዎ። ብቑዕ ሰብ ወላ ብመንግስቲ ደረጃ ካድራት ኣምፂእካ፣ ካድራት ኮይኖም ተማሂሮም ካብኣቶም ማለት እዩ። ካብኦም ናብኦም ምኩር ሰብ ክኸውን ኣለዎ። ተረዲእካኒ? ከምኦም ዓይነት። ኦኬ፣ ሕራይ። ግን ብስርዓት ከምዚ ቅድሚ ሕጂ እውን ነይሩ እኳ እዩ። ቅድሚ ሕጂ እውን ነይሩ እዩ። ስደት ነይርና ኒና፣ ስደት እንዲና ዓቢና። ናይ መንእሰያት ነይሩ። እዚአን በዓል ሄለን መለስ ብሙዚቃ ገይረን መንእሰያት የብላ ነይረን። ተረዲእካ? ብማሕበር መንእሰይ ድመፅኤን። ራያ ሕጂ ሄለን መለስ ኣበይ በፂሓ ኣላ? ብማሕበር መንእሰይ ከምኡ ኢላ ሙዚቃ ነይሩ፣ ባህሊ ነይሩ፣ ስፖርት ነይሩ ሱዳን። ተረዲእካ? ሕጂ ከምኡ ክቐውም ኣለዎ። እቲ ሰብ ከዓ ክራኸብ እንድሕር ኮይኑ ኣብ ዘይተደልየ እንተኣስሮ ኣለኻ ኮነ እቲ መንእሰይ ኣብቲ ፅቡቅ ዕላማ ከይድ ኣሎ፣ ኣብ ፅቡቅ መንገዲ ከይድ ኣሎ። እንድሕር ንዕኡ ዘድሊ ጌርካ ክስታይ እንድሕር ዘይጠርኒፍካዮ ግን ትርጉም የብሉን፣ ይኸይድ ኣሎ። ኦኬ። ሕራይ፣ ኣዝየ የመስግነኪ ኤደን እንድርያስ ስለቲ ሃብታም ተመክሮኺ፣ የቐንየለይ ከዓ። Thank you. Thank you so much. You welcome. ሕራይ። ሃይ በሉኒ፣ ምኽንያቱ፣ ኦኬ። ተስዩም፣ ኣታ መን ደውል ይብለኩም ዘሎ? ተስዩም ኣይድወልን እዩ፣ ባዕለይ ክድውለልካ እየ። መርሓባ ተስ። ሰላም ዲ ሓቢቢ? ቤላ፣ ቤላ፣ ሰላም ነው? ሰላም እዩ፣ ሰላም፣ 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 ሰላም እዩ፣ ኩሉ ኸይር እዩ። ቤላ፣ ቤላ። ሕራይ፣ ህይወት ትከታተለና ኣለኻ ዲኻ? ኦ፣ ኣብ ላይፍ ዲኻ ዘለኻ? ኣበይ ደኣ? ኣይትርእየኒ ዲኻ ዘለኻ? ኣብ ላይፍ ኣለኹ። እንታይ ኣብኡ ከለኻ ሕቶ ከቕርበልካ ደሓነይ። ኦ፣ ኦኬ። እቲ ኣርእስቲ ኣይረኣኩዎን። ኣነ ክነግረካ ደሓን፣ ኣብኡ ከለኻ ትምልስ። ውዳቤታት መንእሰያትና ኣብዞም ዲያስፖራ ንርከብ ውዳቤታት ማለት እዩ። ብኣካል እዚ ኣብ ሚድያ ደይኮነሲ ኣብ ደለናዮ ዓዲ፣ ነፍሲ ወከፍ በታ ደለኻዮ ዓዲ እንታይ ይመስል ውዳቤታትኩም? ውዳቤታትኩም ሓያል ዶ ወይ ድኽም ዝበለ ዶ መስል ኣብቶም መንእሰያት? ከመይ ይመስል እቲ ውዳቤታት እስኪ በቲ ህልው ደሎ በቲ ደለኻዮ ዓዲ? ውዳቤታት ዳ ጽቡቕ እዩ ዘሎ በብዘለናዮ ኢና። ከመይ ኣሎ? ያ፣ ጽቡቕ እዩ ዘሎ። ጽቡቕ እዩ ዘሎ። ኣበይ ኢኻ ዘለኻ? ኣነ ኣብ ዴንቨር። መን? ኣብ ዴንቨር። ዴንቨር። ያ። ኦኬ፣ ከመይ ኣሎ ውዳቤታትኩም ኣብኡ? ያ፣ ጽቡቕ ኣሎ፣ ጽቡቕ። ከመይ ኣሎ ማሕበረኮም ድዩ? ውዳቤታት እንታይ ኣለኩም? ኣብ ዕርፍቲ ግዜኹም እንታይ ትገብሩ? ተጠርኒፍኩም? ያ፣ ኣብ ኩሉ ደሓን ጽቡቕ እዩ ዘሎ። ኣብ ኩሉ ጽቡቕ እዩ ዘሎ። ኣራይ፣ ታንክ ዩ ተስ፣ ኣዝየ የመስግነካ፣ ቀንየለይ። ኦኬ። ታንክ ዩ። ኦኬ። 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 ኣልማዝ። ኣልማዝ በየነ። ከመይ ምሲኺ ኣልማዝ? ሰላም ዲኻ? ሰላም ዲ ኩሉ? ደሓን እግዚኣብሔር ይመስገን። ወገንካ? ኩሉ ኸይር፣ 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 200 ካብ 100። ገረም፣ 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 መልሲ ማይነሊ። ሕራይ፣ እሞ ትከታተልና ኣለኺ ዲኺ? ርእስና እንታይ ትመስል ኣላ? ዋ፣ ደይመጸኒ እየ ንብሓወይ፣ ኣነ እኮ ሓቢረ እየ። ሕጂ ከማን መደብ ኣለካ ኢሉ። ከምኡ ድዩ እቲ መስጀዝ መጺኡ ዘሎ? ኣየንበብክዎን። ብዝኾነ መደብ ናተይ ቁሩብ ጸገም ኣምጺኡ ኣሎ። ኣብቲ ናተይ ፔጅ ከፊተዮ ዘለኹ፣ ምስዚ ናተይ ሓደ ኣካል ኢና ኣይኮነን ዝኸይድ ዘሎ። ብመሰንጀር ኢኹም ብኡ ትረኽቡኒ። በቲ ካልእ ግን ሄኖክ ልቦና ተመስገን መትከል ኢልኩም ኢኹም ትረኽቡኒ። ሕጂ እውን ብኡ ጋብ ገለ መሓዙትኪ ገለ ግበሪ ኢኺ፣ ስጋብ ምትዕርራይ ንገብረሉ ብዙሕ ጸገማት ጥርዓናት መጽእ ኣሎ። ተኾነ ግን ከመይ ደኣ ኣብየኩም ዘሎ ወይ ከኣ ፈለው ደይበልክኒ ከይትኾኒ ኣብቲ ሄኖክ ልቦና ድብል ፈለው በልኒ። ኣለኻ፣ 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 ፍረንዴት ኣለኻ ካብ ደመ። ኦኬ፣ በሊ ሕጂ ኣብኡ ከለኹ ሕቶ ከቕርበልኪ እየ። መርሓባ። ውዳቤታት መንእሰያት፣ ውዳቤታት መንእሰያት ኣብ ነፍሲ ወከፍ ዘለናዮ ዓድታት ወይ ሃገራት ማለት እዩ፣ ኣብ ዲያስፖራ ዘለና፣ ከምዚ ኣብ ሜድያ ዘይኮነስ ኣብ ባይታ እንታይ ይመስል ኣሎ? መንእሰያትናሲ ውዱባት ጥርኑፋት ድዮም፣ ንቑሓት ድዮም? ወይሲ ኣብ ባይታ ዘለቕለቕ ዝበለ መስል፣ መሳርዕ ዝጎደለ መስል? እንታይ ይመስል እስኪ ኣብዚ ገለ ሓሳብ ክሃብና ኣብቲ ዘለኽዮ ዓዲ። ያ ሄኖጎይ፣ ኣብ ዘለኽዎ ዓዲ፣ ብዘለኽዎ ዓዲ ክዛረብ ነፃ ኮይነ፣ ውድባት የለን። የለን ናይ መንእሰያት ውዳቤታት። በዛ ዘለኽዎ ዓዲ ከዳ ኮይኑ የለን ውዳቤ። እቶም መንእሰያት ክውደቡ ድዮም ዘይክውደቡ፣ ዝውድብ ከማን የለን እየ ዝብል። ዝውድብ ኣካል እውን የለን። ያ፣ የለን። ኦኬ። ሕጂ ስለ ዘየለ ኣልማዝ በየነ፣ ኦኬ። ንፈቅድ ዘለና ሕጂ ነቶም መንእሰያት ከማን ድሕብሕቦምን፣ ኣለኹም ዶ የለኹም ዶ ኢሉ ዝከታተሎም የለን። ኦኬ። የለን። ኣበይ ናይ ሃገር ኢኺ ትነብሪ? የለን። ኣነ ኣብ ስዊዝ ነብር። ኦኬ፣ ኣብ ስዊዝ ዲኺ? ኣብ ሰንጋል። ኦኬ፣ ስዊዝ። ያ። ኦኬ። ስዊዝ። ያ። ታንክ ዩ፣ ኣዝየ የመስግነኪ ኣልማዝ በየነ። ኣቐኒለይ። መርሓባ። መርሓባ። መርሓባ ሄኖክ። መርሓባ፣ ታንክ ዩ። ሕራይ። ኦኬ። እንዲ ሓደ ይበልካ። ኦኬ። ኦልራይት። ኦኬ። ሃይ በሉኒ። ኦኬ፣ ሃይ በሉኒ። ምኽንያቱ ቁሩብ ግፍሕ ከይብለኒ ናይ ቅድም ኣሎ። መዓስ እዮም ዝሰደድኩሞ። ግን ሃይ በሉኒ፣ ደውለለይ ከዓ ወስኹላ፣ ምስ ብዙሕ ነገር ስለ ዘለኒ። ሃይ ደውለለይ በሉኒ። ምስኣ ዘላ መታን ንጽርቲ ክትኮነለይ ንዓይ ሓግዙኒ ባ ጌርኩም። ኦኬ። ሶሪ። ኦኬ፣ ሃይ በሉኒ። ሰላም ኩሎም እቶም ብድሕሪት ትመጹ ዘለኹም፣ ሰላም ሰላም። ሰላም ሰላም፣ ወዲ ስዩም፣ ከመይ ኣምሲኻ? ሰላም ሰላም ሄኖክ ሓወይ፣ ሰላም ዲና? ኸይር ኸይር ኸይር፣ ደሓን ዲኻ? ኣምላኽ ይመስገን፣ ሰላም ድዩ ኩሉ? ዋላ ዋላ ዋላ፣ ክንደይ እኳ ደኣ፣ 300 ካብ 100። ዋ ዋ ዋ፣ የግዲ የግዲ ኸዓ እምበር፣ የግዲ ኸዓ ዕጽፍታት ኣለዎ። ሕራይ ወዲ ስዩም፣ ሎሚ ምሸት ኣርእስትና ኣብ ውዳበ መንእሰያት ወይ ንቕሓት መንእሰያት ኣብ ነፍሲ ወከፍ ዘለናዮ ኣህጉር ብኣካል ማለት እዩ፣ ኣብ ባይታ እንታይ ይመስል? ውዳቤታቶም ናይዞም መንእሰያትናሲ ኣብ ከመይ ደረጃ ይርከብ ትብል በቲ ደለኻዮ ዓዲ? ኦኬ፣ መጀመርታ ነዚ ዕድል ዝሃብካኒ ከመስግነካ ደሊ። Thank you። ካብኡ ብምቕጻል ከኣ በቲ ሒዝካዮ ዘለኻ መሰረት ፍቕራውን መሰረታውን እምነ ኩርናዕ ሒዝና ክንጓዓዝ ኣብ ምሉእ ምንዮተይ ማለት እዩ። Thank you። እንድሕር ኣብዚ ትብሎ ዘለኻ ኣርእስቲ ክዛረብ እንድሕር ኮይነ በዚ ኣነ ዘለኽዎ ማለት እዩ። እዚ ናይ መንእሰያት ኣወዳድባና ከመይ ኣለና ንዝብል ጉዳይ ክልተ ነገር እየ ክጠቕሰልካ ማለት እዩ። መርሓባ። ንዓይ ዝረኣየኒ ማለት እዩ። መርሓባ። ሕጂ እቲ ሓደ እንታይ እዩ? እቲ ቁጽሪ ሓደ፣ እቲ መንእሰይ ኩሉ ግዜ ኣብ ልቡን ቀልቡን እቲ ዘለዎ ርዱእ እዩ። ግን እንታይ ይደሊ? መጀመርታ ሓንቲ ዳስ ክትሰርሓ ተኾንካስ ሞራልን ወይ ከዓ ዓንድን ስለ ዝተኸልካላ እንድሕር ደኣ ቆጽሊ ኪላ ዓውዳ ታህሶስ ደይተድልያ ደይትኸድና ተኾንካስ ከተጽለልካ ኣይትኽእልን እያ። ሕጂ እቲ መንእሰይ ተተኺሉ ጠጠው ኢሉ ኣሎ። ከዳኒ ግን ስኢኑ ኣሎ። ኦኬ። ተረዲኻኒ? ሕጂ እንታይ እዩ ከዳኒ ከዓ ነታ ዳስ ክትተኽላ ተኾንካ ካብ መሰረቱ መጀመርታ ነቲ ሰብ ኣኪብካ ኢኻ ወፈራ ጌርካ ተትክላ እሞኒ ሓበራዊ ኮንካ ከዓ ክትሓቕፎን ክትጥርንፎን ትኽእል። ሕጂ እንታይ እዩ ሽግር እንድሕር ኢልና ክንኣቱ ኮይና ቁሩብ ብዙሕ ዝበለ ነገር ጨንፈር ክወፀና ክእል ኸውን። ግን ኣፅብብ ከብለልካ በዚ ናትና ርድኢት ማለት እዩ። እቲ ሰብ ይደልዮ እዩ ልዕሊ ማንም ነገር። ቅድሚ ሕጂ እውን ነይሩ እዩ ውዳበታት፣ ሓያል ውዳበታት ብዙሕ ምሻሎ ናይ መኸተ ግዜ ሕሊፉ እዩ። ብኣወንታ ዝግለፅ ሕሊፉ እዩ። ብጣዕሚ ዝግለፅ ነገር ማለት እዩ። ግን ብድሕሪኡ ኸ እንታይ ቀፂሉ ንዝብል ጉዳይ ግን ኦኬ፣ ሰብ ኣብ መነባብርኡ ዝተፈላለየ ነገራት ገለገለ እውን ዝደቐቐ ፀገማት እውን ርኡይ ፀገም እውን ኣሎ። እቲ ርኡይ ፀገም ግን ብኸመይ ይፈታሕ ንዝብል ጉዳይ ግን መጀመርታ ንሓደ ሰብ ውራይ ክትገብር ተኾንካስ ውራይ ምስ ገበርካ ኢኻ ዕድመ ንሰብ ትዕድም። ዝዕድሞ ይረኽብ። ኦኬ። ከም ሓላፍነት ከዓ እቲ ማሕበራዊ መንእሰይ ወይ ከዓ እቲ ማሕበራዊ ህዝቢ ዝበሃል ብኣካል ኣኪቡ እንታይ ኣሎ ፀገም፣ እንታይ ውሕድ ኣሎ ወይ ከዓ እንታይ ክንሕግዝ፣ እንታይ ጎድለኩም ንዝብል ግን ኣሎ ድዩ ተልካ ነዚ ሰዓት እዚ የለን ክብለካ ክደፍር ይኽእል። ኦኬ። ሕጂ ኣብቲ ናይ መንእሰይ ክልተ ወለዶ እንዲና ዘለና። ሕጂ እቶም ቀዳሞት እቲ ዳሕረዋይ ወለዶ። እቲ ዳሕረዋይ ወለዶ ኮይኑ ከዓ እንታይ ኣሎ ቀደምሲ ዓበይቲ ደቂ ገዛውትና እዮም ደዕቢና ነይሮም። ማለት ዕቤታ እዮም። ዓቢ ወዲ ገዛውትኻ እዩ ገኒሑ ቀፂዑ ብዘይ ገዛውትኻ ተፀኒሕካ ካብኡ እንዳተሓባእኻ እቲ ምኽባር ምክብባር ዓቢ ሓው ብዙሕ ነይሩ ነው። ሕጂ እዞም ንኣሽቱ እዮም ግን ኩሎም እዞም ንኣሽቱ ኣሕዋትና ወይ ደቅና መፂኦም ዘለዉ እንታይ ሓደ ዓይነት እዮም። ኣብቲ ዕድመ ሓደ ዓይነት እዮም። ዝኣልን ክገንሕ ዝኽእል እንታይ የለን። ከም ሰብ መጀመርታ ግን እቲ ጉድለት እቶም ቀዲምናዮም ዝጸናሕና ባይታ ጠርኒፍና እንተ ንጸንሖም ኔርና፣ መጀመርታ ኣባና ስለ ዝኣትዉ ንዓና እዮም ዝመስሉ። እዚ ነገር እዚ ግን ኣይገበርናዮን። ዘይገበርናዮ ከዓኒ ኣበየናይ ዳስ እዮም እሞ ክኣትዉ? ዳስ ኣዳሊና ናብታ ዳስና እዮም ክኣትዉ። እዚ ነገር እዚ ኣሎ። ሕጂ እንታይ እዩ ኸ ሽግሩ ንዝብል ግን እዚኣ ክፈትሓ ዝኽእል ኣካል ዳ እዩ ክዛረበላ ዝኽእል እምበር ኣነ ክብለካ ቁሩብ ክስታይ ይጽግመኒ ማለት እዩ። እቲ ትዕዝብቲ እንታይ እዩ? ኩሉ ግን እቲ ሰብ ከምዚ ክብለካ ከለኹ ኣብ ዕርፉን ወይ ኣብ ጎልጓልን ኣብ ጻህያይን የለን ማለት ኣይኮነን። ነንሕልንኡ በብዓቕሙ ሓስቦ ኩሉ ኣብ ልቡን ሕልንኡን ኣሎ። ተረዲኻኒ? ግን እቲ ናይ ኩሉ ኣስተዋጽኦ ወይ ናይ ሓበራዊ እንታይ ክመጽእ ይኽእል ርዱእ እዩ። ጸገምና እንታይ እዩ? ኣብ ሓደ ሽግር ምስ ተረኽበ ጥራይ ከምዚ ንህብ ሓፍ ኣብ ገለ። ግን መጀመርትኡ ነቲ ኩሉ ዓወት እቲ መሰረት ከማን እቲ ንቕሓት ድዩ እቲ ጥርናፈ ድዩ ግን ምስ ዝህሉ እዩ፣ ምስ ዝጸንሕ ኢኻ ንደሓር በቃ ከም ሓደ ዋልታን ጭማራን ክኸውን ዝኽእል ደኣ እምበር፣ ደሓር መጺኡስ እቲ ጭማራ ቤሎ እቲ ዋልታ ቤሎ ኢልካ ክትደልዮ ኣይኮንካ። ተረዲኻኒ? ቅድሚ ዝኣገረ ኢኻ ንኽልቲኡ ክተዳልዎ ዘለካ ኮይኑ ዝስምዓኒ ማለት እዩ። መስል ዝብለካ ኣነ ከም ርድኢተይ ማለት እዩ። ሕራይ፣ ኣዝየ የመስግነካ ወዲ ስዩም። ምናልባት ሕጂ ኣዝዩ ስፍሕ ዝበለ መረዳእታ እውን ሂብካና፣ ኣዝየ የመስግነካ። ቀዳማይ ካልኣይ ደረጃ ኢልካ እውን ፈላሊኻዮ ኣለኻ። ምናልባት ኩሉ ሻዕ እቲ ቀዳማይ ደረጃ መምህር ክኸውን ኣለዎ፣ ከምዚ በኹሪ ገዛ ማለት እዩ። በኹሪ ገዛ ኢና ንብሎ። ኣርኣያ ክኸውን ኣለዎ፣ ግን ኣርኣያ ክንከውን ኣይከኣልናን። ናይ መን ክወስዱ ኢኻ ትብል ዘለኻ? ሕራይ መንእሰይ ኣሎ፣ ግን ጥርናፈን ውዳበን ክገብር ዝኽእል ኣካል ግን ስቲል ኣይረኸብናን። ቅድም ዋላ ውዳበታት ነይርና ኢኻ ትብል ዘለኻ። ምናልባት ግን ዝሰምዑና ኣካላት እንተልዮም ወይ እውን ካልእ ድውልና እንተልዮም እውን ካልእ ዕድል ክንህብ ኢና። በቲ ዝሃብካኒ ሰፊሕን ኣዝዩ ንጹርን ሓበሬታ ግን ኣዝየ የመስግነካ ወዲ ስዩም። የቐንየለይ ሄኖክ ሓወይ። መርሓባ፣ ታንክ ዩ ሓወይ፣ ታንክ ዩ። ኦኬ። ሃይ በሉኒ፣ ሃይ በሉኒ። ሃይ በሉኒ፣ ምኽንያቱ ዕድል ክበኩም። ኦኬ። ሃይ በሉኒ፣ ኣብ ነፍሲ ወከፍ ዘለኹሞ ዓድታት እንታይ ይመስል ኩነታት? ጽቡቕ እዩ። ሰላም፣ እቶም ድሒርኩም ትኣትዉ ዘለኹም። ኣይርድእምን ይመስለኒ። ኣታቶም ትድውሉ ዘለኹም ፕሊስ። ኩልኹም እቶም ድሕሪት ኣትኹም ሰላም ሰላም፣ ዓወት ምስግና፣ ከምኡ ድያ ዓለም፣ ኣረይ ዘርጋብር፣ ኣልማዝ ተወልዲኖ፣ ኩልኹም ወዲ ሓላል መሬት ሼር ኤንድ ኢንቫይት በልዎ፣ ደውሉኻ። ኣብ ዘለኹም መዓዲ እቲ ህሉው ኩነታት ክትገልጹልና ኣለኩም። እንታይ ይመስል? ሃይ በሉኒ። ራይ ሃይ በሉኒ። The Saho homeland stretches south from the Red Sea in Eritrea into Ethiopia. It was my privilege to personally interact with the Saho in the town of Foro near the Red Sea. Foro is located in the middle of a valley. ደውሉለይ፣ ደውሉለይ። ኣብ ነፍሲ ወከፍ ዘለኹሞ ዓድታት እንታይ ይመስል ውዳቤታትና? ነፍሲ ወከፍ ዘለኹሞ ገለ ምኽርኹም ሃቡና። ሃይ በሉኒ። ቻርጂ ኣይመላእኹን ስለ ዝኾንኩ እንተሓመቕና ካብ ሓሙሽተ ሽዱሽተ ሃገራት ክትድውሉ ተስፋ እገብር። ጀርመን፣ እንግሊተራ፣ ሃይ በሉኒ። ኣባ ሽኮርስ እንታይ ገይረ ከረድእ? እዚ ሰብኣይ እዚ እኮ ዋሪድኒ ጸገም ተረኺቡ። ኣባ ሽኮ! ከመይ ኣምሲኹም? ከመይ፣ ከመይ? ኩልኹም ሰላም ዶ? ኣዋሪድካኒ እኮ ብጸርፊ። ኣነ ብሎክ ደይገበርኩካ ምሳይ ኣለኻ። ከመይ ጌርካ ደኣ ረኺብካኒ ብሎክ ተትገብረካ? ኣንታ የለኹን እብለካ ኣለኹ እዋ። የለኹን ደሓን ኣብ ትርኢት ሰላም ከይደ። ኣብይኒ ንዓይ በቃ። ሕጂ ሎሚ ምሸት ገሊና ኤፍሬም ሸር ስለ ዝበለቶ ናበይ መጺኡ? ኦኬ። ኣይመጸንን ናትካ ብመሰረቱ። ሓራይ ደሓን፣ ምናልባት ሕጂ ደሓን፣ ሕጂ ከይንበኣስ መጠን ዳኛ ደይብልና ከይንኸውን። ሕጂ እንታይ ንገብር መስለካ ኣባ ሽኮር? ዋላ ደሓን ንሱ እዋ፣ ሕጂ እንታይ ኣብ ንገብር? ዕርዲ ኣቱ፣ ኣብ ገለ ኣትየ፣ ኣብ ገለ ኣትየ ዝረአ። ወይ ናብታ ናይ ውደባታት መንእሰያት ኣብ ዳያስፖራ ዘለናስ ከመይ ይመስል? ከመይ ይመስል እያ እታ ኣርእስቲ ሒዘ ኣለኹ። ሰምዓካ እንዲ ኣብ ሰብ ኣትየ ኮይነ እምበር። ሕራይ። ሕራይ። ጥዑም እየ ዛረበና። ብዝኾነ፣ እቲ ናይ ውዳበታት መንእሰያት ጽቡቕ ኣሎ ክትብሎ ትኽእል ኢኻ። እቲ ውዳበታት ተዘይህሉ ነይሩ፣ እዚ ናይ ሓለፈ ኣብዚ ጁን ኣብዚ ናይ ጀነቫ ዝተኻየደ ኣይምኾነን። ግን ከምቲ ዝድለ ድዩ? ከምቲ ዝድለ ድዩ? ኣብቲ ዘለናይ ሃገር ከምቲ ዝድለ ድዩ እንተልካና ግን፣ ከምኡ ኢልካ ሕቶ ተቕሪብካ ግን ኣይኮነን። ከምቲ ዝድለ ኣይኮነን። ምክንያቱ ራሕቂ ቦታ ኣሎ፣ ራሕቂ ቦታ ኣሎ። ካብ ውሽጢ ንኣብነት ኣነ ሕጂ ኣነ ኣብ ጀርመን ኣለኹ። ኣብ ጀርመን ኣብኡ ክሳብ 10 ሰዓት ኢኻ ትጓዓዝ በተን ፈጣናት ከማን። ናበይ? ስለዚ ናበይ? ናብ ጀርመን፣ ናብ ጀርመን። ኖ፣ ሕጂ ኣባሽጎ ንፁር ክኾነልና መታን ሕቶ ኣነ ከብርሃልካ እየ እተን ሕቶታት። እዚ ናይ ክተት ዝበሃል እዚ ውዳበ ኣይኮነን። ክተት ኤርትራዊ ወላ ጫማ ደይብሉ እዩ ድኸትት። ጀኔፍ ክተት በሎ። ክተት ደይለካ ኣነ። እዋ፣ ኖ፣ ማለተይሲ ከምኡ እንተዘይከውን እንዲኻ ኢልካ ሕጂ ኣብቲ ውዳበ ክንብል ከለና ግን ነብሲ ወከፍ ዘሎ ናይ ዓዲ ኮሚኒቲ ክህልወና ኣለዎ። ኮሚኒቲ ኣለና ድዩ? ጥርኑፋት ዲና ኸ? ንኣብነት ምስ ንሕተት ናብቲ 10 ሰዓት ክንከይድ ከለና እስኻ ሕጂ ክንደይ ኣለኻ እታ ደለኻዮ ዓዲ? ጥርኑፋት ዲኹም? ላላ፣ ኣነ ፅቡቅ ኣለኹ። ካባይ ዝርሒቆም ንዖም እየ ዝዛረብ እምበር ኣነ ፅቡቅ እየ ዘለኹ። ኣብ ባየር እየ ዘለኹ። ኣነ ፅቡቅ እየ ዘለኹ። ንስኻ ኣብቲ ደለኻዮ ሕጂ እንታይ ይመስል? በቲ ደለኻዮ ከባቢ ኣብ ጀርመን ደሓን ሓፈሻ ንናይ ጀርመን ዘሎ ወኪልካ እስኪ ገለ በለና። እንታይ ይመስል እቲ ውዳቤታት? ዛሕልታት ኣሎ ዶ? ብዝኾነ ኣብ ጀርመን ዘሎ ደሓን እዩ። ብጣዕሚ ፅቡቅ ደሓን ጥራይ ዘይኮነሲ ብፅቡቅ ውህደት ከይድ ኣሎ። ብዙሕ ጨናፍር እውን ኣሎ። እቲ ናይ ጀርመን ክውደብ ባዕሉ እቲ ሰብ እንታይ እንድሕር ዘየቢሉ እምበር፣ ብዛዕባ ናይቲ ውዳበታት መፂኻ ቀደም ዝፀንሐ ኣሎ። እቶም ቀደም ኣብዚ ዝፀንሑ ሰረት ዘለዎም ሰባት እዮም። ብጣዕሚ ፅቡቃት እዮም። ነቲ ሰብ እውን ይተሓባበሩኻ። ገዳይም ኣለዎ ጀርመን፣ ዓበይቲ ናይ ቀደም ናይ ኣብዚ ዝመፁ ማለት ይተሓባበሩኻ። ብጣዕሚ እቲ ውዳበታት ከዓ ኣሎ፣ እቲ ማሕበራት ከዓ ኣሎ። ሕጂ ጀርመን ምስ ምግውሑ ኣዝዩ ገፊሕ ስለ ዝኾነ ኣብ ሰለስተ ቦታ ንኣብነት ኣብ ፍራንክፈርት ኣሎ፣ ኣብ ባየር ካብ ዘለኹ ኣብዚ ሙንሽን ዝበሃል ከተማ ከዓ ኣሎ። ስለዚ እዚ ካብቲ ዘለናዮ ናይ ሰዓት ናይ ፍርቂ ሰዓት ካብ ባየር ወፂኦም ዘለዉ ወይ ናይ 2 ሰዓት ናይ ሰዓት ፈረቓ እንተዘይኮይኑ፣ ቁሩብ ናይ በዓል በርሊን እዩ ሽግር እምበር እዚ ኣብዚ በዓል ፍራንክፈርትን መብዛሕትኡ ሓበሻ ከዓ ኣብ ፍራንክፈርት እዩ ዘሎ። ብፍላይ ሓበሻ እዚ ተዛራባይ ትግርኛ ዝበሃል መብዛሕትኡ ኣብ ፍራንክፈርት ዘሎ። ስለዚ ብጣዕሚ ውዳበታቱ ፅቡቅ እዩ። ናይ ጀርመን ብጣዕሚ ፅቡቅ እዩ። ናይ ካልእ ወኪል ክዛረብ ኣይክእልን እየ። ናይ ጀርመን ግን ብጣዕሚ ፅቡቅ እዩ። ከም ዘለዎ ከማን ይቐፅለና ካ ክትብል ትኽእል። ንሕና ከዓ እዚ ዘሎ መንእሰይ ከዓ በቃ ኩሉ ኣብቲ ማሕበረኮም ተጠርኒፉ ፅቡቅ ስራሕ ይሰርሕ ዘሎ፣ ፅቡቅ እዩ ዝኸይድ ዘሎ። ከምኡ ስለ ዝኾነ ከዓ ሓደ ኣብነት ናይ ዝሓለፈ ዝረኣኻዮ ናይዛ ዘለና ሃገር ማለት እዩ ናይ ጀርመን ኣብነት ኮይኑ ማለት እዩ። ሕጂ እውን ክቕፅል እዩ። ኣብኡ ጠጠው ኣይብልኒ፣ ክቕፅል እዩ። ሕራይ፣ ሕራይ፣ ሕራይ ኣባጅጎ፣ ምናልባት ዘናይ ብኣምሆይ ዝሓለፈ ንከታተለኩም ነይረ፣ እንተበዛሕኹም 40 ወይ 30 ትኾኑ ኢኹም። ኣብ ጀርመን ክንደይ መንእሰያት ኣለውና? ሕጂ እዞም መንእሰያትና ብፍላይ እዞም ሕጂ ዝመፁ ዘለዉ መንእሰያትና ከምቲ ቅድሜኻ ክገልፆ ዝፀንሐ ሓደ ወዲ ስዩም ምናልባት ሕጂ ኣብ ክልተ ከፋፊልዎም እቶም ማይ ሲቲ ደበሉ ቀዳሞት ዝመፁ ብድሕሪኡ ዝመፁ እውን ቆልዑት ኣለውና። ኣብ ነዚኦም ምእካብ ምጥርናፍ፣ እቶም ወደብቲ ኣካላት ከምቲ ድድለ ይኸዱ ኣለዉ ዶ ትብል? ወይ እቲ መንእሰይ ከ ከምቲ ድድለ ነቂሑን ተወዲቡን ኣሎ ትብል ኣለኻ? ወሕጂ እኮ እንታይ ድመስለካ፣ እቶም ማሕበራት እንታይ እዮም ዝገብሩ? ንኣብነት ኣብ ፍራንክፈርት፣ ኣብ ባየር ሙኒክ ኣሎ ማሕበር፣ ማሕበረኮም ኣሎ። ማሕበረኮም ናይ ኤርትራውያን ኣሎ። ስለዚ ሕጂ ባዕሉ ሰብ እዩ ናብኡ ክኸዶ ዝግባእ እምበር እቶም ጎስጎስቲ ኮኑ ናባኻ ክመፁ ዝኽእሉ። እስኻ ከድካዮም፣ ናብቲ ቦታ ከድካዮም ንሶም ምስ ዝዓብዩኻ ከዓ ንስኻ ክትዛረብ ትኽእል እምበር ወይ ንሶም መልእኽቲ እዮም ዝሕልፉ። ሓደ መልእኽቲ ይሕልፉ፣ በቲ መልእኽቲ ዝሓለፈ መሰረት ከዓ ኩሉ ሰብ ናብቲ ዘለዎ ቦታኻ፣ ናብቲ ዝቐረቦ ቦታኻ ከይድ ይኽእል። ምስቲ ናይ ጀርመን ምስቲ ምግምሑ ብሓፂሩ ሰለስተ ቦታ ኣርባዕተ ቦታ ኣሎ። ፅቡቅ እዩ። ስለዚ እቶም ጉድለት ናይቶም ኣብዚ ነበሩ ወይ ናይቶም ወደብቲ ጉድለት ኣሎ ኢለ ኣነ ይኣምን እየ። ናይ መን ጉድለት ኣሎ ተልካ እዚ ናትና ማለት እዩ። ክትሳተፍ እናኸኣልካ ከለኻ ዘይምስታፍካ እንተዘይኮይኑ፣ ካልእ ዋላ ሓንቲ ጉድለት ኣለዎ ኢለ ኣይኣምን እየ። ሕጂ ምስቲ ናይ ቀደም ከምኡ ይብሉ እዮም ገሊኦም፣ ዘጓንፎም ክህሉ ይኽእል እዩ። ኣየጓንፎምን ኢልካ ክትዛረብ ኣይትኽእልን ኢኻ። ግን ምስቲ ናይ ቀደምን እዚ ሓደ ዓብን ሓደ መንእሰይሲ እቶም ናይ ቀደም እቶም ኣቐዲሞም መስሪቶሞ ስለ ዝፀንሑ እዩ እኮ እዚ ማሕበረኮም ኣብኡ ኮፍ ኢሉ ፀኒሕና ንዓና። እምበር እዚ ሕጂ ዝመፀ ኣይኮነን መስሪቱ። ስለዚ ፅቡቅ ኣበርክቶ እዮም ገይሮም እቶም ናይ ቀደም እውን ፅቡቅ ጎስጓስ እዩ ዘለዎም። ኦኬ፣ ታንክ ዩ። እዛ ብሓፈሽኡ መንእሰይ ከምቲ ዝድለ ይኸይድ ኣሎ ኢኻ ትብል ዘለኻ? ይኸይድ። ይኸይድ ኣሎ፣ ጽቡቕ ኣሎ። ብናይ ጀርመን መጺኻ ጽቡቕ ይኸይድ ኣሎ። ኦኬ፣ ሕራይ። ታንክ ዩ ኣባሽጎ። ኣዝየ የመስግነካ። ቀኒለይ። ኦኬ፣ ሃይ በሉኒ። ካብ ጀርመን ዋላ እንተለኹም እውን ሃይ በሉኒ። ተመሳሳሊ ናይ ኣባሽጎ ወይ ከዓ ከም ናይ ኣባሽጎ ፍልይ ዝበለ ሓሳብ ተለኩም እውን ጽቡቕ እዩ። ሃይ በሉኒ። ስጋብ ሃይ ትብሉን። ሃይ በሉኒ። ኣብቲ ህሉ ግን ሪያሊቲ መጀመርያ ክነግረኩም፣ እቶም ወደብቲ ኣካላትን ኤምባሲን ኮሚኒቲን ፈላሊና ክንሪኦ ኣለና። ኤምባሲ ካልእ ስራሕ እዩ ዘለዎ። እቶም ጎስጎስቲ ኣካል ወይ ከዓ ወደብቲ ኣካል ዝበሃሉ ካልኦት ኣርእስቲ እዮም። ኮሚኒቲ ዝበሃሉ እውን ካልእ ኣርእስቲ፣ ኤምባሲ ካልእ ኣርእስቲ እዩ። ሕጂ ኩሉ ሻዕ ንሕና ፈላሊና ክንሪኦ ኣለና። ኤምባሲ ኮንና ንዛረብ ዘለና። እዚ መንእሰያና ተጠርኒፉ ዶ እወ ወይ ከዓ ኣይፋል? ኣይፋል ተኮይኑ እንታይ እዩ? ወደብቲ ኣካላት ወይ ጠርነፍቲ ኣካላት ድኽመታት ኣለዎም ድዩ? ኮሚኒቲታትና ከመይ እዩ? ምክንያቱ እዚ መንእሰይና ዝመፅእ ዘሎ ከምቲ ዝድለ ድዩ? እቲ ሪያሊቲ ወይ እቲ ሓቂ ዝኾነ እዚ ናትና ንቕሓት ናትና ውዳበ ክብ ንምባል ስለ ዝኾነ ሸፋፊንካ ዝሕለፍ ነገር የለን። መንእሰይና ከዓ ኩሉ ክበርሃሉ ኣለዎ። እቶም ንዓና ወደብቲ ኣካላት እውን ሽግር ዘለዎም ሽግሮም ክዛረቡ ኣለዎም። እቶም ሕጂ ትመፁ ዘለኹም ዌልካም ኩላኹም፣ ኩላኹም። ኣለዉና ድዮም እዞም ሓመማ መፅኦም ኣለዉ ድዮም ሕጂ ኸ? ኣብቲ ሓደ ኣካል ኢና ትብሉ ኢኹም ሃይ ትብሉኒ። ገሊኹም ኣብቲ እንታይ ዝበሃል፣ ጽሑፍለይ ኣለኹም፣ ኣብ ሜል ይመጸኒ ኣሎ፣ ኣብኡ ክቕበለኩም ኣይክእልን እየ። ኣይ ሰብ ክድውል እየ። ግዜ መታን ክንቁጥብ ሃይ ኣብ ዝበልኩም ዕድል ክንህብ ኢና ማለት እዩ። መርሓባ ኤልሳ መንገሻ፣ ከመይ ምስኺ? ደሓን ይመስገን። ኸይር ዲ ኩሉ? ኩሉ ኣማን እያ። ኣራይ፣ ትከታተልና ኣለኹ መስለኒ እንተዘይተጋግየ ኣርእስትና፣ ዋላ ክደግመልኪ? ኖ፣ ኖ፣ እከታተላ ኣለኹ። ኣብ ከከባቢና እዩ ዝብል። እወ፣ ነፍሲ ወከፍ ኣብ ዘለናይ ሃገር፣ ኣብ ከባቢና ንዓኸ ትዕዝብትኺ ማለት እዩ። ኣብ ሃገር ወላ ኣብቲ ዘለኻዮ? ብሓፈሻ ሃገር እምበሪ፣ ካብቲ ዘለኽዮ ተበጊስክስ ኣርብሕዮ ናብቲ ሃገር እንታይ ጸገም ኣሎ፣ እንታይ ጉድለት ኣሎ? ኦኬ። ወይ እንታይ ዝብለካ መሰለካ፣ ብሓፈሻ ናይ መንእሰያት ኣብ ኣባና ብፍላይ ኣብ ስዊስ ድኹም እዩ ዘሎ። ኦኬ። በዚ ዝሪኦ ዘለኹ ብናተይ ማለት፣ ብናተይ ክግምግም በዚ ናይ እወ፣ ብናትኪ፣ ብናትኪ። እወ፣ ሕጂ ብፍላይ ብሃማድኤ ብደረጃ ጽቡቕ ጎስጓስ እዩ ዝካየድ ዘሎ፣ ጽቡቕ ውዳቤታት ኣሎ። ብሃማድኤ እወ። ብመሰረት ሃማድኤ እንተመጺኻ፣ ካብዛ ዘለኹዋ ቦታ ጽቡቕ ኢና ንኸይድ ዘለና ማለት እዩ። ቅድም ኣይነበረ፣ ኣብዚ ውሽጢ 2 ዓመት ግን 44 ዓመትና ሒዝና ኣለና፣ ጽቡቕ ከይዱ ኣሎ፣ ናተይ ማለት እዩ። ኣብ መንእሰያት ግን ብፍላይ ኣብዞም ህፃናት ማለት እቶም ዓበይቲ እኮ እቶም እኩላት ዝመፁ ሲ ባዕሎም ኣይደለይዎን። ዋላ ነቲ ዋላ ትፅውዖም ኢኻ፣ ዋላ ብማሕበረሰብ፣ ዋላ ብሃማዲኤ እውን ምሳና፣ ዋላ ሃማዲኤ ንኹንሲ ንፅውዕ ኢና። ግን እቶም ህፃናት ግን ኣዝዮም እዮም ርሒቖም ዘለዉ። ደሓር ከዓ መን ረኽቦም ኣሎ? ኣባይ ይረኽቦም ኣሎ። ይጥለፉ ኣለዉ እቶም ቆልዑ። ዋላ ክቆርቡኻ ኢሎም ፅቡቕ ተስፋታት ህቡኻ፣ ደሓር ግን ምቕራብ ኣብዩ እዮም። ሕጂ ከምቲ ሓደ ኣነ ናተይ ርእይቶ ማለት እዩ፣ ብዝያዳስ ሓደ ናይ ኤርትራ ክለብ እንተዝህሉ ነይሩ ኣብቲ ዘለናዮ ከተማ ቁሸት፣ ብኡ ንዘራረብ ኢና። ሕጂ ንሕና ነንሕድሕድና ክንእከብ ከለና ዓቕሚ ስኢንና ኢና እምበር፣ ዓቕሚ እንተዝርከብ ከምኡ ጌርካ ነቶም መንእሰያት ሓንቲ ክለብ ናይ ኤርትራ እንተጌርካስ ኣብኡ ከመይ ኢሎም ክጥርነፉ እቶም ቆልዑት፣ ብፍላይ እቶም ህፃናት ተመፂኦምና ካብ ክንከታተሎም እውን ንምኽኣልና። ሕጂ ግን ፋሕ ስለ ዝበሉ መጠርነፊ እውን የለን። ብኸመይ ክትረኽቦም ትኽእል? ጠርናፊ ኣካል ከሎ ዶ? ወይ እቲ ጠርናፊ ኣካል ዝፅዕረሎም ኣካል ከለና ድዩ ብኮሚኒቲ ደረጃ ወይ ብወደብቲ ኣካላት ደረጃ? ንሱ እንዲ እሞ፣ እሱ እኳ እዩ ሕጂ እቲ ናይ ኮሚኒቲ፣ እቲ ንሕና ናይ ማሕበረኮም ዝበሃል እኳ እዩ ምዕባይ ኣብዚ ዘሎ። የለን፣ ዳርጋ የለን፣ ኣብዚ የለን ዘሎ። የለን፣ ብዙሕ ድኽመት እዩ ዘሎ። ዋላ ክትጅምሮ፣ ክጅመር ኢልካ ትጎይ፣ ግን ክንቀሳቐስ ኣይትርእዮን ኢኻ፣ ብዙሕ ዕንቅፋት ኢኻ ትርኢ። ብመሰረት ብሓፈሽኡ መንእሰያትና ኣብ ፅቡቕ ደረጃ የለውን፣ የለውን። ኦኬ። ያ፣ የለውን። ታንክ ዩ። ኣዝየ፣ ኦኬ። ቆላሕታ ክግበረሉ ኣለዎ እየ ዝብል። ቆላሕታ፣ ኦኬ። ያ። ኦኬ፣ ቀጽሊ። ብፍላይ ናብ እዚኦም ትሕቲ ዕድመ ዝመፁ እዞም ቆልዑት ክእለዩን ክጉስጎሱን ዝግብኦም ቆልዑት እዮም፣ ክሰምዑ እውን ምኽኣሉ። ፍቕሪ ኣለዎ፣ ናፍቖት እውን ኣለዎ። ክትሪኦም ከለኻ፣ ሓሊፈ ከዕልሎም ከለኻ፣ ክትሪኦም ከለኻ፣ ሓደ ነገር ከምዚ ክለብ እንተዝግበር ግን፣ እዋ፣ ተዓረዩ። ኣብ ሕማቕ ኩነታት እዮም ዘለዉ በቃ ቆልዑ። ኦኬ፣ ሕራይ፣ ኣዝየ የመስግነኪ ብጸይቲ ኤልሳ መንገሻ፣ የቐንየለይ። መርሓባ። ሕራይ፣ እንታይ ሕጂ ከማን ናባኹም እየ ዕድል ክበኩም። ተደጋጋሚ ኣብ ስዊዝ እኳ ጉድለታት ከም ዘሎ ይድረአ ዘሎ። ኣብ ዓዲ እንግሊዝ እውን ከምኡ፣ ኣብ ጀርመን ማእኸላይ ደረጃ ይብል ኣሎ ባዥጎ፣ ካልኦት እውን ተወሰኽቲ ሃይበሉኒ። ምኽንያቱ እቲ ግዜ መታን ክትቁጥብ ቅልጥፍ ቅልጥፍ ኢልኩም ሃይ እንተበልኩምና ተመራፂ ይኸውን። ምኽንያቱ ግዜ ዝበሃል ኣሎ፣ ግዜ ክንጥቀመሉ። ኣብ ነፍሲ ወከፍ ዘለኹም ኣብ ዲያስፖራ፣ ኣሜሪካ ይኹን ካናዳ ዘለኹም ብምልእኹም እንታይ ይመስል ኣሎ እቲ ውዳቤታትና? ሕጂ እቲ ንፁር ክኾነልና ኣብ ኤምባሲ ደረጃ ኣይኮና ንዛረብ ዘለና። ኮሚኒቲታት ናትና፣ ወደብቲ ኣካላት ናትና። ኣማትካ ጽናሕ ኣብ ተዋጋ ፈረሶም ጸላኢ ጸባ ክምሰቲ ሃገርካ ሓሉ ካብዞም ተዃሉ ንወዶ ገባ ቅርሲ ማንባ። ኣማትካ ጽናሕ ኣብ ተዋጋ ፈረሶም ጸላእቲ ጸባ ክምሰቲ ሃገርካ ሓሉ ካብዞም ተዃሉ ንወዶ ገባ ኣርዓደንባ። ኣሃት ናይ ህዝባዊ ሚሊሽያ ዞባዊ ሰራዊት ዓድነት ይትረፍ ይጽናዕ ከም ብረት ይደምሰስ መዓስከር ከዳዓት ከዳዓት ወይ ከዳዓት። ኣሃ ናይ ዋልታ ህዝብና ናይ ሰውራ ሰራዊት። ሰላም ሰላም ብምልእኹም ኣብ ግዜ ትኣትዉ ዘለኹም። ኧረ ንኸዳዓት ተሓሰበ ዳጎን መሕብኢ መሕብኢ ሆይ ብትብዓት። መትከል ጽንዓት ኣብ ተዋጋ ቀርሶም ጸላእቲ ጸባ ክምሰቲ ሃገርካ ሓሉ ካብዞም ተዃሉ ወደ ገባ ኣርዓደንባ። ኣሃሃይ ቀያሕቲ ኩናት ሓምላይ ኣማቶት ሜዳን ኩባት ኩሱ ተባዓት ዜጋታት ሰራሕቲ ናይ ታሪክ ጀጋኑ ጀጋኑ ሆይ በዓል። ኣሃሃይ ቀያሕቲ ኩናት ሓምላይ ኣማቶት ሜዳን ኩባት ኩሱ ተባዓት ዜጋታት ሰራሕቲ ናይ ታሪክ ጀጋኑ ጀጋኑ ሆይ በዓል። ወደ ገባ ኣርዓደንባ። ኣታታይ ህዝባዊ ሚሊሻ ሰብኣዊ ሰራዊት ሓድነት ይጥረፍ ይጽናዕ ከም ብረት ይደምሰስ መዓስከር ከዳዓት ከዳዓት ሆይ ትብዓት። ኣታታይ ቀያሕቲ ኩናት ሓምላይ ኣማቶት ሜዳን ኩባት ኩሱ ተባዓት ዜጋታት ሰራሕቲ ናይ ታሪክ ጀጋኑ ጀጋኑ ሆይ በዓል። ህዝባዊ ሰራዊትና ዋልታና ህዝብና። ህዝባዊ ሚሊሻና ዋልታና ህዝብና። ህዝባዊ ሰራዊትና ዋልታና ህዝብና። ኤረየነ ለብዘበን እምበር ንዓመታ ሰው ለምዳ። ኤረየነ ለብዘበን እምበር ንዓመታ ሰው ለምዳ። ኤረየነ ለብዘበን እምበር ንዓመታ ሰው ለምዳ። ሕጂ እውን ዕድል ክህበኩም እየ፣ ምኽንያቱ ኣነ መግለፂ እንድሕር ጀሚረ ኩሉ ንዓይ የደሊ። ኣብ መንጎ ድኸልፈኒ ይደሊ፣ ኣብ መንጎ ጭር ደብለለ ይደሊ፣ ብድሕሪኡ ድስራዕ እውን ሓንጎለይ ብዙሕ ኣይቅበሎን እዩ። ጥራይ ቅድም ባትሪ ክመልእ ኣለኒ። ባትሪ ግን ምሉእኒ ንዓይ። ባትሪ ክትመልኡኒ ይደሊ ኣለኹም። ኣለኹም ዲኹም ኩላኹም? ቻርጂ ደልየ ኣለኹ። ቻርጂ። ሃይ በሉኒ፣ ነፍሲ ወከፍ ኣብ ዘለኹሞ ዓድታት ከ እንታይ ይመስል ውዳቤታትኩም ወይ ጥርናፈታትኩም? ኣብ መንጎ ግድን እየ ኮልፈኩም። ናይ ሙዚቃ ኣይኮነን፣ ኮሊፍካና ኢልኩም ከይትሓርቁ። ሰላም፣ ኣብዛ ዓዲ ከመይ ምሳኻ? ኸይር፣ ኸይር፣ ኸይር። ብወገንካ? ኩሉ ሰላም፣ ኩሉ ሰላም። ኣራይ፣ ትከታተለና ኣለኻ መስለኒ እንተዘይተጋግየ። ያ፣ እከታተለካ ኣለኹ፣ ሩሳይ ሄኖጋ። ኦኬ፣ ሕራይ፣ go ahead። ኣራይ፣ ጽቡቕ ኣርእስቲ ኢኻ ኣምጺእካ ዘለኻ ሎም ምሸት፣ ንኹሎም ኣብ መስመር ዘለዉ ደቂ ዝምዕት ህዝቢ፣ ዝዓበዩ ዝነኣሱ፣ ካብ ላዕሊ ክሳብ ታሕቲ ሰላም በለለይ። ሰላምታኻ ጣዕሚ ይብሉ ኣለዉ ሰሙን። ኣራይ፣ ኣርእስትኻ መስለኒ ኣብ ዘለኹሞ ሃገር ኮይኑ፣ ኣብቲ ናይ ኮሙኒቲ ብሓፈሻ ኣብታ ሃገር ዘሎ ውዳበን ጥርናፈን ናይቲ መንእሰያት ከመይ ኣለያ ትብል መስለኒ። ያ። ኦኬ፣ ሕጂ ኣነ ኣብ ጀርመን ክሳብ ዝሃለኹ ማለት እዩ፣ ካብቲ ኮሙኒቲ ናይቲ ማሕበረ ኮማት ኣትሒዘ ክሳብቲ ኣብ ሙሉእ ጀርመን ኣብ ዘሎ ጥርናፈን ውዳበን ብሓፈሻ ኣብ መንእሰያት ዝያዳ ዕድል ተዳሂብካኒ ኣስፋሕ ኣቢለ ክገልጽ ክፍትን እየ። ኦኬ። እንታይ ክብል፣ ሓደ መጀመርያ እቲ ማሕበረ ኮም ብፍላይ ኣብ ዝተፈላለየ ከተማታት ጀርመን ማሕበረ ኮማት ኣለዋ። ማሕበረ ኮማት ክህልዋ ከለዋ ግን እቲ ማሕበረ ኮም፣ ገለ ከተማታት ናይ ማሕበረ ኮም ኣወንታዊ ኣከያይዳ ክህልዎ ከሎ ገለ ከዓ ድኽመታት ኣለዎ። ሕጂ ኩሉ ግዜ እንታይ እዩ፣ ኣቐዲማ ብፀይቲ ኤልሳ መንገሻ ትዛረበሉ ጸኒሓ። ሓደ ማሕበረ ኮም ክበሃል ከሎ ናይ ሕጂ ዘይኮነ ናይ ቀደም ዝነበረ ኮይኑ ዝያዳ ነቲ ማሕበረ ኮም ከዓኒ እቲ መንእሰይ ባዕሉ ደኣ እዩ ክመጾ ዘለዎ እምበር እቲ ማሕበረ ኮም ኣብ ዝተፈላለየ፣ እቲ መንእሰይ ኣብ ዝተፈላለየ ቦታ ይቕመጥ፣ ኣብ ዝተፈላለየ ቦታ ኮይኑ ከዓኒ እቲ ማሕበረ ኮም ክጥርንፎ ኣይክእልን እዩ። ሕጂ እቲ ድልየት ክህሉ ኣለዎ ኣብ መንእሰይ። መንእሰይ ማሕበረ ኮም ኣበይ ኣሎ? ምኽንያቱ ንዕኡ ዝጠቕሞ ክፈልጥ ኣለዎ። ንዕኡ ክጠቕሞ ዝኽእል ተጠርኒፍካ ኣብቲ ማሕበረ ኮም ክትነቕሓሉን ባህልኻን ታሪካን ክትፈልጠሉን መንነትካ ከተኽብረሉን ኩሉ ብሓፈሻ እቲ ንዓኻ ዘድልየካ ማለት እዩ። ኣብቲ ውሽጢ ማሕበረ ኮም ስለ ዝኾነ እቲ ማሕበረ ኮም ከዓኒ፣ ናይ ህዝቢ ማሕበር ስለ ዝኾነ፣ ንዑ ኣሚኑ እቲ መንእሰይ ክመፅእ እዩ ዘለዎ ኣብኡ መጀመርያ። ሕጂ ኩሉ ግዜ እንታይ ኢና ንብል፣ እቲ መንእሰይ በቶም ካብ ኣፍንጮም ኣርሒቖም ዘይሓስቡ፣ በጀካ ንጥፍኣት እምበር ንልምዓት ዘይሓስቡ ውልቀ ሰባት ብኣኣቶም ተጠምዚዙ ነቲ ማሕበረኮም እውን እንዳጨለሞ ካልእ ካልእ መልክዓት እንዳተሓዝዎ ነቲ መንእሰይ ካልእ ሽም ይህብዎ ስለ ዘለዉ እቲ መንእሰይ እውን በቲ ናቶም ዝህብዎ ዘለዉ ካብ ሓቂ ዝረሓቐ ሓበሬታ ብኡ ተማህሲሉ ናብ ካልእ ዓይነት ስነ ሓሳብ ወይ ኣብ ካልእ ሓሸውየ ይኣቱ ኣሎ ማለት እዩ። ጎኒ ጎኒ ሕጂ ከምዚ ዓይነት ተርእዮታት እናተረኣየ ከሎ እውን እቲ ማሕበረኮም እውን ገዛ ርእሱ ናቱ ስጉምቲ ክወስድ እዩ ዝግባእ። ምክንያቱ ሓደ ነቲ መንእሰይ ክጥርንፎ ዝኽእል ከምዚ ክለብ ዓይነት ከዳሉ እዩ ዝግባእ። ነቲ መንእሰይ ክስሕብ እንተ ደኣ ኮይኑ፣ ነቲ መንእሰይ ክውድብ እንተ ደኣ ኮይኑ፣ እቲ ማሕበረኮም ብገዛ ርእሱ ኣከያይዳ ናቱ ወይ ክገብሮ ዝግብኦ ነገራት ኣሎ እዩ። ነዚ ግን ዝገብር ማሕበረኮም ኣለና ክንብል ኣይንኽእልን ኢና ንሕና። ሕጂ እቲ መንእሰይ ግን ኩሉ ግዜ እቲ ሃገራውነቱ ኣብ ልቡ ኣሎ። ኣብ ልቡ ከሎ ከሎ ግን እቲ ጥርናፈን ውዳበን ንባዕሉ ኣብቲ ማሕበረኮማት ከይተጠርነፍካ ሃገራዊ እየ ክትብል ዘይኮንካሲ፣ ኣብቲ ማሕበረኮም ተጠርኒፍካ ኩሉ ኩነታት ሃገርካን ኩሉ ኩነታት መንፅኤኻን ብዛዕባ ባህልኻን ታሪካን ክትፈልጥ ፅቡቕ ዋላ እኳ እንተኾነ፣ ኣብኡ ግን የለን እቲ መንእሰይ ማለት እዩ። መንእሰይ ሕጂ ናብዚ ማሕበረኮማት እዚ ክጥርነፈሉ ዝግብኦ ባይታ ኣይተጣጥሓሉ፣ ክጣጥሓሉ ግባእ ነይሩ። እዚ ሕጂ እቲ ጉድለት ናይቲ ማሕበረኮማት እውን ናይ ገዛ ርእሱ ጉድለት ኣሎ። ሕጂ ኣብቲ መንእሰይ ጥራሕ ዘይኮና እቲ ጉድለት ከነቕርቦ ዘለና፣ ናይ ገዛ ርእሱ እቲ ማሕበረኮም እውን ኣብ ልዕሊ እቶም መንእሰያት እንታይ ዓይነት ኣረኣእያ ኣለዎ? ኣረኣእይኡ ዳርጋ የለን ኢኻ ክትብሎ ትኽእል። ምክንያቱ እዚ ሓድሽ ጀነሬሽን ሕጂ ክመፅእ ከሎ ዝፈልጦ ነገር የብሉን። ከተፍልጦ እንተኮይንካ ከዓኒ ወላ ባዕሉ እንተዘይቀረበካ ባዕልኻ ክትቀርቦ እዩ ዝግባእ። ስለዚ ኣብቲ ማሕበረኮም ናይ ገዛ ርእሱ ስጉምቲ ክወስደሉ ኣብ ቅርራብ ናይ መንእሰያት ግን የለን ጥራሕ ኢኻ ክትብሎ ትኽእል። ማሕበረኮም እንድሕር ደኺሙ ከዓኒ ዝኾነ ኣብቲ ጀነሬሽን መንእሰያት ይኹኑ ዋላ ንካልእ እውን ክጥርንፍ እውን ዓቕሚ የብሉን፣ ክጥርንፎ እውን ኣይክእልን እዩ። ሕጂ እቲ ማሕበረኮማት ነባራት ዓበይቲ እዮም። ዓበይቲ ክኾኑ ከለዉ ከዓኒ ኩሉ ግዜ ነዚ ውዳበን ጥርናፈን ዳርጋ ኣዋዲቖም እዮም። ምክንያቱ ኣብ ናይ ውልቃዊ ረብሓታት፣ ኣብ ናይ ውልቃዊ ስራሕ ጥራሕ ኮይኑ እቲ መንገዲ ማለት እዩ። ሕጂ ማሕበረኮማት ኣብ ገሊኡ ፅቡቅ ስጉም ክትሪኦ ከለካ፣ ኣብ ገሊኡ ግን ዳርጋ ክትገልፆ ኣብ ዘይትኽእል ደረጃ እዩ ተበፂሑ ዘሎ። ሕጂ እንታይ እዩ? ብሓፈሻ ግን ኣብ ጀርመን ድሕሪ ውዳበ ናይ መንእሰያት ተባሂልካ ከምቲ ውርፀይ ኣባጅጎ ክጠቕሶ ዝፀንሓ ማለት እዩ፣ ርሕቀት ቦታታት ኣሎ። ርሕቀት ቦታታት ኣሎ። እቲ መንእሰይ ገለ ዝስራሕ ኣሎ፣ ገለ ከዓ ዘይሰርሕ ተፀባዪ ናይ መንግስቲ ኮይኑ ዘሎ ሰብ ኣሎ። ሕጂ ክጥርነፍ እንተ ደኣ ኮይኑ ከዓኒ ኣብቲ ክጥርነፈሉ ዝኽእል ማእከላይ ቦታ ንክራኸብ እውን እቲ ዓቕሚ እውን ይድርቶ እዩ። እቲ ሃገራውነት ስምዒት እንዳሃለዎ ከሎ ግን ናይ ቁጠባ ፀገም ኣለዎ። እቲ ንሱ ናይ ትራንስፖርቴሽን ኩላና ከም ንፈልጦ ማለት እዩ፣ ኣብዚ ብሓፈሻ ኣብ ኤውሮጳ ማለት እዩ፣ ኣዝዩ ከቢድ እዩ። ነቲ መንእሰይ እውን ካብ ሃገራውነቱ ዝያዳ ከዛሕትሎን ዝያዳ ኣብቲ ውዳበን ጥርናፈን ንኸየምፅኦ እዚ ፀገማት እዚ እውን ኣለዎ። ግን ኣብቲ ዘለዎ ቦታ ክጥርነፍ ኣይክእልን ዶ ንዝብል ሕቶ ግን እዚ እቲ ጉድለት ናይቲ ማሕበረኮማት ጥራሕ እዩ። ምክንያቱ ከምዚ ቅድሚ ሕጂ ዝነበረ ናይ ጥርናፈን ውዳበን ኣብ ጀርመን ማለት እዩ፣ ብዙሕ ሓርጎፅጎፅ ነይርዎ እዩ፣ ብዙሕ መሰናኽላት ነይርዎ እዩ። እንታይ እዚ ገለ ካብ ርሑቕ ቦታ ክመፅእ ከሎ ወላ እቲ ኣብቲ ቀረባ ቦታ ዘሎ እውን ዝመፅእ እውን ኣይነበረን። ግን ብሓፈሻ ሃገራዊ እዩ። ሃገራዊ ክኸውን ከሎ ግን እቲ ድሌታት እቲ ቀንዲ ወሳኒ ድሌት ክህልወካ ክኽእል ኣለዎ። ንክትጥርነፍ ንክትውደብ ድሌት ክህልወካ ክኽእል ኣለዎ። ዋላ እቶም ኣብቲ ቀረባ ናይ ትራንስፖርቴሽን ፀገም ዘይብሎም እውን ይፈርሑ እዮም። ፈርሑ ከለዉ ሕጂ እንታይ እዩ እቲ ዘፍርሖም ዘሎ? እዚ እቶም ትሕቲ ሃገራውነት ሕማቕ እምበር ፅቡቕ ዘይሓልሙ እዞም ሰባት እዚኣቶም ነዞም መንእሰያት እዚኣቶም ብቐጥታ እንዳረኸቡ ካልእ መልክዕ ካልእ ኣብ ጀርመን ክግበር ዘይክእል ጀርመን ዘይትገብሮ ወረቐትኩም ክሕድጉኹም እዮም፣ ወረቐት ኣይህቡኹም እዮም፣ ገለታት ገለ ኢሎም ስለ ዘሰንብድዎም፣ እዞም መንእሰያት ወላ እቲ ሃገራውነት ወላ እቲ ጥርናፈ ወላ እንዳደለይዎ ከለዉ ኩሉ ግዜ ኮንፊደንሶም እዮም ዘጥፍኡ፣ ኮምፓሶም ኣጥፊኦም ኣለዉ። ሕጂ እዚ ጉዳይ እዚ እንዳሃለወ ከሎ እቲ ማሕበረ ኮማት ንባዕሉ እዚ ጉዳያት እዚ ይፈልጦ እዩ። ግን ነዞም መንእሰያት እዚኣቶም ኣብ ክንዲ ወርቃዊ ግዜኡ ሰዊኡ ከተንቅሕ ማለት ኩሉ ግዜ ክትውድብን ክትጥርንፍን እንተ ደኣ ኮይንካ ክሳራ ከም ዘሎ ክትፈልጥ ክትክእል ኣለካ። ከሲርካ ኢኻ ንመንእሰይ ክትጥርንፎን ትኽእል። እቲ ማሕበረ ኮማት ሕጂ ኣብቲ ዘለዎ ቦታታት ከምዚ ዓይነት ተርእዮታት ወይ ከምዚ ዓይነት ካብ ጸላእቲ ስነ ሓሳብ ክመጽእ ምዃኑ እንዳፈለጡ ከለዉ ግን ኣብቲ ዘለውዎ ዝያዳ ንዓኣቶም ኣብ ምንቕቓሕ ንዓኣቶም ከኣ እቲ ሓበሬታ እቲ ሓቀኛ ባይታ ኣብ ጀርመን ዘሎ ኣብ ክንዲ ምሃብ ግን ስእልካ ናይ ምርኣይ ተኽእሎታት ኣሎ። ሕጂ እቲ መንእሰይ ግን እንድሕሪ እቲ ሓቀኛ ባይታ እንድሕሪ ክነግርዎ እንድሕሪ ዘይክእሉ ኮይኖም፣ ከንቅሕዎ ከንፍጥዎ እንድሕሪ ዘይክእሉ እንተ ደኣ ኮይኖም፣ ኣብቲ ውዳበን ጥርናፈን እውን ናይ ግድን እዩ ዝሓታት ከምጽእ። ምኽንያቱ እንዳፍርሐ። ስለዚ እቲ ዳርጋ ኣብ ጀርመን ኣነ ብሓፈሻ ክርእዮ ከለኹ ዝያዳ እቲ መንእሰይ ኣብ ሃገሩ፣ ኣብ ህዝቡ፣ ኣብ መንግስቱ ዘለዎ ኣረኣእያ ብጣዕሚ ጽቡቕ እዩ ዘሎ። ኣብቲ ውዳበን ጥርናፈን እንተ ደኣ መጺእካ ሓደ እቲ ናይ ትራንስፖርቴሽን ጸገማት ኣሎ፣ ካልእ ከምዚ ክጠቕሶ ዝጸናሕኩ ማለት እዩ ናይቶም ትሕተ ሃገራውነት ስምዒት ዘለዎም እንትርፎ ሕማቕ እምበር ጽቡቕ ዘይሓልሙ ሰባት ብኣቶም ዝተጠምዘዙ መንእሰያትና እውን ሕጂ እኳ ዳርጋ ኩሉ እናተረድኦም ኩሉ እናፈለጥዎ ይኸዱ ስለ ዘለዉ ዝያዳ እቲ ንቕሓቶም ክብ እንዳለ እዩ ዝኸይድ ዘሎ። ሕጂ ኣብቲ ውዳበን ጥርናፈን እዩ። እቲ ውዳበን ጥርናፈን ግን ብሓፈሻ ከምዚ ናይ ቅድሚ ሕጂ ኣብ ጀርመን ዝተገብረ ማለት እዩ ኣብቲ ሓደ ማእከላይ ቦታ ኮይንካ ክትጥርነፍን ክትውደብን ጥራሕ ዘይኮነ ኣብ ዘለኻዮ ናይቲ ማሕበረ ኮማት ዘሎ እውን ኣብኡ ተጠርኒፍካ ኣብኡ ዓቢኻ ኣብኡ ነቒሕካ ከኣ ኢኻ ኣብቲ ዝዓበየ ናይ ጥርናፈን ውዳበን ክትኣቱ ትኽእል። እዚ ግን የለን። ምኽንያቱ መንእሰይ ኣብ ዝተፈላለየ ከተማታት ጀርመን ፋሕ እዩ ዘሎ። ፋሕ ክብል ከሎ ግን ክጥርንፎ ዝኽእል እቲ ማሕበረ ኮም እዩ። ካብ ማሕበረ ኮም ተጠርኒፉ ከኣ እዩ ዝያዳ ኣብቲ ዝለዓለን ዝዓበየን ውዳበን ጥርናፈን ክኣቱ ዝኽእል። እዚ ግን ክሳብ ሕጂ እውን ኣይተገብረን። ንኽግበር ከም ዘለዎ እውን ብዙሕ ጎስጓሳት እውን ይግበር ኣሎ። ብሕጂ ብዝዓበየን ብዝበለፀን ከኣ እቲ ጥርናፈን ጎስጓስን ከኣ ክብ ኢሉ ንኽንርእዮ ንምነ። ዝያዳ እውን ንሰርሓሉ ኣለና በቢ ዘለናዮ ማለት እዩ። ዝያዳ እቲ ማሕበረ ኮም ግን እቲ መንእሰይ ሕራይ፣ ምናልባት ብጻይ ዕርዲ፣ ምናልባት ናትኩም እውን ሓንቲ ኮሚኒቲ ኣላትኩም፣ ምናልባት እንታይ ዕንቅፋት ኣጋጢሙኩም ወይ እንታይ ሓገዝ፣ እንታይ ደገፍ ረኺብኩም ካብቶም ወደብቲ ኣካል ይኹኑ፣ ካብቶም ማሕበረ ኮማት ይኹኑ፣ እንታይ ዝረኸብኩሞ ነገር ዕንቅፋት ነይሩ ወይ እንታይ ዝረኸብኩሞ ኣወንታ ነይሩ? ሕጂ እንታይ ኣሎ መስለካ ወርብታይ ሄኖክ፣ ምናልባሽ ኣብቲ ኣነ ዘለኹ እቲ ናይ ማሕበረ ኮም ማለት እዩ። ኩሉ ግዜ እቲ ማሕበረ ኮም ከም ሽሙ ማሕበረሰብ ምዃኑ ንኹሉ እዩ፣ ንኹሉ ኤርትራዊ ብሓደ ዓይኒ፣ ንኹሉ ኤርትራዊ ካብ ማዕረ እዩ ዝጥርንፍ። ክጥርንፍ ከሎ ግን ኣብ ውሽጡ ግን ኣሎ፣ ኣብ ውሽጡ ኣሎ። ኩሉ ግዜ እቶም ኣብቲ ማሕበረ ኮም ኣለና ዝብሉ እሳቶም እውን ቅንዕና ናቶም እውን ዳርጋ የለን ኢኻ ክትብሎ ትኽእል። ምኽንያቱ እዞም ሰባት እዚኣቶም ዋላ እኳ እቲ ካብቶም ናይ ቀደም ናይ ጀብሃ ዝነበሩ ሕጂ ኣብ ጎኒ ህዝብን መንግስትን ኣለና ዝብሉ ግን ኣብቲ ማሕበረ ኮም ሃልዮም ምስቶም ናይ ካልእ ስነ ሓሳብ ዘለዎም፣ ረሳሕ ስነ ሓሳብ ዘለዎም ምስኣቶም ዝያዳ እናተራኸቡ ኣብቲ ውሽጢ ማሕበረ ኮም እውን ብዙሕ ሕምሽምሻት ኣሎ እዩ። ሕጂ ኩሉ እቲ ማሕበረ ኮም ጥርኑፍ ማለት ኩሉ ንጽቡቕ ወይ ንቕዱስ ስነ ሓሳብ ዝብገስ ኣሎ ኢልካ ክትዛረብ ኣይትኽእልን ኢኻ። ንሕና ከም መንእሰያት ሕጂ ኣብቲ ማሕበረ ኮማት እንታይ የጋጥመካ? ንሕና ኢና ዓበይቲ፣ ንሕና ኢና ዝኾነ ሕልፍነት ወላ እቲ ክንገብሮ ዝግባኣና ሲ ብኣና ጥራሕ እዩ ክምእከል ዘለዎ ኢሎም ዝያዳ ጸቕጥታት ይገብሩልካ ማለት እዩ። ሕጂ እንታይ ኩሉ ግዜ እቲ ስነ ሓሳብ ናቶም ከኣ ኣብ ውሽጦም ንሳቶም ተበላሊዖም እዮም። ጽቡቅ ገይሮም እውን ይፋለጡ እዮም። ጽቡቅ ገይሮም ስለ ዝፋለጡ ጉዶም ንኸየዋጻጽኡ ኩሉ ግዜ ሽፉን ከም ዕፉን ገይሮሞ ዝኸዱ ብዙሕ ነገራት ኣሎ። ሕጂ እሱ ንዓኻ ከም መንእሰይ እውን ንዓኻ ኣይወሓጠልካን እዩ። ሕጂ ኣብዚ እዩ ዘለካ እቲ ጸገም ማለት እዩ። ሕጂ እዞም ማሕበረ ኮማት እዚኣተን እንታይ እዮም ክኾና ዘለወን? መጀመርያ ንስኻ ንቕሓትካ ክብ ክብል ክኽእል ኣለዎ፣ ውዳቤኻ ክብ ክብል ክኽእል ኣለዎ። መንእሰይ ክትጥርንፍ እንተ ደኣ ኮይንካ ሓደ ማሕበረ ኮም ናይ ገዛእ ርእሱ ናቱ ደረጃ ምዕባለ ኸውን ክሕሉ ክኽእል ኣለዎ። ዝያዳ እቲ ማሕበረ ኮማት ዝያዳ ብዓበይቲ ስለ ዝተዓብለለ እቲ መንእሰይ እውን ክመፅእ ከሎ ናቱ ሪዘርቫ ወይ ናቱ ተቐባሊ ምዃኑ ኣሚኑ ነዚ መንእሰይ እዚ ብክብሪ ብፍቕሪ ክሓቕፎ እዩ ዝግባእ። ሕጂ መን ከማይ ዝበሃል መንእሰይ ዓንዲ ሃገር እዩ ንብል። ዓንዲ ሃገር ዘይኮነ ናይ ገዛ ርእሱ ናይ ባዕሉ ናይቲ ማሕበረኮም እውን ዓንዲ እዩ። ግን ኩሉ ግዜ ወላ እቲ ደረጃ ዕድሜኻ ዋላ እኳ በዓል ፀጋ ዕድመ ዋላ እኳ እንተኾንካ ግን ነቲ መንእሰይ ግን ዘሎ ኩሉ ኩነታት ከተንቅሖን ክትውድቦን ናትካ ሓላፍነት እዩ። ንስኻ ንዓቢኻ ትኸይድ ኣለኻ፣ ከተርክቦ ዝግባእካ ነቲ መንእሰይ እዩ። ግን ኣብ ከምዚ ዓይነት ህይወት የለን እቲ ማሕበረኮም። ምክንያቱ ነቲ መንእሰይ ዝያዳ ክሓቕፎን ከነቓቕሖን ዝግባእ እቲ ማሕበረኮም እዩ። ዋላ እውን እንታይ ይብል ፀኒሐ ኣቐዲመ፣ እቲ መንእሰይ ናብቲ ማሕበረኮም ክመፅእ ኣለዎ። ማሕበረኮም ኣይኮነን ዝኸዶ ክብል ፀኒሐ። ዋላ እውን እቲ መንእሰይ ማሕበረኮም ኣብ የለ ኢሉ ናብቲ ማሕበረኮም ክመፅእ ከሎ ብዙሕ ፀገማት እውን ዘጋጥም ኣሎ። ሕጂ ንኩሉ ማሕበረኮማት ኣይኮንኩን ኣነ ዝዛረብ፣ ብፍላይ ኣነ ዘለኽዎ እየ ኣነ ዝዛረብ ዘለኹ። ገለ እንተ ኣቐዲመ ዝጠቐስክዎ ማለት እዩ፣ ገለ ማሕበረኮማት ፅቡቕ ይስጉማ፣ ፅቡቕ ኣብ ውዳበን ጥርናፈን ይጓዓዛ። ገለ ማሕበረኮማት ግን ኣብ ከምዚ ዓይነት ሓሸውየ ይርከባ ማለት እዩ። ሕጂ እንታይ እዩ ግን ኩሉ ግዜ እቲ መንእሰይ ክሕለል የብሉ። ኣብቲ ማሕበረኮም መፂኡ ነቲ ማሕበረኮም ዘሎ ጉድለታት እቲ መንእሰይ ባዕሉ ከተዓራርዮ ክፍትን ክኽእል ኣለዎ፣ ከይተሓለለ። እንድሕሪ ተስፋ ቆሪፅካ እዚኦም ከምዚኦም እንድሕሪ ትብል እንተ ደኣ ኮይንካ ጉድልካ ኢኻ ትጠፍእ። ናይቶም ተፃባእቲ ዝኾኑ ሰባት ናቶም መጋበርያ ወይ ናቶም ስነ ሓሳብ ሒዝካ ኢኻ ትኸይድ። ኩሉ ግዜ ገዛኻ ግን ባዕልኻ ጥራሕ ኢኻ ከተፅፍፎ ዘለካ። ንሓደ ንሓደ ክትፅበየሉ ይብልካ። እንድሕሪ ጉድለታት ኣሎ፣ እዝን እዝን ጉድለታት ኣሎ፣ እዚ ኸዓ ክዕረ ኣለዎ ኢልካ ደኣ ኢኻ ንስኻ ከም መንእሰይ ነቲ ማሕበረኮም ሓፍ ከተብሎ ዘለካ። ኩሉ ግዜ ማሕበረኮማት ብምሉኡ ጉድለት የብሉን ማለት ኣይኮነን። ነንእሽተይ ጉድለታት ኣሎ። ነቲ ጉድለታት ግን ዝያዳ እቲ መንእሰይ ናብቲ ማሕበረኮም ቀሪቡ ጥራሕ ዘሎ ጉድለታት ክዕርን ክእርምን ሓላፍነት ኣለዎ። ኩላቶም ዓበይቲ ስለ ዝኾኑ ምስቲ ዕድመ ደረጃ እውን ምስቲ ዘሎ ኩሉ ኩነታት እውን ንሳቶም ክኸዱ ስለ ዘይክእሉ ሓላፍነቱ ዳርጋ ኣብቲ መንእሰይ እዩ። እቲ መንእሰይ ሕጂ ነዚ ማሕበረኮማት እዚ ከካብቲ ዘለዎ ማሕበረኮም ኣብየ ኣሎ ኢሉ ክጥርነፍ ጥራሕ እየ ኣነ እቲ እንደታ ሽሙ ዘብሎ እምበር ኣብ ማሕበረኮማት ጉድለት የለን ማለት ኣይኮነን። ጉድለት ኣሎ፣ ኣለና ማለት እዩ። ብፍላይ ኣነ ኣብዚ ዘለኽዎ ማለት እዩ። ብፃይ ሕራይ። ሄኖጋ ምናልባሽ ኣዝየ እያ ትመስል። የመስግነካ ብፃይ ዕርዲ፣ የቐኒለይ ስለቲ ሰፊሕ መብርሂኻ። ታንኪዩ ብፃይ ዕርዲ። ታንኪዩ። መርሓባ ብፃይ ሄኖጋ። መርሓባ። ክብርን ሞገስን ጀጋኑ ሰማእታትና ይኹን፣ ወትሩ ዓወት ንሓፋሽ። መርሓባ፣ መርሓባ፣ ዓወት ንሓፋሽ። ታንኪዩ። ሕራይ፣ ታንኪዩ፣ ታንኪዩ። ኦኬ፣ ታንኪዩ። ኦኬ። ብሩኽ ምሸት፣ ብሩኽ ምሸት። መርሓባ፣ መርሓባ። ሕራይ። ሕጂ እውን ካልኦት ተለኹም ክንርኢ ኢና። እንተለኹም ሃይ ኢልኩምና ትኾኑ ተስፋ ንገብር። ተዘይኮይኑ ቻርጅ ክትመልእ ኣደልያ መስለኒ ቀሪባ እያ። ድሮ 1 ሰዓት ጌርና ኣለና ካብ ንኣቱ። ካብ ዝተፈላለየ ክትብሉ ግን ደስ ምበለኒ። ኣምላኽ ይርእየካ ኣሎ፣ ንስኻ ትጭነቕ ኣለኻ። ኣምላኽ ከምዚ ከዓ ከድሕነካ ህይወትካ። ኣታ ተመስገን ኣምላኸይ። እዚ ንዓኻን ንስድራኻን ጥራሕ ግበሮ። ክንደይ ግዜ ኢኹም? 8 ዓመት ዝገበረ ክርተት ኣይተብሉና ኣብ ከምዚ። ኣምላኽ ርእየኒ ኩሉ ግዜ። ካብ ኣምላኽ ተሓቢኡ ዝነብር ሰብ ኣሎ ድዩ? ኣብ ገሌኹም ስቕ ኢልኩም ኣብ ገለ ኮለል ኣይተብሉና። ሕራይ፣ ኣሜን። ኦኬ፣ ሕራይ። እሞ ካብ ዘይሃለኹምሲ ኣነ ክጅምር እየ ማለት እዩ። ምክንያቱ ካብዚ እሞ ኢና ክንጅምር፣ ካብቶም፣ ካብ ኤደን እንድርያስ ኢና ክንጅምር። ኤደን እንድርያስ ብናታ ድሃበትና ኣብ ኢንግላንድ ጉድለታት ኣሎ። ጉድለታት ናይ ወደብቲ ኣካላት እውን ኣሎ። መንእሰያት ኣብ ዘየድልዩ ቦታታት ይኸዱ ኣለዉ፣ ብፍላይ ኣብ ካልኣይ ደረጃ ዕድመ ዝርከቡ ማለት እዩ። እዚ ከዓ ጉድለታት ኣብቶም ወደብቲ ኣካላትን ኮሚኒቲታትን ተርእዮ ከም ዘሎ፣ ኣዝዩ ኣብ ኣሰካፊ ኩነታት ከም ዘሎ እያ ትገልጸልና ጸኒሓ። ኦኬ። ኣልማዝ በየነ እውን ከምኡ ኣብ ስዊዘርላንድ ኮምፕሊትሊ እዚ ውዳበ ኮሚኒቲ ወይ ማሕበረኮም ዝበሃል እውን ጠቕላላ የብልናን። ሓጋዚ ኣበይ ኣለኹም ድብለና የለን እያ ትብል ዘላ። ሕራይ ካብ ስዊዘርላንድ ወዲ ስዩም እውን መንእሰያት ኣብ ክልተ ከፊሉ እዩ ኣረዲእና። እቶም ቀዳሞት ደረጃ ኣብቲ ናይ ቀዳማይ ደረጃ ዝነበረ ኣዝዩ ሓያልን ጥንኩርን ዝነበረ ውዳቤታት ነይርና። ኣብዚ ሕጂ ዘለናዮ ሰዓታት ግን ኣይግድን ደይኮነስ ዳርጋ የለን እውን ዛሕልታት ይረአ ኣሎ፣ ባታተን ኣሎ መንእሰይ። እቶም ካልኣይ ደረጃ ወለዶ ንብሎም ዘለና ከዓ ክመፁ ከለዉ ንሕና መምሃራኖም ኣብ ክንዲ ንኸውን ንሕና ከዓ መምሃራኖም ኮይንና። መምሃራን ናይ ምንታይ ኢና ኮይንና? መምሃራን ናይ ፋሕፋሕ ኮይንና። ስለዚ ኣብዚ እውን ንዓና ክውክለና ዝኽእል፣ ንዓና ክጥርንፈና ዝኽእል ኣዝዩ ኣብ ድኽመታት ዘሎ ወይ ከዓ ኣብ ድኽመታት ዘለዎ ወደብቲ ኣካል የብልናን። ወደብቲ ኣካል እውን ድኽመታት ስለ ዘለዎም ንሕና ከዓ ኣብ ድኹም ኩነታት ወይ ከዓ ሕማቅ ኩነታት ኣለና እዩ ድብል ዘሎ። ኣብ ባዥጎ፣ 50-50 ደሓን ኣለና። ኣብ ገለገለ ቦታ ፅቡቅ ኣሎ፣ ኣብ ገለገለ ከዓ ደሓን እዩ ኣይደሓን እዩ ከዓ ድብል ኣሎ። ኣብ ገለገለ ምስ ኤምባሲታት ኣተኣሳሲሩ ማለት እዩ። ሕጂ ወደብቲ ኣካላት ኢና ንብል ዘለና። ወደብቲ ኣካላት ጉድለት ከም ዘሎ ነፍሲ ወከፍ ኣብ ዝኾነ ኣህጉር ንርኢ ኢና፣ ካብ ደለናዮ ገዛ ከባቢ ማለት እዩ። ሕጂ ክንሪኦ ዘለና ግን እቶም ጎስጎስቲ ወይ ከዓ ወደብቲ ኣካልን ኤምባሲን ኮሚኒቲታትን ፈላሊና ክንሪኦም ኣለና። ኤምባሲ ላዕለዋይ ኣካል እዩ። ምናልባት ንኩሉ ዋላ እኳ ኣብ ትሕቲኡ እንተኾንና እቲ ወዳቢ ኣካል ዝበሃል ግን ኮንታክት ምስ መን እዩ ዘለዎ? ምስ ህዝቢ እዩ። እቲ ኮሚኒቲ ከቅውም ዝኽእል ከመን እዩ? ህዝቢ እዩ። ኣብዚ ከዓ ሕጂ ንሕና ፈላሊና ክንሪኦ ይግባኣና። ከምኡ ብፀይትና ኤልሳ እውን ካብ ስዊዘርላንድ፣ እሳ እውን ኣብ ሃማድኤ ብዝርከብ ኣዝና ሓያላትን ጥርኑፋትን ከምተን ናይ ሳሕል ኣዴታትና፣ ከምተን ናይ ኤርትራ ኣዴታትና፣ ከምዘን ናይ በዓል ጣልያን ሓያል ዝኾነ ፅንኩር ዝኾነ ዋላ እኳ እንተጋጠመና ጥሒስናስ ወፂና እያ ትብል ዘላ። ኣብ መንእሰያት ደቅና ግን የለውን። እቲ ቀንዲ ፀገም ኮይኑ ደሎ ግን ኣብ ኮሚኒቲታትና ወይ ከዓ ወደብቲ ኣካል የብልና። ኣብ ኣሰካፊ ኩነታት ከዓ በፂሕና ኣለና እያ ትብል ዘላ። ኦኬ። ኣብ መወዳእታ ዝሃበና ብፃይ ዕርዲ ካብ ጀርመን እዚ እውን ድኽመታት መንእሰያትና ኣብ ማሕበረኮም ኣዝዮም ትሑት ኣፍልጦ እዩ ዘለዎም እዩ ድብል ዘሎ። ትሑት ኣፍልጦ ስለ ዘለዎም ከዓ እዘን ኣናፊለስ መስኪቶ ኣብቲ ካምፕታት እናኸዳ ነኽስኦም ኣለዋ። ኔጌቲቭ እምበር ፖዚቲቭ ናይቶም ኮሚኒታት ናይቶም ማሕበረኮም ኣይነግርኦምን እየን። ንሳቶም ከዓ በቲ ኔጌቲቭ ተመሊኦም ከምዚ ንሪኦ ዘለና ኣብ ዳውን ዳውን ገጾም ክኸዱ ኣለዉ እዩ ድብል ዘሎ። ምናልባት ኣብቲ ማሕበረኮም እውን ይብል ኣሎ በቲ ዘለዎ ማሕበረኮም እውን ንሕና ወታደራት ኢና ብርግጽ እዩ ስኽፍ ከይብለኩም ብግቡእ ከዓ ህዝባዊ ግንባር ስጋ ኣፍንጫና ምሂርና እዩ። ዘድልየና እንታይ እዩ ኢና ንብል ዘለና? ልዕል ዝበለ ስነ ሓሳብ ዝውንን ጎስጓስን ወዳብን የድልየና ኣሎ። ምናልባት ምስቲ ናይ ጸጋ ዕድመ ቁርብተይ ንሳቶም ምስቲ ካብ ኤርትራ ዝመጸ ስነ ሓሳብን ኣብ ዲያስፖራ ዘሎ ስነ ሓሳብን ከዓ ፍልይልይ ይብል እዩ ምስቲ ግዜ ዝወሰድዎ ኣብኡ ዘይምስምማዕ ይረአ ኣሎ። ንሕና ከምቲ ንደልዮ ክኾነልና ስለ ዘይከኣለ መንእሰያትና ኸ ይገማማዕ ኣሎ እዩ ክብለና ጸኒሑ። እዚኦም እዮም ዝመስሉ እቶም ርእይቶታት ናይ ሎሚ ምሸት፣ ናይ ሎሚ ምሸትና ማለት እዩ። ብርግጽ እዚ ከም ዘሎ ማንም ሰብ ክኽሕዶ ወይ ከዓ ኣሉ ክብሎ ኣይክእልን እዩ። ክንፈልጦ ዝግብኣና ግን እቲ ውዳቤታት ናትና፣ ንሕና ኩሉ ሻዕ ውድባት ኢና፣ ውድባት ኢና። ኣብ ምንታይ ኢና ግን ውድባት? ኣብታ ኮነ ክበሃል ከሎ ክተት ተተባሂሉ ጫማ ድይብሉ ሰብ እዩ ድኸትት። ጀኔቭ ተሎ፣ ዋላ ካልእ መኸተ ተሎ፣ ዋላ ካልእ ኣገዳሲ ጉዳይ ንሃገር ዝምልከት ተሎ፣ ዋላ ጫማ ኣውፂኡ ድኸይድ። ኣብ ከምዚ ግን ቅድሚኡ ዝግበር ነገር ግን እንታይ ኣለዎ? ወተሃደር እኮ ታዕሊም እንድሕር ተዓሊሙ፣ ግቡእ ወተሃደራዊ እንድሕር ወሲዱ፣ ድሕሪኡ እንድሕር ከብሊሉ፣ ካልኣይ ግዜ ተታሒዙ፣ ካልኣይ ግዜ ታዕሊም ኣይትገብረሉን ኢኻ። ግን ኣሃዱኡ ኣበይ ከም ዘላ ግን ኣይፈልጥን እዩ። ኣሃዱታት ኣለዋና ድየን? ኣሃዱታትና ንፈልጥ ዲና? ኣበይ ከም ዘለዋ? ህልው ኩነታት ከተም ኣሃዱታትና ተም ሓለፍትና ከነግሩና ድዮም? እንተለና ክንሰምዖ ኢና። እንተዘየለና ግን ኣይረኽቡናን እዮም፣ ንሕና ከዓ ኣይነረኽቦምን ኢና። ኣብዚ ኢና እቲ ንሕና ሕጂ ሓደ ኣካል ክኸውን ደሊናዮ ዘለና፣ ከም ናተይ ርድኢት ወይ ከም ናተይ ስነ ሓሳብ ማለት እዩ። ኣብ ከምዚታት ግን ኣብ ነፍሲ ወከፍ ዓዲ ዘለናዮ ብጣዕሚ ድኹም ኣሎ። ጽቡቕ ኣለና፣ ጽቡቕ ኣለና እንተኢልና ነብስና ኢና ክነተዓሻሹ። ድኹማት ኣለና። ኣብቲ ክውን ዝበሃል ኣብ ውዑይ ነገር ንዓና ንኤርትራውያን ኣብ ማእኸልና ኣትዩ ክብትነና ዝኽእል ፍጡር የለን። በዚ እንተኣማመነሉ ኩሉ ሻዕ ወታደራት ኢና። ከምቲ ክቡር መራሒና ዝበልዎ 3 ሚልዮን ወታደር፣ 3 ሚልዮን ህዝቢ ኩሉ ሓደ ይምሰሉ። ኣብ ከምኡ ጉዳይ ሃገርና ዝመፀና ኣብቲ ንቕሓት እውን ኣዚና ንቑሓት ስለ ዝኾንና ኣዚና ጥርኑፋት ኢና። ከምኡ ግን እቲ ቀንዲ ከፊኡ ዘሎ እንታይ እዩ እንድሕር ኢልና፣ እቲ ውዳቤ ኣኣብ ዘለናዮ ዓድታት ወይ ኣኣብ ዘለናዮ ኮሚኒቲታት ግን የለን፣ የለን። ንይምሰል ክንዛረብ ኣይንድልን። እንተለና ምሳና ዝመጣጠን ቁፅሪ ኣይኮነን። ኣብ ሓንቲ ኮሚኒቲ ንበላ፣ ኣብ ሓንቲ ምምሕዳር ንበላ፣ 15,000 ተቐመጥቲ እንድሕር ኣብ ጀርመን ኣልዮም፣ ካብዞም ኮሚኒቲታት ዝኣተዉ መንእሰያትና ግን ንኣንከ ሽሕ እውን ኣይትረክብን ኢኻ። ኣብቲ ኮሚኒቲታት ጥርናፈ እዩ። ምናልባት ገለ ገለ ናይ ትራንስፖርት ይኹን ወይ ናይ ዝኾነ ይኹን ክፍሊት ወርሓዊ ወይ እውን ገለ ጥርናፈታት ክህሉ ይኽእል እዩ። ገለ ድኽፈል እውን ፀገም ክህልዎም ይኽእል እዩ፣ ከጋጥሞም ይኽእል እዩ። እቲ መፍትሒ ግን ብኸምኡ ድዩ? እንድሕር ፀገማት ኣሎ፣ ምስ መን ኢኻ ትረዳዳእ? ምስቶም ንዓኻ ክመርሑኻ ዝኽእሉ ኣካላት ወይ ከዓ ወደብቲ ኣካላት ወይ ከዓ ናይ ማሕበረኮም ሓለፍቲ ኣካላት ኢኻ ትረዳዳእ። መንእሰይና ይባታተን ኣሎ፣ ከምዝን ከምዝን ፀገም ኣለዎ ኢና ንብል። ሕጂ እቲ ፀገም መን ክፈትሖ ሽዑ? እቲ ወዳቢ ኣካል ምስቶም ዝምልከቶም ኣካል ተዘራሪቡ፣ እቲ ንዓና ከምዚ ዘለቕለቕ ከብለና ዝኽእል ከምዚ ጉድለት ኣሎ እሞ፣ እዝን እዝን ከዓ ንእለዮ ክብል ይኽእል እዩ። ብኣውርኡ ፈሪሕኻ ወይ ርእይቶ ከይረኣኻ ግን ብኡ ጌርካ ምጥፋእ ኣሎ። ንኣብነት ሓንቲ ካርድ ትህሉ ትኸውን፣ ንኣብነት ናይ ህግደፍ ካርድ ተላ ትኸፍለላ ኢኻ ወርሓዊ፣ ይውሓድ ይብዛሕ። ንዓ ምስ ሓዙ ዝጠፍኡ ግን ኣለዉ ወይ ዝጠፍኣ ኸ ኣለዋ። ንምንታይ እዩ እዚ ሕጂ? ምናልባት ዶ ናይቲ ገንዘብ ሽግር ኣጋጥም ህሉ ኸውን ወይ እውን ኣብቲ ውሽጢ ዶ ዘይምርድዳእ ክህሉ ኸውን ትብል ኢኻ። ሕጂ ኣብ ከምዚ ምርምር ትኣቱ ኢኻ። ነፍሲ ወከፍ ግን ብኸምኡ ዲና ክንጠፍእ፣ ብኸምኡ ድዩ ፋሕፋሕ ድብል ኣይኮነን። እንታይ ደኣ ክንእከብ እንዲ ዘለና፣ ምስ ተኣከብና ግን እዝን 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 ሽግር ኣለና፣ እዝን እዝን ከም ናተይ ነፍሲ ወከፍ እዚ ሽግር ንዓይ ኣጋጥመኒ፣ ንሰብ ከዓ ከጋጥሞ ስለ ዝኽእል እዚ ፍታሕ ተትግበረልና ክትብል ትኽእል ኢኻ። ኣብ ከምኡታት ዝሃድም ዘሎ እዞም ወደብትን ጠርነፍትን ኣካላት ንብሎም የለውን እንተበልና ከማን ምግናን ከይመስለኩም። የለውን። ንመን እዩ ድምልከቶ ከማን እንድዒ። ንሓትት ዲና ኣይንሓትትን፣ ኣይንሓትትን እዩ። ናትና ጉድለት ከ ኣሎ። ኣብ ነፍሲ ወከፍ ዓዲ ተሪኢኻዮ ውዳበን ወዳቢ ኣካልን ጠርናፊ ኣካልን የለን። ብተፈጥሮ ኢና ንሕና ምናልባት ኣዚና ጥርኑፋትን ኣዚና ፈቃራትን ኮይና እምበር፣ ንዓና ከምዚ ናይ ተቃውሞ ገዛ ገዛ ከይዶም ህግደፍ ይሙት በሉ፣ ህግደፍ ክቕንጸል ኣለዎ፣ ህግደፍ ክሕረድ ኣለዎ፣ ህግደፍ ዲክታተር በሉ ኣለዉ። ካምፕ ካምፕ ከይዶም ነዞም መንእሰያት ናትና ቫይረስ ዝወግእዎም ወይ ከዓ ኣናፊለስ ሞስኪቶ ኮይኖም ከዓ ጣንጡ ዓሶ ደመሓላልፍሎም። መንፅር ናቱ ከዓ ንሕና ክንጎይ ነይርና፣ ክንጎይ ይግባእና። ወደብቲ ኣካላት ኣለውና ድዮም? ተልዮምና ስለምንታይ የጎዩን? ኣነ በዚ ዘለኽዎ ከባቢ ክርኢ ከለኹ ማንም ይኹን ናይ ማሕበር መንእሰያት ጠርናፊ ድዩ፣ ናይ ካልእ ኮሚኒታት ድዩ፣ ወይ ወደብቲ ኣካላት ድዩ፣ ኣበይ ኣለኹም ኢሎሞም ኣይፈልጡን። ኣበይ ኣለኻ ዓንዳ ሓዲርካ ኢሎሞ ኣይፈልጡን። ነቲ ዞባ ሙሉእ በዛ ኣነ ዘለኽዎ ዓንዳ ሓዲርካ ኢሉ ዝፈልጥ ዋላ ናይ ህግደፍ ኣባል ኹን ዋላ ናይ ማሕበረኮም ኮሚኒታት ኹን የለን። እዚ ብዓብኡ ክንዲ ገለ ዝኸውን ገበን ኣሎ ሕጂ። ኣብ መን? ኣብቶም ወደብቲ ኣካላትን ኣብቶም ኮሚኒታትን። ንሕና ኸ ከም ኣህዛብ ንጠርዕ ዶ? ንሕና ኸ ክንውደብ ኢልና ዝኾነ ሓበሬታ ኣቕሪብና ንፈልጥ ዶ ተኢልካ ኸ ናትና ኸ የለና። ግን መናይ ቁሩብ ካባና ብልሕ ክብል ዘለዎ እቲ ወዳቢ ኣካልን እቲ ኮሚኒቲ ኣካልን ክኸውን ነይርዎ። ንዓና ክጥርንፈና ዝኽእል ኣቦ እንተዘይብላ ስድራ ብላሽ እያ። ኮሚኒቲታት ናትና ወይ ወደብቲ ኣካላት ናትና ግን ኣቦታትና ክኾኑ እዩ ዝግብኦም ወይ ኣዴታትና ክኾና ይግበአን። ይግብኦም። ኣለዉ ዶ እንተልካ ግን የለዉ። ንኽህልዉ ከ እንታይ ክንገብር ኣለና? ንሕና ተስፋ ቆሪፅና ፋሕፋሕ ክንብል ኣለና ወይ በቲ ደለና ክንጠፍእ ኣለና? ኖ። ነፍሲ ወከፍ ኤርትራዊ ኣምባሳደር ናይ ዓዱ ኢልና ኢና ንዛረብ። እዚኣ ክንፈልጣ ዘለና። ብፍላይ ኣብ ክልተ ደረጃ ከፋፊልና ክንሪኦ ኢና። እቲ ዓቕሚ ኣዳም ዝበፅሐ ካብ 20 ዓመት ንላዕሊ ዘሎ ማለት እዩ። ኣምባሳደር ናይ ሃገር እየ እንድሕር ክትብል ኮንካ፣ ኣምባሳደር ሃገር እንተኾንካ እንታይ እንታይ ይሰርሕ ኣምባሳደር ሃገር? ንዘሎ ተጻብኦ ሰጊሩ ንቕድሚት ጥራይ ድምርሽ። ወዳቢ ኣካል ገበን ክህልዎ ክእል እዩ። ወዳቢ ኣካል ጉድለት ክህልዎ ክእል እዩ። ወዳቢ ኣካል ጠቕላላ ደቂሱ ክህልዎ ጸዊዕካዮ እውን ደይሰምዕ ክኸውን ይኽእል እዩ። ማሕበረኩም እውን ከምኡ ጠቕላላ ደቂሶም ዘየለዉ ክኾኑ ይኽእሉ እዮም። ስለ ዘየለዉ ግን መን ክኹሕኩሕ ኣለዎ? ንሕና ኣምባሳደራት ኢና ምሽ ንብል ንሕና። ምናልባት ከምዚ በዓል ሞሆይ በዓል ብጻይ ዓርዲ ዝገበርዎ ውዳቤታት ናይ 30 40 ብቴሌፎናት ነይሩ ሕራይ። እዚኦም ተኣኪቦም ንመን እዮም? እወ፣ ኣብኡ እዮም ክኸዱ ዘለዎም። ከይዶም ኣብኡ ከዓ ዕንቅፋት ከጋጥሞም ባህሪ እዩ። ብኡ ግን ፋሕፋሕ ክብሉ ኣለዎም ዶ? ኖ። ኩሉ ዝጀመረ ዝፍጽም ማለት ኣይኮነን። ጀማሪ ክትከውን ዘይኮንካ ፈጻሚ ክትከውን ግን ናትካ ተበግሶን ድልየትን ክህልወካ ኣለዎ። ውድብ ህዝባዊ ግንባር ኮ ፈጻሚ ክኸውን እየ ኢሉ ንመስዋእቲ ቅቡል መርዓ ገይሩ ወሲድዎ። ንስንክልና ሽልማት ገይሩ ወሲድዎ። ነዚ ኩሉ ጥሜትን ዕርቃንን ጽጋብን ራህዋን ገይሩ ወሲድዎ። ፈጻሚ ስለ ዝኾነ ኸዓ ክሳብ 1991 ኣማኢት ኣሽሓት ሰማእታት ከፊሉ ኸዓ መጺና። መሰናኽል ኣየጋጠሞ እንዲ? ኣጋጢምዎ እምበር። መስዋእቲ ይጋጠሞ እንዲ? ኣጋጢምዎ እምበር። ስንክልና የጋጠሞ እንዲ? ኣጋጢምዎ እምበር። እንታይ ደኣ ንድሕሪት ዘይተመልሰ? ፈጻሚ ምዃኑ ካብ መጀመርያ ክምስርት ከሎ ሓደ ውድብ ይኹን ወይ መንእሰይ ሓሳብ ይኹን መጀመርያ መበገሲ ሓሳብ እንድሕር ኣለዎ መፈጸምታ ክህልዎ ግድን እዩ። ሰዓሲዖም ኢልካ ትስዕስዕ ትኾንካ፣ ተዛሪቦም ኢልካ ትዛረብ ትኾንካ፣ ዋላ ኣብዚ ላይፍ ንሪኦ ኢና ሕጂ። ብሽም ላይፍ ተኸፊታ ኢላ ላይፍ ትኸፍት ኣላ። መበገሲ ግን ኣለዎ ድዩ ስነ ሓሳብ ተልካ? የለን። መፈጸምታ ከዓ ኣይክህልዎን እዩ። መፈጸምታ እንድሕር ክህልዎ ግን መበገሲ ዕላማ ክህልወካ ኣሎ። ሓደ መሃንድስ ገዛ ወይ ጽርግያ ክህንድስ ከሎ ተርኒንግ ፖይንት ኣለዎ። ካብቲ ተርኒንግ ፖይንት ተበጊሱ እዩ ዝኸይድ፣ ካብቲ ናይ መጀመርያ ነጥቢ። ኣብዚኣ ተርኒንግ ፖይንት ኮይኑ ንብምሉእ ነቲ ከባቢ ግን ቀሊሱ ኣልዩ ኣብ ተግባር የውዕሎ። መበገሲ ግን ኣለና ድዩ ንሕና? እንተለና ንድሕሪት ንምለሰሉ ኣብነት ኣለና ድዩ? የለን። ኣነ ኣባል YPFDJ ነይረ ግን የለኹን ሕጂ ድብል ኣሎ። ስለምንታይ? ከምዚ ጋሕሚጥና ከምዚ ገስሪጥና በሃል እዩ ግድን። ንዝጋሕመጠን ንዝገስረጠን ግን እናኣለኻ ተስፋ ከይቆረጽካ ምስ ዝኸይድ ወይ ምስ ትጓዓዝ ግን እቲ ዓወት ረኽቦ ኢኻ። ኣብ ህዝባዊ ግንባር እውን ክጅምሩ ከለዉ እዞም ገለ ናይ ጀብሃ ንብሎም ነበርና ኣብ 80ታት ፋሕ ኢሎም እዮም ሃገር ሓዊ እንዳተጠብሳ። ዘይከሓድ ሓቂ። ገለ ንስዑዲ፣ ገለ ንካናዳ፣ ገለ ንኣሜሪካ ነታ ሃገር ሓዊ እንዳተጠብሰት ገዲፋታ ከይዳ እያ። ገለ ከዓ ክጋደል እየ እንዳበሉ ከይተጋደሉ ላንጋ ላንጋ ከለዉ ከዓ ናጽነት መጽያ። ገለ ከዓ ዓይኖም እግሮም መስዋእቲ እናጋጠሞም ከዓ ንኹሉ መኪቶሞ ኣብቲ ዝለዓለ ደረጃ በጺሖም። ንዝመጸካ እንድሕር ዘይትጻወር ኮንካ ከምዞም ናይ 80ታት ተጋደልቲ ድሃደሙ ወይ ከዓ ከምዞም ሕጂ ንሕና ድሕሪ ፀሓይ ዝበረቐ ሃገር ከይነልምዕ ሃገር ከይንከላኸል ሃዲምና ዝመጻና እዚኦም ሕጂ እንታይ ኢና? ተጻዋርነት ወይ ከዓ እቲ መበገሲ ስለ ዘይፈለጥናዮ ጥራይ። ኣቦታትና ንምንታይ ተሰዊኦም፣ ኣቦታትና ስለምንታይ ከልዳዕ ይብሉ ኣለዉ ስጋዕ ሕጂ ኢልና ነርና እንተንኸውን ኣምበይ ካብ ዓድና እውን ኣይምወፃና። እዚ ንሪኦ ዘለና መንእሰይ ግን እንታይ ጸጊሙ ኣሎ? መበገሲ ዝበሃል የብሉ። YPFDJ ክዳን ክኽደን ጥራይ ዝኸይድ ሰብ ኣሎ። ኣባል YPFDJ ትኸውን ንኹሉ ሰብ ኣይኮንኩን። ኣለዉ ዕዉታት፣ ኣለዋ ዕዉታት። ንኹሉ ሰብ ከይከውን ርእሰይ ከይተሰብሩኒ ኸዓ። ጥራይ ክዳን ክኽደን ዝኸይድ ግን ኣሎ። YPFDJ ግን እንታይ እዩ ትርጉሙ እንድሕር ኢልና ቅድም ትርጉሙ ክንፈልጦ ኣለና። ኣብ YPFDJ እንድሕር ክትምደብ ኮንካ ወፃኢ እምበር ኣታዊ ከም ደይብልካ ክትፈልጥ ኣለካ። ዓመታዊ ኣብ ድባዕ ኣሎ ክትከይድ ኢኻ፣ ወርሓዊ ኣኼባ ኣሎ ክትከይድ ኢኻ፣ ብገንዘብካ ኢኻ ትኸይድ፣ ንዓኻ ድምውለካ የለን። እዚ እንታይ እዩ? ሓደ ካብቲ ኣገልግሎት ኢኻ ትገብሮ ዘለኻ። ገንዘብካ እንዳኸፈልካ እንታይ ትደብል ኣለኻ? ንቕሓት። እንታይ ትደሊ ኣለኻ? ውዳበ። እንታይ ትደሊ ኣለኻ? ዕጥቂ። እቲ ዕጥቂ ኩሉ ግዜ ብዘይ ውዳበ ንቕሓትን ኣይከውን እዩ። ከምዚ ናይ በዓል መንግስቱ ሃይለ ማርያም ኣፅዋር ናይ ራሻ መሊኡ፣ ኣፅዋር ናይ ኣሜሪካ መሊኡ፣ ሓንቲ ክገብርዎ ግን ኣይከኣሉን ህዝቢ ኤርትራ። ንህዝቢ ኤርትራ እምበሽ ኣብ ረብሑ እትዩ ክሳብ ሕጂ ብኡ ይከላኸል ኣሎ ሃገሩ። ኣፅዋር ገዚኣ ኣይትፈልጥና ኤርትራ ሓድሽ። ንዕድሚያ ሙሉእ ደናብራ ሳላ ዘን ንብለን ዘለና በጀካ ኣፅዋር ሓይሊ ምዃኑ ደኣምና ካልእ ንቕሓትን ውዳበን ዘይብለን ንዓና ቀሪበናልና እየን። እዚ እንድሕር ክኸውን ኮይኑ ኣብ ኮሚኒቲታት ይኹን ኣብ ወደብቲ ኣካል ካብ ዜሮ ዜሮ እንተበልናዮ ምግናን ኣይኮነን። ንዕኦም ርኢና ግን ክንገድፎ ይግባአና ድዩ ንዝብል ሕቶ፣ ብፍላይ እቶም ቀዳማይ ደረጃ ንብሎም ካብ 20 ዓመት ንላዕሊ ዘሎ ማለት እዩ፣ ክንገድፎ ግባአና ድዩ? እንተገዲፍናዮ ኸ መን እዩ ድጉዳእ? እንታይ ገደሰኒ ድበሃል ክህሉ የብሉን። ብፍላይ ዕድመ ኣካል ኣብ ፅጉብ ዕድመ ዘለና ካብ 20ታት ንላዕሊ ዘለና እንታይ ገደሰኒ ድበሃል ክህሉ ኣይግባእን እዩ። ከም ዘሎ ጉድለት ንርኢ ኢና። የለውን ዋላ ጠቕላላ ትሕቲ ዜሮ እዮም እንተበልናዮም ደሰክፍ የብልና። ዓው ኢልና ንዛረበሉ ኢና። ዓው ኢልና ክንዛረበሉ ኸ ግዴታና እዩ። ነፍሲ ወከፍ ኣብ ስዊዘርላንድ ድም ክዛረቡ ፀኒሖም ሓደ ካብኦም እያ። ኣብዚ ዘለኽዎ ብኣካል መፂኦም ነዚ ዞባ ርእይዎ ዝፈልጥ ኣባል ማሕበረኮም ይኹን ኣባል ኤምባሲ ይኹን ሪኦሞ ኣይፈልጡን እዮም። ነዚ ህዝቢ ኣበይ ኣለኻ እንታይ ትገብር ኣለኻ ኢሎሞ ኣይፈልጡን እዮም። እሶም ስለ ዘይበሉና ግን ንሕና ኸ ክንበታተን ኣለና ዶ? ኖ። ሰብ በብሽጣርኡ ኸይዱ እዩ። ኣብ ኤምባሲ ምውዳብ እሱ ኣኻሊ ኣይኮነን። ኣብ ኤምባሲ ግቡእካ ምኽፋል እሱ ኣኻሊ ኣይኮነን። ብሃገር ደረጃ ኮሚኒቲ ክተቐውም እንድሕር ኮንካ ኸ ግን ኣባል እንታይ ክትከውን ፀኒሕካ ክትከውን ኣለካ? ኣባል ኮሚኒቲ ናይ ኤርትራ ክትከውን ኣለካ። ኣባል ማሕበረኮም ክትከውን ኣለካ። ኣባል ማሕበረኮም ክትከውን እንተለካ ግን ንሳቶም ከዓ ምሳኻ ክፀንሑ ኣለዎም ወይ ምስኦም ምሳኻ ክህልው ኣለዎም። ኣያታት ክኾኑኻ፣ ኣቦታት ክኾኑኻ። የለውን። ተዘየለዉ ኸ ትበኪ ዶ? ምብካይ ድበሃል የለን። ምሽ ኣምባሳደራት ኢና ንብል? እወ። ንኣምባሳደር እንታይ እንታይ ብድሆ የጋጥሞ ከዓ ስራሕ ኣምባሳደር ክንሰርሕ ኣለና። ዋላ ኣብ ዓድና እንድሕር ሪኢኹም እኮ ናይ መስቀል ናይ ዮሃንስ ጥርናፈ ኣሎ። ኣብ መንእሰያት፣ ኣብ ኣዋልድ ኣሎ፣ ኣብ ኣወዳት ኣሎ። እዚኦም ተጠርኒፍካ 10 ቅርሺ ድዩ 20 ቅርሺ ድዩ ጠስሚ ዲኻ ኣዋፂኻ ኸ ውዳበ ኣለካ። እዚኦም ሕጂ ሓደ ውዱባት እዮም። እዚኦም ማሕበረኮም ንበሎም ሕጂ ኣብ ውሽጢ ሃገር ስለ ዘለዉ እዮም እምበር ከምዚ ኣሎ ውዳበ። ኣባና ኣብ ከባቢና ግን ኣሎ ዶ እንድሕር ኢልካ ድኽመታት ኣሎ። ኣብ ገለ ኩሉ ክእል እዩ፣ ኣብ ገለ ገለ ግን የለን እንተልና ከማን ምግናን ኣይኮነን። ኩሉ ኣባል YPFDJ ዝነበረ ኣብዚ ሰዓት ዘሎ ዶ እንተኢልካዮ 50 ካብ ሚእቲ የለን። ስለምንታይ? ወደብቲ ኣካል ጉድለት ኣለዎም። 3000 ካብ ሚእቲ ኣለዎም ጉድለት። 3000 ጉድለት ኣለዎም ወደብቲ ኣካላት የለዉ። ስኸፍ ኣይበልኩም። ንመንእሰይ እንድሕር ክትጉስጉሶ ኮንካ ለይትን ቀትርን ከይደቀስካ ክትሓድር ኣለካ። ጀማሂር ንብለን እዘን ጀማሂር ኣዴታትና ወይ ኣቦታትና ኮይኖም ዘለዉ እንታይ ማለት ጀማሂር? ጀማሂር ማለት እኮ ጎስጓስ ንህዝቢ እዮም። ምስ ህዝቢ ርክብ ዘለወን፣ ምስ ህዝቢ ርክብ ዘለዎም እዩ። ንህዝቢ ኤርትራ ንክጉስጉሱ ጀማሂር እዮም ዝበሃሉ እዚኣቶም። ስቲል ስጋ ሕጂ ጀማሂር ተባሂሎም ስጋ ሕጂ ዝፅውዑ ዘለዉ ማለት እዩ። እዘን ጀማሂር እዚአን ውድብ ህዝባዊ ግንባር ዝለኣኸን ክገብራ ለይትን ቀትርን ኣብ ውሽጢ ጸላኢ ከይተረፋ እየን ንህዝበን እንዳንቃሓ እንዳወደባን ከይደን። እዞም ጎስጎስቲ ኣካል ወይ ማሕበረኮማት ኣካላት ግን ከምኡ ተልእኾታት ወይ ከምኡ ስርሖም እንድሕር ኮይኑ ኣለዉ ድዮም እንድሕር ንብሎም ኮይንና የለውን። ኣብ ገለገለ ተሐበነሉ ኣሎ። ተመስሪቱ ስለ ዝጸንሐ ነቕ ደይብል ኮሚኒቲታት ኣሎ፣ ነቕ ደይብል ማሕበረኮም ኣሎ። ኣብ መንእሰያት ተሳትፎ ተሪኢኻ ግን የለን። የለን። ኣባል ህግደፍ ምጻእ መንእሰይ ኣይትርእን ኢኻን። እቲ ማሕበረኮም ተረእኻ ዓበይቲ እምበር መንእሰያት ኣይትርእን ኢኻን። እቲ መንእሰያትና ግን ጎስጓሲ ኣካል ረኺቡ ድዩ እንተኢልና ኣይረኸበን። መን እዩ ክጉስጉስ? ካብቶም ዝነኣሽቱ ንሕና እቶም ዝዓበና ክንጉስጉስ ግባአና። ብሪያሊቲ ኣብ ነፍሲ ወከፍ ዘለና ዓዲ ክንጉስጉስ ግባአና፣ ክነንቅሕ ግባአና፣ ክንውድብ ግባአና እዩ። ተወዲብናን ነቂሕናን እንተኸይድና ኣብቲ ዝምልከቶ ኣካል ዕንቅፋት እውን ከጋጥመና ምዃኑ ንፈልጥ ኢና። በቲ ናትና ኣይከዱን እዮም። ደይከዱ ኢልና ግን ክንኩሪ ይብልናን። ቅንፍዝ ከመይ ጌርኪ ወዲ ክትልሕስ ከከም ገጹ ዝበሃል ኣሎ። ሕድገታት እንዳገበርካ ኢኻ ትኸይድ። ኣቦታትና ክበኣሱ ከለዉ እንታይ ይብሉ? ኩሉ ግዜ ሲ ብሓደ ኢዶም እዮም ዝበኣሱ ክብሉ ከለዉ እንታይ እዮም? ነቲ ሓደ ግዜ ንዝመጽእ ግዜ መተዓረቂ ክኾኖም እዩ። ሕድገታት ክንገድፍ ኣለና። ድሪቶ ኤምባሲታትና ኮሚኒታት ናትናን እቶም ወደብቲ ኣካል ከምቲ ናትና ደይኮኑ ኮይንብል ገለ ናቶም ሕድገታት ጌርካ ኢኻ ተቐርቦም። ሕድገታት ከዓ ገይሮም ሶም ቀርቡኻ። ክንቀራረብ እንድሕር ኮይና 100 ናትና ስምዑና፣ 100 ከዓ ናትና ስምዑና ክብሉ እውን የብሎም ንሳቶም። እስኪ እዞም መንእሰያት ንስማዓዮም እስኪ ከምዚ ደልዩሉ እስኪ በቲ ድደልይዎ ንኸይድ ንፈትኖም ክብሉ ግብኦም እዩ። እስኪ ንፈትኖም ንፈትኖም እንድሕር ኢልካ ትፍትኖም ሓደ ወርሒ ክልተ ወርሒ ሽዱሽተ ወርሒ ትፍትኖም። እስኪ እቲ ውዳቤታት እስኪ ንዕኦም ንሃቦም እስኪ ከምዚ ንግበር ኢልካ ንዕኦም ትህቦም እሞ እቲ ውፅኢት ትሪኦ ኢኻ። ንሕና ከዓ ንዕኦም ገለ ሕድገታት ጌርና እስኪ ንቕረቦም ከዓ ክንብል ግቡእና እዩ። ውፅኢት ከዓ ንሪኦ። ገለ ሕድገታት ግን ክትገብር ኣለካ። ካብ ሓደ ክትሰምር ድሕር ኮንካ በብናትካ ኣይኮንካን ጠረው ኢልካ ትኸይድ። እቲ ሓደ 50 ክገድፍ ኣለዎ፣ እቲ ሓደ 50 ክገድፍ ኣለዎ። ኣምባሳደራት ዓድና ክንከውን እንድሕር ኮይንና ከዓ ኩሉ ሻዕ እንታይ መሪሕነት ክህልወና ኣሎ። መሪሕነትና ወይ ጥርናፌና ወይ ውዳቤና ከይነቃሕናሉ እንተፀኒሕና ጥራይ ኣብቲ ክውን ግዜ ክተት ክበሃል ኣይኮነን። ሰላማዊ ሰልፊ ክመፅእ ከሎ መን ኢኻ ወዲ መን ኢኻ ከማን ኣይትፈልጦን ኢኻ። መን ነግሮ ከማን ኣይትፈልጥን ኢኻ። ሳላት ፍቅሪ ሃገር ማለት እዩ። ፍቅሪ ሃገር እዩ ሕጂ ንበይኑ። ፍቅሪ ሃገር እዚኣ ትግበር ኣላ ንኤርትራ ትውረር እንተትብል እውን ካብዚ ድድቅስ ሰብ እውን ኣሎ ኣይብልን እያ። ምዚ ሕጂ ዘሎ ንሪኦ ዘለና ምረት ናይ ዓለም፣ ምዚ ሕጂ ንሪኦ ዘለና ንቕሓት ናይ ዓለም ኣብቲ ድብፃሕ ደረጃ ምስ በፃሕኻ ኩሉ ነገር ይርዳእካ እዩ። ወዲ ሰብ ክብረቱ ዓዲ እዩ። ወዲ ሰብ ክብረቱን ፍቅሩን ምስ መን እዩ? ምስ ህዝቢ እዩ። ብዘይ ሃገር ክብረት የለን። ብርግፅ ብዘይ ህዝቢ ከዓ ወዲ መን ውላድ ህዝቢ ክትከውን? ህዝቢ ኤርትራ ከዓ እዩ ህዝብና። ህዝብኻ ይውረር ኣሎ፣ ህዝብኻ ቅተል ኣሎ ኢሎሞ ድድቅስ ኤርትራዊ የለን። እዚ ሕጂ ካልእ ኣርእስቲ። እዚ ፍቅሪ ሃገር እዩ ከምኡ ተግብረና ዘሎ። እቲ ውዳቤታት ግን ንምንታይ ይጠቕመና እንድሕር ኢልና ነቶም ድመፁ ዘለዉ ወይ ነቶም ንኣሽቱ ወለዶ መታን ከይጠፍኡና እዩ እቲ ውዳቤታት ዝጠቕመና። ምስሩት እንድሕር ፀኒሑ ልክዕ ከምዚ ገዛ እንዳባሓጎኻ ትኽኢልካ ኢኻ ንማሕበረኮም ትኸይድ። ሻሂ ገለ መለ ክሰት እንታይ ግደሰብካ ኣብ ካልእ ትኸይድ። ትኽኢልካ ማሕበረኮምካ ትኸይድ። 50 ሳንቲም ዲኻ ቅርሺ ከፊልካ ከማን ሙሉ እዩ ትምስተምሲ። ምሽ ከምቲ ካልእ እናተላሓፅካ ጉንዱዝንኻ ኣይኮነን። ኣብኡ ማሕበረኮም እንድሕር ከይድካ ግን ስድራኻ እዩ። ማዕፆ ክፉት እንድሕር ኮይኑ መርሓባ ድብል ኣካል ተሎ በቲ በቲ እቲ ማሕበረኮም ዓቢ በቲ በቲ ከዓ እቲ ሕብረተሰብና ይጥርናፍ ማለት እዩ። ኣብ ከምዚ ሕጂ እቶም ማሕበረኮም ዘለዉ ኣህዛብ ወይ ከዓ መራሕቲ ዘለዉ ወይ ከዓ ወደብቲ ዘለዉ የለኹምን ንበሎም። የለኹምን፣ ደቂስኩም ኣለኹም። ኣቦታትና እዮም፣ ኣዴታትና እየን፣ ደቂሶም ግን ኣለዉ። መን እዩ ደተስኦም እንተኢልና ግን ንሕና ከይድና ንኳሕኳሕ ኣብቲ ገዛ ከይድና ክንኩሕኩሖም እዩ ዘሎ፣ ከይድቅሱ። ምኽንያቱ እዞም ኣኽላባት ውሕውሕ ክብሉ ከለውስ ኣነ ፈትዎም እየ ድብለኩም ንምንታይ ድዮም? መኣዝንና መታን ከይንስሕትሲ ሓደ ከልቢ ሓደ ሃመማ ውሕውሕ ብል እሞ መኣዝንካ ከይትስሕት ተጠቕሙኻ እዮም። ጸላእ ኣባ ኣሎ እዩ ትብል ኢኻ። ንሕና ከዓ ድደቀሰ እንድሕር ርኢና ደቂሶም እንድዮም ዘለዉ ከይድና ክንኩሕኩሖም ሓላፍነትናን ግቡእናን ክንኩሕኩሖም ኣለና። ኣብ ነፍሲ ወከፍ ዓድታት ዘለና ግን ኢንጀነራል እንተሪእናዮ ኣዝዩ ኣዝዩ ድኽመታት ኣለና። ኣዝዩ ድኽመታት ኣለና። ብፍቕሪ ሃገር ዳኢና ንሕመስ፣ ብፍቕሪ ሃገር ዳኢና ንጽለል እምበር ኣብቲ ውዳበታት እንድሕር ካብቲ ጠርነፍቲ ኣካል መዓት ዘይተኣደነ ጉድለት ኣሎ። ተጠርኒፉ ገዲፍዎ፣ ተወዲቡ ገዲፍዎ፣ ተጠርኒፉ ገዲፍዎ ዘይኮነ፣ ዝተጠርነፈ ንዘይተጠርነፈ ክጥርንፍ ጥራሕ እዩ ዘለዎ። ምናልባት ኣብ ከምዚ ኣብ ገለገለ ክፍሊታት ክበዝሖ ክእል እዩ ሰብ። መናባብሮ ጸገም ከምጻሉ ክእል እዩ። ብርግጽ እዩ፣ ኩላህና ንፈልጦ ኢና። ግን እቲ ሓቂ ዝኾነ ወይ እቲ ክውንነት ዘለዎ ግን እንታይ ክንገብር ኣለና? ነቲ ሽግር ናይ ብጻይካ ኣለሊና፣ ሽግር ናይ ብጻይና እናተደጋገፍና ከዓ እቶም ኤርትራውያን ኣብ ሓደ ጥርናፈ፣ ኣብ ሓደ ጉዕዞ ክንጓዓዝ ግዴታናን ሓላፍነትናን። ምኽንያቱ ንብድሕሬና ዘሎ ጀነሬሽን መታን ሰረት ክንገድፈሉ። ስለዚ እዚ እንድሕር ኮይኑ ንምንታይ እዩ እንድሕር ኢልና ህልው ኩነታትና መታን ክንፈልጥ። ዜና ክንብል ከለና ናይ ሓንቲ ሃገር እኮ ህልው ኩነታት እንታይ ይመስል ኣሎ ኢልካ ኢኻ ዜና ክትሰምዕ ሃንቀውታ ትገብር። ንሕና ኸ ህልው ኩነታት ናይ ማሕበረኮማትና፣ ህልው ኩነታት ናይ ውዳቤታትና እንድሕር ዘይብልና ኮይንና ካበን ክንሰምዕ የብልናን። ዓቃላት ግን ክንከውን ኣለና። ኣነ ዝበዝሕ መንእሰይ ሪኦ እቲ ዓቕሉ በጀካ ክትሕንጥጦ ክትበኣሶ እምበር ክትእክቦን ክትጥርንፎን ዘይትደሊ ሓንጎል ኣለዎ መብዛሕትኡ ትሪኦ። ጥራይ ክሕንጥጠኒ ኣሎ። ነይበሎም እዚኣቶም። ክላ እዚአን ነይበለን እዚኣተን። ከምኡ ዝበሃል ግን ክህሉ የብሉ። ንመን ነይበሎ ትብሎ? ዋላ ኣብቲ ውሽጢ ድፅይቕ ተሎ፣ ዕድል ኢኻ ትበዱ ኣለኻ። ዕድል ኢኻ ትበዱ ኣለኻ። ምኽንያቱ ፀያቕ እንዳረኣኻስ ገዛኻ ገዲፍካሉ ትኸይድ። ሓደ ዓማፂ እንዳረኣኻ ገዲፍካሉ ትኸይድ ኒኻ። መሊስካ ክትሕይል እዩ ዝግባኣካ። መሊስካ ክትብርትዕ እዩ ዝግባኣካ። መሊስካ ክትፀንዕን ክትተብዕን እዩ ዝግባኣካ። ፀይቂ ርኤልካ ገዲፍካሉ እንድሕር ከይድካ ንዑ ኢኻ ትጠቕሞ ዘለኻ። እሱ ክስዕስዓሉ ከም ድልየቱ። ከይስዕስዕ ግን ስኻ ኮፈል። መሳዕስዒ ይኮነን እዚ ገዛ እዚ። ገዛ ናይ መን እዩ? ገዛ ኤሪትራውያን እዩ። ኤሪትራውያን ከዓ ከምዝን ከምዝን ሕጊ ኣለና፣ ከምዝን ከምዝን ኣካይዳ ኣለና ኢልካ ኢኻ ትቃወሞ ዘለካ። ባይታ ኣይረክብን እዩ ሽዑ። ሎማዓንቲ ኣማሪርካ ኢድካ ፀግፀግ እንዳበልካ ትኸይድ፣ እንዳማረርካ ትኸይድ፣ እዚኦም ስቕ ኢሎም እዮም፣ እዚኦም ስቕ ኢለን እየን እንዳልካ እንድሕር ትኸይድ ኮንካ ግን ንዕኦም መሊስና እንታይ ንከፍተሎም ኣለና? ባይታ ንኸፍተሎም ኣለና ወይ ፅርግያ ንገድፈሎም ኣለና። ከምኡ ግን ክንገብር ይግባኣና ድዩ? ኣይግባኣናን እዩ። መን ኢና እቶም ከምኡ ክንገብር ዘይግባኣና? እቶም ካብ 25 ዘለና ንላዕሊ ዕድመ ዘለና፣ ዋላ ብወታደራዊ መዳይ ዋላ ብትምህርቲ ደረጃ እውን ኣባና ስለ ዝርከብ እቲ ደረጃ፣ ብፍላይ እቶም ናይ ንቕሓት ማለት እዩ። እዞም ብባሕሪ ዝመፃና እየ ድብል ዘለኹ። እዞም ኣብ ውሽጢ ሃገር ዝተወልዱ ሕቶን ርእይቶን የለን፣ ከምኦም ኣይንኸውን ኢና። ከይትዛረቡ ከማን ዋላ በታ ደይ ይዛረብዋ ፀያፍ መልሓሶም በዓል መርከብ ዝበሃሉ ኣለዉ፣ ከም ኣብዚ ከይደቀሱ ዝሓድሩ፣ ዋላ ሓንቲ ትግርኛ ክዛረቡ ዘይክእሉ ኣብዚ ኣለዉ፣ ብፍቕሪ ሃገር ዝነደዱ። እዞም ኣብዚ ዝተወልዱ ንሕና ጫማ ሕፃብ ናቶም ኣይንኸውን ኢና። ንኤሪትራ ብኸፎም ኣብዛ ሃገር እዚኣ ኸላ ጸላኢ ክሕልፉላ ከም ዘይክእሉ 150 ካብ 100 ትተኣማመነሎም። ከፊና ዘለና ዓይነት ኢና። እዞም ትማሊ በዚኣ ብረት ገዲፍና ዝመጻና ብባሕሪ ዝመጻና፣ እዛ ገለ ትምህርቲ ኣቋሪጻ ዝመጸት፣ እቶም ንኣሽቶ ኣይንሕዘሎም ኢና። ከምቲ ዓንተ ወይ ዝበሎ ብጻይና ወዲ ስዩም፣ እሱ እንታይ ኢሉ? እዞም ንኣሽቱ ጠርነፍቲ ይረኸቡን ኢሉ። ንሕና እንድሕር ፋሕፋሕ ኢልና ሓቆም እዮም ሶም። ዳውን ዳውን ክብሉ ጸንሕዎም ፍርቆም ናብኡ ከዲኦም። ገለ ኸዓ ስቕ ኢላ ኣብ ገዛ ተዓጽያ ትጸኒሓ ፍርቃ ኸዓ ናብኡ ክትጽግዕ። ሕጂ ክልተ ንመቕሎም ኣለና። መን ንሕና? ስለዚ እቲ ኩሉ ግዜ ንሕና ክንፈልጦ ዝግባኣና ግን እቶም ናይ ዕድመ ደረጃ ዘለና፣ እዞም ናይ ባሕሪ ኢና ንብል ዘለና፣ ቁሩብ ኣፍልጦ ዘለና፣ ንሕና ኢና ንዕኦም መርሓባ ክንብሎም ዝግባኣና፣ ንሕና ኢና ንዕኦም ክንሓቕፎም ዝግባኣና፣ ንሕና ኢና እቲ ሓቂ ክንነግሮም ዝግባኣና። ንሳቶም ሓቆም እዮም። ጭንግዓት ተቆኒንካ ስቑርያን ተሰቒርካ ምኻድ ንዕኦም ሞዳ እዩ። ዳውን ዳውን ተጸኒሕዎም ዳውን ዳውን ይብሉኻ። ኣይ ኣይፈልጦን እዮም። ያ ዓርከይ እንዳው ጸኒሓትኒ ምስኦም ጸኒሐ ይብለካ። ኣይፈልጦን እዩ። መን እዩ ከፍልጦ ዝግብኦ? ንሕና ኣለና ዲና? ንሕና የለና። ኣለና ድብለኒ ሰብ ኣነ ኣብ ባይታ የለና። እቲ ሪያሊቲ ናይ እዛ ክንዛረብ ኣለና። ኣብ ባይታ የለና። ክንህሉ ግን ይግባኣና እዩ። ብፍቕሪ ሃገር ጥራይ ምንዳድ ኣይኮነን። ንቕሓት ውዳበ ክህሉ ኣለዎ ኣብ ባይታ ከማን። ነዚ ኩሉ እዚ ንዛረበሉ ዓንገረር ንብለሉ ኣብ ሚድያ ሙሉእ ሙሉእ ተቋጻጺርና ኢና። ሚድያ በርከ ተራ ኣለዎ። ተራ ኣለዎ። ግን ኣብ ባይታ ግን ግብራዊ ክንገብሮ ይግባኣና እዩ። ንኹሉ ነገር ጸገማት ተጻዊርና ኣብቲ ዝለዓለ ደረጃ ክንበጽሕ እንድሕር ኮይና ጸገማት ክንጻወር ኣለና። ዓቃላት ክንከውን ኣለና። መማረርቲ ክንከውን የብልናን። 100 ዝበሃልካ ክትጽበ የብልናን። ካብ 100 50 ተረኺብካ ንስኻ ነቲ 50 እናመላእኻ ይኺድ እንዳበልካ። ስለዚ ኩሉ ግዜ እዚ ክንፈልጦ ዝግባኣና ወይ ክንገብሮ ዝግባኣና ግን ኣብ ባይታ ኣዝዩ ጉድለታት ኣለና። እቶም ጠርነፍቲ ወይ ደብተ ኣካል ወይ ከዓ ማሕበረ ኮማት ተንስኡ፣ ተንስኡ፣ ተንስኡ ክንብሎም ግዴታና እዩ። ንሕና ካብቲ ማዕጾ ከይድና ክንኩሕኩሕ ኣለና። እቲ ገዛ እኮ ናቶም ኣይኮነን። መሰልካ እዩ፣ መሰል ኤርትራዊ ጥራይ። ንስኻ ናዕበኛ ኣይትኹን፣ ተባኣሳይ ኣይትኹን እምበር መሰልካ ብመሰልካ ክትሓተት ኣብቲ ገዛ ከይድካ። ወዲ እቲ ገዛ ኢኻ። ልዕሌኻ ድብፅሖም ነገር የለን። ልዕሌኻ ድኽፈለሉ እውን የለን። መብዛሕትኡ እንድሕር ሪኢኹሞ ከም ናይ ገበርቲ ሰናይ እዮም። ሕጂ ኣነ ብዘለኹ ብናተይ ትፈልጦ ኣሎ። ኣዴታት ኣለዋ፣ ለይትን ቀትርን ከይደቀሳ ዝሓድራ፣ ከምዚ ናይ ቤተክርስትያን ኣብኡ። ኣቦታት እውን ኣለዉ። እዚ ግን ቀደም ተመስሪቱ ስለ ዝጸንሐ፣ እዚ ተመስሪቱ ዝጸንሐ ብዛዕባ እዚኦም ክንዛረብ ኣይንኽእል ኢና። ኣብቲ ናይ ውዳበ ናይ መንእሰያት ጉድለት ኣሎ። ግን ኣብቲ ሓቂ ማሕበረኮም ተደሊና፣ ኣብቲ ባ ኤምባሲታት ወይ ቆንስላት ማሕበረኮም ተደሊና ዱልዱል እዩ። ተደሊኻ ትምሳሕ ወረብቲ ውሽጢ ከይድካ ምሳሕ ትድረር፣ ትዕርፍ። እዚኦም ደልዲሎም እዮም። ምስ ከምዚኦም ክንወዳደር ኣይንኽእልን ኢና። ግን ነፍሲ ወከፍ ኣብኡ እውን እንታይ ትርኢ? ሃጓፍ ትርኢ ኢኻ እውን። ኣብቶም ወደብቲ ኣካላት የለዉ። መንእሰይ ኣይትረክብን ኢኻ፣ በጀካ ዓባይ ሰበይቲ፣ ዓብ ሰብኣይ ትረክብ። እንታይ እዩ? ውደብቲ ኣካላት የለውን፣ ሰዓብቲ ከዓ ኣይረኸቡን። ምስቲ ዘሎ ኩነታት ናይቲ ከባቢ ሽግራት ክህሉ ይኽእል እዩ። ኣብ ነፍሲ ወከፍ ዓድታት ግን ጎስጓስ ዝገብር ግን ኣይረኣናን ስጋዕ ሕጂ። ጀማሂር ዝበሃል የብልናን። ጀማሂር ክህልውና ከዓ ተስፋ ንገብር። ክመፁና ብሕጂ ከዓ ተስፋ ንገብር። ክሰምዑና ተስፋ ንገብር። ኣብ ፍቕራዊ መዳይ ከመይ ኣለና ምስ ዝንብል ግን ኩላ ጫማ ዓጢቓ ትሓድረኩም። በበይንና ኢና ግን ዘለና። እታ ፊስካ ክትውላዕ ከላ ኣብ ገገዛ ፊስካ ካብ ትውልዕ ኣብ ሓንቲ ክትውላዕ ነይርዋ። ብኡ ማዕበና፣ ንሕና እውን ምነቃሕና፣ ብኡ ከዓ ንሳቶም ከዓ ማዕበዩ ምዕበዩና ማለት እዩ። ኣብ ከምዚታት ጉድለት ይረአ ኣሎ። ኣብ ነፍሲ ወከፍ ዘለና ኣባይቲ ወይ ከዓ ኮሚኒቲታት ዘለና ግን ከይድና ማዕፆ ክንኩሕኩሕ ይምሕፀነኩም ማለት እዩ። በዚ ኣጋጣሚ ጉድለታት ከም ዘሎ ንርኢ ኢና፣ ግን ክንሕለል የብልናን፣ ክንደክም የብልናን። ነዞም ንኣሽቱ ንብሎም ዘለና ናይ ባሕሪ ዝመፁ ገና ኣከዳድንኦም ምቕያር ተዘይኮይኑ ሓንጎሎም ክቕይሩ ዘይከዱ፣ ናይ ደረጃ ትምህርቲ ንቕሓት የለን፣ ንዓ ተምሃር ኢልካዮ የለን፣ ንዓ ቋንቋ ተዛረብ ኢልካዮ የለን፣ መፅሓፍ ዝበሃል ክሕዙ ደይደልዩ። እዚኣ ንገዛ ርእሳ እዛ ቴክኖሎጂ ትበሃል ሰራም እያ፣ መበገሲ እያ፣ ሰራም እያ። ኣብኡ ቫይበር ኣሎ፣ ኣብኡ ዋትሳፕ ኣሎ፣ ኣብኡ መሰንጀር ኣሎ። ስለዚ እዚኣ ንገዛ ርእሳ ሓንቲ እንታይ እያ? ካብቶም ሰራማት ንፍልጠት ወዲ ሰባት ክትፃባእ ኢላ ዝተማህዘት ወይ ከዓ ዝተማህዘ መፅሓፍ ካብ ክንዲ ትግንፅል ቴሌፎን ነዚያ። እዚ እንታይ እዩ? ልክዕ ከም ሓደ ድሮጋ እዩ። ቀሺ ሒዝዋ ትረኽቦ፣ ጳጳስ ሒዝዋ ትረኽቦ፣ ሽኽ ሒዝዋ ትረኽቦ፣ ዓባይ ሰበይቲ ሒዛታ ትረኽቦ፣ ዓቢ ሰብኣይ ሒዝዋ፣ ንእሽተይ ቆልዓ ከዓ ትምህርቱ ገዲፉ ንዓ ክጥውቕ ጸንሓካ። እዚ ንገዛእ ርእሱ ሓደ ካብቲ ንመንእሰያትና ኣብ ዘየድሊ ትሕቲ ፍልጠት ንክኸውን ወይ ንክህውትት ንሸንኮለል ዓቢ ተራ ዝፃወት ዘሎ ናይ ጸጋም መራኸቢታት እዚ ከዓ። እዚ ሓንሳብ ንሓንጎልና እንድሕር ተቆጻጺርዎ ምስ ሓውኻ ምስ ብጻይካ እውን ክትዕልል ከም ዘይትኽእል ይገብረካ። እዚ እንታይ ይገብረና ኣሎ ንዓና ሕጂ? እዚ መራኸቢታት እዚ ወላ ክምህዝዎ ከለዉ እቶም ሓያላት ዝበሃሉ ልዕሊኦም ሓያል ከይምስረት ንወዲ ሰብ ኣብ ምንታይ ትህውትቶ ኢሉ ዝተማህዘ እዩ። ንምንታይ ናጻ ኮይኑ እንድሕር ኢልኩም፣ ዓለም መጀመርያ በቶም ውሑዳትን ገበትን ምሁራት ጥራይ ተዓብሊላ ክትነብር ስለ ዝደልዩ እዮም። እዚ እውን ሓደ ተልእኾ ኣለዎ። ነዚ እውን ክንነቕሓሉ ግብኣና እዩ። ቫይበር ናጻ፣ ዋትሳፕ ናጻ፣ መሰንጀር ናጻ፣ ንምንታይ? ኣብ ዓለም ናጻ ኣሎ ድዩ? እወ፣ ንሳቶም ግን ብኻልእ እዮም ዝረኽብዎ። ብምሉኡ እዚ ኣብዚ ዘለናዮ ጀነሬሽን ሓንጎሉ ልሙስ እዩ። ካባይ ጀሚርኩም ነዚኣ ምጥዋቕ ፈቱ። ኣብዚ ኣለና 40 መፅሓፍ ይኸውን ኣብዚ ቅድሚ። 40 መፅሓፍ ኣለን በብዓይነቱ እዚ። ኣንቢበዮ ግን ኣፈልጥ ዶ እንተኢልኩምኒ፣ ከምቲ ኣነ ዝምነዮ ኣይገበርኩን። ከምቲ ክገዝኦ ከለኹ፣ ከምቲ ዝደልዮ ግን ኣይገበርኩን። ምኽንያቱ ዝበዝሕ 80 ካብ 100 ብዝጥፍእ ኣለኹ ኣነ። መንእሰያና ካብኡ ጠፍእ ከም ዘሎ ንፈልጥ ኢና። ጠቕመና ድዩ እንድሕር ኢልና ግን የለን። እቲ ዝገርመኩም ገለ 6 ዓመት 7 ዓመት ተቐሚጦም ገና ትርጅማን ሒዞም ይኸዱ። ብትግርኛ ግን ኣይትኽእሎም ኢኻ። በቲ ዘለዎ ዓዲ፣ ያ ከሌና ኢኻ እዛ ዓዲ ዝብለካ። ያ ግደፈና እዛ ዓዲ ዝግደፈና እያ። ያ ቅጫ ኣምፂልና ኣሎ። ብኻልእ ምዕባለ እንተኢልካ፣ እዚኣ ምጥዋቕ ምዕባለን፣ እዚኣ ምስቋርን፣ እዚኣ ምቑናንን፣ እዛ ስረ ምምላቑ ግን ቀዳሞት እዮም። ነዚኦም ከመይ ጌርና ኣሕዋትና ንግበሮም፣ ነዚአን ከመይ ጌርና ኣሕዋትና ንግበረን ኢና ንብል ዘለና ሕጂ። እዚ ኮሚኒቲታት ውዳበ ጸኒሑ ተትኸውን፣ ኣምበሽ ሰብ እንታይ ይብል? ኣይምጠፍኣናን። ዋላ ትማሊ ትማሊ ርኢኹሞ ኢኹም፣ ዳውን ዳውን ዝብሉ ሕጂ ለንቀነ ተርእዩ ዝቐነየ። ካብ ምንታይ እዩ ዝመፅኡ? ውዳበ ዘይምህላው እዩ እምበር፣ እዚ ናይ ትማሊ ጉዳይ ሃገር ኣይኮነን ዳውን ዳውን ዘብሎም ነይሩ። ዘይጠቅም ጉዳይ ሃይማኖት። እንድሕር ሰሚዕኹሞ ኮንኩም፣ ኣብ ሓደ ዝሰማዕኽዎ ኣነ፣ ዳውን ዳውን ኢሳያስ ኢሎሞ ካብቲ ነምፅእ፣ ዳውን ዳውን ኢሳያስ ክንብል ዘይመፅእ ኣነ ኢልዎም። እዚ እኮ ናይ ዲን ኣጋጢሙ ኢልኩም ኢኹም ኣምፂኹምኒ ኢልዎም። ናይ ሃይማኖት ኣጋጢሙ እምበር ኣነ ዳውን ዳውን ክብል ኣይመፃኹን ኢልዎም። ኣብኡ ኣለኩም ኣብቲ ሓደ ትማሊ ስሓቕ ነይረ ኣብ ጀርመን ዝነበረ። ዳውን ዳውን ኢሳያስ፣ ዳውን ዳውን ዲክታተር፣ ኣነ ከምኡ ክብል ኣይመፃኹን ኢልዎም። እንታይ ዳ ናይ ሃይማኖት ጸገም ኣጋጢሙ ኣሎ ኢልኩምኒ፣ ኣነ ብዛዕባ ሃይማኖት ብዛዕባ ዲን ጥራይ ክትዛረቡ እየ ደልየ ኢልዎም። እዚ እውን እንታይ እዩ? ገና ንዕኦም ዝጥርንፎም ኣካል ስለ ዘይረኸቡ እዩ እምበር ቀሊልን ሓፂርን ኮይኑ ምስ ተረድኦም ነይሩ። ኣብቲ ገዛ ጸኒሖም ተትኾኑ፣ ንዕኦም ዝውድብ ኣካል ጸኒሑ ተትኸውን፣ ንዕኦም ዝጥርንፍ ኣካል ጸኒሑ ተትኸውን፣ ንምንታይ ወፁ ኣለዉ ኣይፈልጡን እዮም ዝበዝሑ። ካብቲ ላይፍ ናቶም ኣነ ዝሰማዕኽዎ እዩ። ዳውን ዳውን ኢሳያስ ክብል ኣይመጻኹን ኢልዎም። ብዛዕባ ሃይማኖት ከይዶም ግን ኣብኡ ምስ ከዱ እንታይ ቀይሮሞ? ዳውን ዳውን ኢሳያስ። እንታይ ገይሩ ኢሳያስ? ነቲ መንእሰይ ብሃይማኖት ደረጃ ጀለብያ ተኸደን፣ ሰደርያ ተኸደን፣ ኣላሁ ኣክበር በል ተባሂሉ እዩ ተመዲቡ ክብገስ ከሎ፣ ካብቲ ገዝኦም ክብገሱ ከሎ። ኣብኡ ምስ ከዱ ግን እንታይ ኢልዎም? ምኽንያቱ ክሕተቶም ምዃኑ ስለ ዝፈልጡ ብሃይማኖት ደረጃ፣ ዳውን ዳውን ኢሳያስ። እዚ ካብ ምንታይ እዩ ዝመጽእ? ደይተወደብና ወይ ከዓ ደይነቓሕና ስለ ዝጸናሕና እዩ እቲ መንእሰይ ትጠፍእ ዘሎ። ኮፍ ኣቢልና ንበይንና ኣብ ሓደ ገዛ ጸኒሕና እንተንኸውን፣ ፍርቁ ክጋገ ከሎ ፍርቁ ከዓ ዓገብ ምበለ። በበይንና ስለ ዘለና ግን እንታይ ኮይኑ? የለን። በቲ ዝጸንሖ ሓደ ድውለሉ፣ "ሎማዓንቲ ደኣ ከምዚ እንድያ ተገይራ ኣብ ኣስመራ" ብሎ። ሕጂ ከምዚ ስለ ዘላ ኻላስ ንሕና በቃ በቲ ዲንና ናትና መጽዮም። ኣብ ኤርትራ ዲን ኣሎ፣ ዲን ሰላም ኣሎ። ዲን ሰላም፣ ዲን ፍቕሪ፣ ዲን ሓድነት፣ ዲን ብልጽግና ኣሎ። ዲን ሓወይ ሓብትኻ ኣሎ። ዲን ተሓጋጊዝካ ምንባር እዩ ኣብ ኤርትራ። ኣብዚ ኸ ምስ መጻኻ፣ ደይስኻ ምስ መጻኻ፣ ጀለብያ ተኸዲንካ፣ ሰደርያ ጌርካ፣ ረኣዩና ኣነ እንታይ እየ? እንታይ ኢኻ? ጀለብያን ሰደርያን መግለጺ እንታይ? መግለጺ ንቕሓት ድዩ? መግለጺ ውዳበ ድዩ? መግለጺ ዕጥቂ ድዩ? ኣይኮነን። እንታይ ደኣ? የለን። ውዳበና ስለ ዘይጸንሐ፣ ኣብ ነፍሲ ወከፍ ዓዲ ማሕበረኮም ይኹኑ ኮሚኒቲታት እንድሕር ውዳበ ዘይጸንሐ እንታይ ኮይኑ? ኣብ ዘይተደልየ ሕማቕ ነገር ተበገስ ኢልካ እውን ንብገስ። ኣብ ጽቡቕ ተበገስ ኢልካ ይብገስ። ኣብ ኩሉ ሕጂ እንታይ የለን። ኣብ ጽቡቕ ጥራይ ክጠቕመና እንተኾይኑ ግን እቲ ውዳበ ኣካል ናትና ክህሉ ኣለዎ። ክንውደብ ከኣ ኣለና። እዞም ትማሊ 20 30 ወፂኦም ዝነበሩ ኣብ መንጎና ኣትዮም እንተትኾኑ ክወፁ ይክእሉን እዮም። ናበይ ትኸይድ ኣለኻ ትብሎ ኢኻ። ዓርክኻ ኢና፣ ናበይ ትኸይድ ኣለኻ? ሰላማዊ ሰልፊ ጀርመን ክንገብር ኢና፣ ኣብቲ ኤምባሲ ከይድና። ዳውን ዳውን ኢሳያስ፣ ናይ ምንታይ እቲ ዳውን ዳውን? ብምንታይ ከተዳልዩ? የለን፣ ዝፈልጦ የለን። ክብገሱ ከለዉ ግን ሰደርያ፣ ጀለብያ ተኸዲንካ ኣላሁ ኣክበር እንዳበልካ እዩ። ናይ ምንታይ ኣላሁ ኣክበር እዩ? እንታይ ስለ ዝተገብረ እዩ? ሕጂ ድዩ ተፈሊጡ ሓደ ጳጳስ ስእሊ ሒዝካ ምኻድ? ሕጂ ድዩ? እቲ ጳጳስ ኣወል ተኣሲሩስ ወፂኡ እዩ። እንታይ ገበረኩም? መመኽነይታ ኣይትሸቅጥሉ፣ መመኽነይታ ኣይትጠቐምሉ፣ እቶም ከምኡ ትገብሩ ዘለኹም ክንብሎም ግባእና እዩ። በዛ ኣጋጣሚ ማለት እዩ፣ ካብቲ ርእሲ ውፅእ ብላ ኣለኹ። በዛ ኣጋጣሚ ሕጂ ኣይኮነን ስቕልካ፣ ሸኽ ተኣሲሩ፣ ጴንጤ ከማን ቀደም ተኣሲሮም፣ ጀሆባ ከማን ቀደም ተኣሲሮም። እሞ ሕጂ እንታይ ስለ ዝኾነ እዩ? መመኽነይታ መደረቢ መሽክዒ ክኸውን ድዩ? ሓደ ኣቦና ብዛዕባ ሃይማኖት ተኣሲሩ ከምዚ ስለ ዝገበረ ንዑ ክትብሉስ ሓደ ሸኽ ኣምፂኹም ስእሊ ክተምፅኡ፣ ሓደ ናይ ቀደም ዝነበረ ሰብ ስእሊ ክተምፅኡ፣ ኣበይ እዚ? በየን እዩ ተራእዩ? እዚ እንታይ እዩ ሕጂ? ውዳበን ንቕሓትን ስለ ዘይፀንሐና እዩ። ኣብቲ ኮሚኒቲታት ኣይፀንሑን እዚኦም። ንበይኖም እዮም ዘለዉ። ከም ናይ እንስሳ ማለት እዩ። ከም ናይ እንስሳ ስለ ዘለዉ ግን ካብ እንስሳ ኣውፂእና ናብ ሰብ ክንገብሮም ግን ሓላፍነትና እዩ። ብፍላይ እቶም ቅድም ኢልና ዝመፃና። እንስሳዊ ኣተሓሳስባ እዩ። እዚ ሕጂ ትማል ዝገብርዎ ዝነበሩ ናይ እንስሳ ኣተሓሳስባ እዩ። ዘየለ፣ ዘይነበረ፣ ዘይተሰምዐ ክትዛረብ ከለኻ እዚ እንስሳዊ ኣተሓሳስባ እዩ። ሓፍ ኢልካ ጀለብያ ተኸዲነ ኣለኹ፣ ኣነ ወዲ ክስቶ ይበሃል፣ ኣነ ወዲ ሓጅ ይበሃል፣ ኣነ ወዲ ክስቶ ይበሃል፣ ከምኡ ኣይበሃልን እዩ። ሃይለ ተኾይኑ ወዲ ሃይለ ክብል እዩ። ንስኻ እንታይ ይመፅእ ዘሎ ሕጂ? ኣብ ነንሕድሕድካ ትቃተል ወላ ስድራኻ ክትኣሊ ዲኻ መፂኻ፣ ክትበኣስ ዲኻ መፂኻ? እዚ መጀመርያ ሕጂ እንታይ እዩ? ውዳቤታትና ስለ ዘየለ እዩ። ወደብቲ ኣካል ስለ ዘየለዉ፣ ንቕሓት ስለ ዘየለ እዩ። ስለዚ ኣብ ከምዚ ክጠቕመና ዝኽእል ጥራይ ብዛዕባ ሃገር ተበገስ ኢልካዮ ደይኮነ ወይ ብዛዕባ ከቢድ ነገር ክመጽእ ከሎ ደይኮነ፣ ሓደ ስድራ ክንከውን ኣለና። እቲ ዝተጋገየ ነቲ እቲ ዘይተጋገየ መታን ክእርሞ። ክጋገ ተደልዩ ሰብ፣ ኖ፣ ኖ፣ ኣይፋልካን ዝብሎ ሰብ ክህሉ ኣለዎ። እንድሕር ከምዚ ዓይነት ጸኒሕና። ተዘየለ ግን ከምዚ እንታይ እዮም ክብሉ፣ መሓመድ ተኣሲሩ ኢልካ ምልዓል፣ ቀሺ ተኣሲሩ ኢልካ ምልዓል፣ ኣላሁ ኣክበር፣ ኣምላኽ፣ ኣምላኽ መስገን። ኖ፣ ኖ፣ ኖ። እዚ ከይመጸና መፍቶ ጸላእትና ከይንኸውን ኣብ ባይታ ነቲ ጉድለታት ዘሎ ክንሽፍኖ ግባኣና። ዲኮነን ናይ ቀሺ ስእሊ ሒዝካ ምኻድ፣ ናይ ጳጳስ ናይ ሸኽ ሒዝካ ምኻድ ኣይኮነን። ንሱ እቲ ሓቂ ኣይኮነን። እዚ ንቕሓት ስለ ዘየለ፣ ባምባ ስለ ዘሎ እቲ ርእሲ፣ እ? ክዳነይ ረኣዩኒ፣ ኣላሁ ኣክበር ረኣዩኒ፣ ሰደርየት ገይረ ኣለኹ። ሰደርየት እንታይ እዩ? ልባስ እዩ። መን ከ ዘይተኸድኖ? መን ከ ዘይክደኖ? ብክዳን ድዩ ግን ሰብ ዝግለጽ? በዚ እዩ። እዚ ከመይ ኣለና? ኣብዚ ዘለናዮ ደረጃ ኣብ ቀዳማይ ዓለም ኢና ዘለና። እንጂ ብዛዕባ ሃይማኖት ኣብዚ መጺኻ ጽርግያ ጽርግያ ሁይ ክትብል፣ ገለ መለ ክትብል፣ እሞ ንመን? ንኤርትራዊ? ብኸመይ ከም ዝዓበኻ ትፈልጥ ኢኻ። ነቲ ዝዓበኻሉ እውን ክትዝክር ግባኣካ እዩ። ነቲ ዝዓበኸሉ እውን ክትዝክር ግባኣኪ። መጋበርያ ከይንኸውን ይጠቕመና እዩ እቲ ውዳበ። እቲ ኣብ ማሕበረኮም ምእታው መጋበርያ ነዞም ሓሰውቲ ከይንኸውን እጠቕመና እዩ። ነጸላ ኮነና፣ ላምስያ ኮነና። ስለዚ እዚ ክንገብር ኣለና። መብዛሕትኡ ንእግሪ መገድና ከዓ ክንነቕሓሉ ዝግባኣና፣ እዚ ብምሉኡ ኣስማት ወፂኡ ዘሎ ናይ በዓል ኣረጋዊ፣ ብስም መሓመድ ዓሊ፣ ብስም ሓጅ፣ ብስም ገለ ገለ፣ እዚ ኩሉ ናይ ማሕበር ለማኖ ኣስማት እዩ። ነጊረኩም ነይረ ቅድሚ ሕጂ እውን፣ ክትጥንቀቐሉ ኣለኩም። ኩሉ እዚ ናይ ማሕበር ለማኖ እዩ። ኩሉ እስላማይ ከይመስለኩም እቲ ከምኡ ድብል ዘሎ። ዋላ እቲ ክርስትና እየ ኢሉ ዝዛረብ ዘሎ ዝደንገጸ ከይመስለኩም። ናቱ ጸገም ኣለዎ። ናቱ ሽግር ኣለዎ። ናቱ ሽግር ኣለዎ እምበር፣ እስኻ በእስላማይ፣ እስኻ ብክርስቲያን ኢልካ ካልእ ሓላይ ኮንካ ክትቀርብ ኣይትኽእልን ኢኻ። ክርስቲያን ናቱ ክብሪ ኣለዎ፣ እስላማይ ናቱ ክብሪ ኣለዎ። ሃይማኖትና ኩሉ ቅዱስ እዩ፣ ሃይማኖትና ኩሉ ክቡር እዩ። ኣብ ሃይማኖትና ኢና ንከባበር እምበር፣ ሕጂ ምኻ ሸኽ ተኣሲሩ ይብል ሓደ ክርስቲያን ሕስው ኣቢሉ። እንታይ ናቱ ሽግር ስለ ዘለዎ። ገለ ደኾን ተሓዊ ትውላዕ ኢሉ፣ ገለ ደኾን እታ ነገር ትብገስ እሱ እዩ፣ እንተዘይኮይኑ ካልእ የለን። ግን ነዚ እንታይ ክንገብር ኣለና? ኣብ ባይታ ንቕሓትናን ውዳቤናን ክሕይል ኣለዎ። ኣብ ባይታ ማሕበረኮማትና ተሰምዑና እንተለኹም ወይ በዚ ኣጋጣሚ ነዚ ዘሎ መንእሰይ ክትሕብሕብዎ እንድሕር ኮንኩም ኩሉ ክትጻወሩ ኣለኩም። ኩሉ በዚ ባሕሪ ዝመጸ ጓሓፍ እዩ። ንጓሓፍኩም ግን ንመን ክንህቦ? ቅበሉ ኢኹም ዘለኩም። ገለ ሰታይ ኣሎ፣ ገለ ሓራቕ ኣሎ፣ ገለ ክጻወር ዘይክእል ጸገም ኣሎ። ነቲ ድሓሰቦ ካልእ ጸኒሑ ናይ ጭንቀት ዘሎ። ግን ጓሓፍኩም እንዳ መን ክትድርብዩ? መብዛሕትኡ ከምኡ ሽግር ስለ ዘሎ ክትሓቕፉና ወይ ከዓ ክትሕብሕቡና ክትጉስጉሱና ንላባበኩም። ንሕና ከዓ እቶም ደሓን ዝኾነ ዕድመ ዘለና ከዓ ንሕና እውን ከይድና ኣብቲ ገዛና ክንኩሕኩሕ ኣለና። ነቶም ብትሕቴና ዘለዉ ከዓ ሓፍ ኣቢልና ሓቒፍና ናብኡ ክንወስዶም ኣለና። እንታይ ንኸውን ሽዑ? እቲ ፍቕሪ እንታይ ይድመሮ ኣሎ? ንቕሓት። እቲ ፍቕሪ እንታይ ይድመሮ ኣሎ? ውዳቤ። እቲ ውዳቤ ከ እንታይ ይድመሮ ኣሎ? ዕጥቂ። እቲ ዕጥቂ እንታይ እዩ? ሓድነት። ስለዚ ከምዚ እንተኢልና ነፍሲ ወከፍ ንዓና ክትንክፍ ድኽእል ሓይሊ የለን፣ ንዓና ክቐርብ ድኽእል ሓይሊ የለን። ስቲል ከምኡ ኮይንና እውን ድኹማት እየ ክብል ደልየ ኣይኮንኩን። ንዓና ዝቐርበና እውን የለን፣ ንዓና ዝጥንቅፈና እውን የለን። ግን ካብ በበይንና ሓይሊ ተደሚሩ ክኸውን ኣለዎ እቲ ሓይልና። ድሕር በበይኑ ኮይኑ ከምዚ ከምዚ መፅእ እዩ። ኣብ ሓደ ግን ክንከውን ኣለና። ንቕሓት ኣብ ቦትኡ ኣሎ፣ ውዳበ ግን ዛሕልታት ኣሎ። ንቕሓት ኣብ ቦትኡ እዩ ዘሎ ኩሉ ኤርትራዊ። ግን ኣብቲ ውዳበ ቁሩብ ኣብ ገለገለ ማሕበረ ኮማት ሓገዝ ክገብሩሉ ነዚ መንእሰይ በዚ ኣጋጣሚ ይላቦ። ክትስኡ ከለዉ እቶም ጎስጎስቲ ኣካል፣ እቶም ወደብቲ ኣካል፣ እቶም ጠርነፍቲ ኣካል እውን ነዚ መንእሰይና ክጉስጉስዎ ኣለዎ። ንሕና ኸዓ እቶም ዕኹኽ ዕኹኽ ዝበልና ኸዓ ኣብኡ ኸይድና ኸዓ ገዛና ኮይኑ ምዃኑ ፈሊጥና ኳሕኲሕና ነቲ ንእሽተይ መንእሰይ ምሳና ክሰማማዕ ድኽእል ብባሕሪ ዝመፀ እንዳለመና እንዳኣቃባጠርና ኸዓ ኣብኡ ነምፅኦ። ካብ ኣብ ካልእ ክንፃወት ንኸይድ ኣብቲ ማሕበረኮም። እቲ ማሕበረኮም ብኡ ይዓቢ፣ ንሕና ኸዓ ብፍቕሪ ኸዓ ነጥሪ። ስለዚ ሕጂ ነዚ ናይ ትማሊ ተፈጢሩ ዘሎ ብስም ሃይማኖት ኣምሲልካ ሰላማዊ ሰልፊ፣ ብስም ሓለይቲ መሲሎም ካልእ ናዕቢ ክገብርዎ ተበጊሶም ዝነበሩ ዝገብርዎ ነገር የለን። ግን ከምኡ ከማን ክብገሱ ኣይነበሮም እምበር ትማሊ ኣብኡ ምስ ከዱ ከማን ኣይተሰማምዑን። ብዛዕባ ዲን ኢልኩም ኣምፂኹና ብዛዕባ ዳውን ዳውን ክብል ኣይመፃኹን ኢልዎም ሓደ እሰምዖ ነይረ ማለት እዩ። ሕጂ ከይነቕሐ ድኸደ እዩ። ናበይ ትኸይድ ኣለኻ ድብሎ ሰብ ተትረክብ ምፈለጠ ነይሩ ማለት እዩ። ስለ ዘይረኸበ ግን ከይዱ፣ ስለ ከይተጠርነፈ ዝፀንሐ። ስለዚ ከምዚ ክኸውን ኣለዎ። እቲ ጎዲሉ ዘሎ ክንምልኦ ኣለና። ባዕልና ኸዓ ፀዋራትን ዓቃላትን ክንከውን ኣለና። ብዝመፀ ይምፃእ ፀድፊ ብኡ እንድሕር ክንፀድፍ ኮይንና፣ ከይንፀድፍ እንድሕር ንፈርሕ ኮይንና ግን ትርጉም የብሉ። ንዓና ዝመስል ሓላፊ ረኸብናን ተስፋ ክንቆርፅ ኣይብልናን። ንዕኡ እኳ ደኣ 50% ተቐቢልና በቲ 50% ሓርፊፉ ከሎ ምእንቲ መጎጎ ትሕለፍ ኣንጭዋ እንዳበልና ነቲ ፍቕርና ክንዕብዮ ይግብኣና እዩ። ገዝኣ ከላ ፀሓይ በሪቕዋ እታ ካብ መሰረታ ዝተበገሰት ጥሜት፣ ዕርቃን፣ መስዋእቲ፣ ስንክልና ተፃዊራ ግን 1991 ነዛ ንዛረበለና ዘለና ሃገር ነዛ ባንዴራ እዚኣ ናረኪቦምና እዮም። መበገሲ ስለ ዝነበሮም እዮም። ተርኒንግ ፖይንት ስለ ዝነበሮም እዮም። መበገሲ ተዘይብልካ ከምዚ ሕጂ ንሪኦ ዘለና ኢለኩም እየ። ሕጂ ፈለጥና ክብላስ እንዳ ድቁስ ዓጥና ድበሃል ኣሎ ኣብዚ ገለገለ ሜድያ። ዩቱብ ወሊዕኻ ካልእ ኻ ምእራይ ተዘናጉዕ ኢልካ ኣብኡ ገዲፍካዮ ምኻድ፣ እዚ እንታይ እዩ ኢልካ? ላይፍ ክኸፍቱ ኣለዉ ኢልካ እምበር ዩቱብ ኣብ ገገዛና ኣለና። ዩቱብ ኣብ ገለገለ ኖርማል ከም ድሌትና ኣብ ቴሌፎንና ኣሎ። ሳላ ከምኡ፣ ሳላ ቴክኖሎጂ መሊኡ ኣሎ። ግን ንምንታይ እዩ ከምኡ ተደልዩ ግን ይገብርዎ ኣለዉ ኢልካ ምግባር እዩ ድበዝሕ። ቀጻልነት ከለዎ ዶ ተኢልና የለን። መሰረት ዘይብሉ ገዛ ኣብ ሒጻ ዝተሰረተ ዓነን። ያዓኒ መሰረት ክህልወካ ኣሎ ቅድም። ንምንታይ ኢኻ ትምስርቶ ዘለኻ? እንታይ እዩ ዕላምኡ? ዕላማታቱ ኸ ብግቡእ እስኻ ተተግብሮ ኣለኻ ዲኻ? ኣብ ሓቅን ኣብቲ ቀጻልነት ዘለዎን ጉዕዞ እስኻ ክትጓዓዝ ኣለኻ ዲኻ? እንድሕር ኢልካ ኩሉ ገድሊ፣ ዋላ ማሕበራዊ ህይወትካ። ገድሊ፣ ዋላ ማሕበራዊ ህይወትካ። ከይተጋደልካ ድመጽእ ለውጢ የለን። ከይረሃጽካ ድመጽእ እቶት የለን። ስለዚ ኩሉና ነዚ ፈሊጥና ኣቐዲምና ክንነቕሓሉን ክንውደበሉን ይግባኣና እዩ። ኣብዚ ሜድያ ክትመጽእ ከለኻ፣ ብፍላይ ኣብዚ ናትና ኣብ ሃገራዊ ንቕሓትን ኣብ ሃገራዊ ውዳበን ጎስጓስ ንገብረሉ፣ ጽሩይ ክዳን ተኸዲንካ መጺኻ ጸርፊ ርስሓት ተሰኪምካ ኢኻ ትኸይድ። ርእስኻ ተጸሪፍካ እንድሕር ተስፋ ትቆርጽ ኮንካ፣ ኣቦኻ ተጸሪፉ ተስፋ ትቆርጽ ኮንካ፣ ኣዴኻ ተጸሪፋ ተስፋ ትቆርጽ ኮንካ፣ እዚ ሕጂ የብሉን ካብ መሰረቱ ምህሙን ዝኾነ ስራሕ እዩ። ነዚ ኩሉ ግን ንምንታይ ደኣ ምንቲ ምንታይ ዝበሃል ግን ኣለካ ዕላማ፣ መበገሲ ኣለካ። ጸርፊ ክዳን ኣይቀድድን እየ፣ ኣቦኻ ተጸሪፉ፣ ኣዴኻ ተጸሪፋ፣ እስኻ ተጸሪፍካ፣ ኣሕዋትካ ተጸሪፎም፣ እዚ ኖርማል፣ እዚ ደሞዝ ክትሓስቦ ኣለካ። ከም ናተይ ኣነ ደሞዘይ ከይተጸረፍኩ ተውዒለ ስኢሉ ዕግርግር ኣብለኒ። ክጽረፍ ኣለዎ ሰብ፣ ምጽራፍ ማለት እዩ። ንምንታይ ይጽረፍ ኣሎ ክፈልጥ ኣለዎ። ሽምካ 10 ግዜ ሕማቕ ነገር ይለዓል፣ ንምንታይ? እሱ ኸማን ሓደ መርእዮ ተበግሶ እዩ። ስለዚ ኩሉ ሻዕ ከምዚ ክንገብር ይግባኣና እዩ። ገለ ገለ ኣሎ ዝጎድለና፣ ዋላ ኣብዚ ሜድያታት ኣሎ። ርግእ ኢልካ ደይ ምንባብ ኣሎ። ርግእ ኢልካ ህድእ ኢልካ ኮሜንት ደይ ምጽሓፍ ኣሎ። ጎድለና እዩ። እዚ ሜድያ ኩሉ ሻዕ ኮሜንት ክጽሓፍ ከሎ ኩሉ ሰብ ከም ዝሪኦ ገለ መለ ሰባት ደይ ንፈልጥ ኣለና። ገለ ኒምሰል እውን ኣሎ። ኣብቲ ኮሜንቲ ክጸሓፍ ከሎ፣ ክንበብ ከሎ፣ መልስታት ክወሃብ ከሎ ርግእ ምባል እውን ይጎድለና ከም ዘሎ እውን ትርኢ ካብ ገለገለ። ግን እዚ ኸኣ ብኣግኡ ክንፈልጦ ይግባኣና እዩ። ኢንጀነራል ግን ጉድለታትና ኣልዒልና፣ ጉድለታትና ተሰኪምና ኣብ ዓወት ንምርሸሉ ግን ኣብ ነፍሲ ወከፍ ዘሎ ዓድታት በዚ ኣጋጣሚ ክምሕጸነኩም ይፈቱ። ኣብ ነፍሲ ወከፍ ዘለና ግን ነፍሲ ወከፍ ኣምባሳደራት ክንከውን ኣለና፣ ዓቃላት ክንከውን ኣለና። ተስፋ ክንቆርጽ የብልናን። ተስፋ ምቑራጽ ንወዲ ሰብ ህልው ከሎ ምስ ምዉታት እዩ ዝሰርዖ። ተስፋ ምቑራጽ ዝበሃል የለን። ዓበይቲ እዮም፣ ኣያታትና እዮም፣ ጉድለት ክህልዎም ይኽእል እዩ፣ ግን 50 ካብ 100 ሸለል እንዳበልካ እዩ ዝኽየድ። ርግእ ኢልካ ምኻድ እዩ። ንሳቶም እዎ ግድምና እውን ኣለዎም። ካባና ንሳቶም እውን ይፈልጡ ኾኑ። ምናልባት ንሕና እውን ነቲ ውዑይ ኩነታት ስለ ዝመጻና እውን ንፈልጦ ንኸውን፣ ንሶም ዝፈልጥዎ። ንሳቶም በዚ ናይ ቀዳማይ ዓለም ኣመራርሓ ደልዩ ይኾኑ። ንሕና ኸኣ በቲ ናይ ኤርትራ ኣመራርሓ ንደሊ ንኸውን። ስለዚ ኩሉ ሻዕ ቁልጡፋት ክንከውን የብልናን፣ ርግእ በሃልቲ ክንከውን ኣለና፣ ዓቃላት ክንከውን ኣለና። ዓቕሊ ንመን እዩ ዝጠቅም እንተኢልና ንዓና እዩ፣ ንመንግስቲ ኣይኮነን ዝጠቅም። ነፍሲ ወከፍ መንእሰይ ናይ ገዛእ ርእሱ ዓቕሉ እንድሕር የዕብዩ፣ ንሕና ኣብቲ ድብጻሕ ደረጃ ክንበጽሕ ዘሰክፈና ነገር የለን። ካብ ኩሉ ካብ ኩሉ ግን እላበኩም ተጻዋርነት ክህልወና ኣለዎ። ተጻዋርነት፣ ተጻዋርነት። ነዚኦም ብፍላይ እዞም ዝብለኩም ዘለኹ ናይ ባሕሪ መንእሰያት እየ ድብል ዘለኹ ኣነ። እዞም ኣብዚ ዘለዉ ተወሊዶም ዝዓበዩ ምስኦም ክንወዳደር ኣይንኽእልን ኢና ብፍልጠት፣ ምስኦም ክንወዳደር ኣይንኽእልን ኢና ብብቕዓት፣ ምስኦም ክንወዳደር ኣይንኽእልን ኢና ብሓድነት፣ ምስኦም ክንወዳደር ኣይንኽእልን ኢና ብፍቕሪ ሃገር። ደመክሕ ኣይኮነን፣ ብግብራዊ ንሪኦ ስለ ዘለና። እንድዛ ጽፍሪ ናቶም ክንከውን ኣይንኽእልን ኢና። ዋላ ቋንቋ ትግርኛ ንዛረብ፣ ክንደኦም ግን ዝኸውን ሰብ የለን። ደው ኢሎም ዝሓድሩ ዝሓድራ፣ ብፍቕሪ ሃገርን ብጉዳይ ሃገርን ደቂሶም ዘይፈልጡ ግን ኣለዉ ኣለዋ። ዋላ በቲ ጸያፍ ልሳኖም ማለት እዩ። ስለዚ ከምኦም ክንከውን እኳ ዋላ እንተዘይኮንና፣ እታ ሃገር ዝሕብነካ እሶም ወረስታ ምዃኖም ማለት እዩ። ንኣሽቱ እዮም፣ በላሕቲ እዮም፣ ምሁራት እዮም፣ ተረከብቲ ኣለዋ እታ ሃገር። ንሕና ናይ ብሬን ምትኳስ ክንከውን ከለና፣ ንሃገር ክመርሕ ዝኽእል ኣራእስ ግን ኣለና ኣብ ኤርትራ፣ ኣለና ኣብ ዲያስፖራ። ንሃገር ክመርሕ ዝኽእል ኣራእስ ኣለና። ብምንም ተኣምር ብኹሉ ስጋዕ ኣፍንጨን ዝመልኡ ወይ ስጋዕ ኣፍንጮም ዝዓጠቑ ብፍልጠት ኣለውና። እዛ ንሪኣ ዘለና ሎቕማጽ ዓለም ብቴክኖሎጂ ኣብቲ ዝበጽሐ በጺሓ፣ ብቴክኖሎጂ ኣብቲ ድብጻሕ ዝበጽሕዋ ኣለውና ኣሕዋት። ኣለውና ኣሕዋት፣ ኣለዋና ኣሕዋት። ዘሐጉሰካ ነገር ናይዚ ሃገር እሱ እዩ። ኤርትራ ዕጥቃ እንታይ ይመስል ተኢልካ፣ ካብ ንኡስ ወለዶ እዩ እታ ሃገር ተስፋ ዘለዋ። ካብ ንኡስ ወለዶ ስጋዕ ኣፍንጫ ዝዓጠቐት ሃገር ኣላትና። ብቴክኖሎጂ ምጻእ፣ ብኻልኦት ምጻእ፣ ብምዕባለ ምጻእ፣ ብትምህርቲ ምጻእ፣ ንሃገረ ኤርትራ ኣብ ዲያስፖራ ዝተወልደ ዝዓበየ ሕተቶ፣ ኩሉ እወ ኣነ ይብል። ኢንጂነር ኣሎ፣ ዶክተር ኣሎ፣ መሃንድስ ኣሎ፣ ኩሉ ኣሎ፣ ደየለ የለ። ወላ ነዛ ንጥቀመለና ዘለና ኣይቲታት ኣለውና፣ ደይተኣደኑ ስጋዕ ኣፍንጮም ዝዓጠቑ። እዚኦም እንታይ እዮም ድሕልና፣ እዛ ሃገር ካብኦም ትጽበ። ንኤርትራ ከይድ ኢልካስ እንታይ ደጸግሞ የለን ሰብ፣ ጥራይ ኦፊስ ኢኻ ትቦ። ተስፋ ዘለዋ ስድራ እንታይ ትኸውን? እቲ ንመጽእ ዘሎ ጀነሬሽን እንዳነፍዐ ተኸይዱ እዩ። ተስፋ ዘለዋ ሃገር ከ እንታይ ክትመጸላ? እቲ ዝውለድ ዘሎ ጀነሬሽን ብምሉእ ፍልጠቱ ዕጡቕ ምስ ዝኸውን ጥራይ። ኣብ ከምዚ ንሕበን ኢና፣ ንኾርዕ ኢና። ናትና ቁሩብ እዞም ናይ ባሕሪ ዝመጻና እታ ናይ ብሬን ምትኳስ እዛ ገለ ገለ ዝረኣናያ ልዕሊኦም ይመስለና ኸውን። እንታይ ጸገም ሪኦም፣ እንታይ ይፈልጡ፣ እንታይ ከፈልጡ ገለ መለ ዝበሃል ትርኢ ኢኻ። ኣይምሰልኩም ግን ርግእ እንተኢልኩም ቁሩብ ሰም ኢልካ ዓይንኻ ምሕሳብ ንገዛ ርእሱ ብዙሕ ከ ኣሎ ኣብዚ ሓንጎልካ የርእየካ እዩ። ሰም ኢልካ ዓይንኻ ተሓሲብካ። ስለዚ ንሕና ኢና ክንደኦም ዘይንኸውን እምበር እሶም ክንዳና ክኾኑ ኢልካ ደይኮነስ ንሕና ክንደኦም ኣይንኸውንን። ርጉኣት እዮም፣ ምሁራት እዮም፣ ፈቃራት እዮም፣ ኣዝዮም ከዓ ክኢላታት እዮም። ስለዚ እዛ ሃገር እዚኣ ትሕበነሉ ሃገር፣ ትኾርዓሉ ሃገር እንታይ ተድሊ እንተኢልና ብኩሉ መሳለጥያ ኣለኹልካ ሃገረ ይብልዋ በብናቶም። ፍርቆም ዋላ እንተበልና ኣብ ዝተወልዱ እንተዘይብልና ምግናን ከይመስለኩም። ኩሎም ነታ ሃገር ኩሉ ድኾኑላ እዮም። ለይቲ ድኾኑላ ኣለዉ፣ ቀትሪ ድኾኑላ ኣለዉ፣ ንግሆ ድኾኑላ ኣለዉ፣ ረፋድ ድኾኑላ ኣለዉ። ስለዚ ሕጂ ንሕና እንታይ ኢና? ካብተን ንሪአን ዘለና ቀይናናት ዓለም ካብአን ዝሓምቕ ፍልጠት ከም ዘይብልና፣ ካብአን ዝሓምቕ ንቕሓት ከም ዘይብልና፣ ካብአን ዝሓምቕ ውዳበ ከም ዘይብልና፣ ካብአን ዝሓምቕ ዕጥቂ ከም ዘይብልና እዛ ቀይናን ዓለም ትፈልጥ እያ። እዛ ሓሳዊት ዓለም ትፈልጥ እያ። ኤርትራዊ እቲ ዝሕጉሰኒ ነገር እንተሎ ኣብዚ ክውለድ ክዓቢ ከሎ ተኻናኺኖም ከም ደቆም ኢሎም ከም ካልእ ሃገር መሲልዎም ተኻናኺኖም እዮም ዘዕብዮም፣ ተኻናኺኖም እዮም ዘምህርዎም። ኣብ ዓለም ክብረዝ ዘይክእል መንነትን ክብረዝ ዘይክእልን ሃገራዊ ንቕሓትን ግን ኤርትራዊ ዜጋ ጥራይ እዩ። ዓይንኹም ቆላሕላሕ ኣብሉ። ንዝኾነ ኣብዚ ተወሊዱ ዝዓበየ ራእይዎ ኢኹም እንታይ ከም ዝገብር። ሓደ ወዲ ጋናን ሓደ ወዲ ኡጋንዳን ሓደ ወዲ ኢትዮጵያን ኣብዚ ዝዓበዩ ምስቲ ኤርትራዊ ኣወዳድርዎም። በጀካ ንኸብዱ፣ በጀካ ነታ ተወሊዱ ዝዓበየላ ዓዲ ንኻልእ ኣይዝክርን እዩ። ሚሞሪ ናቶም የለን። ናይ ኤርትራዊ ሚሞሪ ፍሊት እያ። ዋላ ስድራ ቤቶም ድኽመት ሃለዎም ኣብቲ ገዛ ባዕሉ ኣለዎ ነቲ ፍቕሪ ሃገርን ውዳበን ንቕሓትን። ተሓቶ ኣብዚ ተወሊዱ ኢልካ ሸሞንተ ዕፅፊ ናትካ ኮይኑ ፀንሓካ። ኣበይ ደኣ ረኺብካያ ተልካያስ፣ ዋ፣ ኖ፣ ታሪኽ ዓደይ ፈሊጥ እየ፣ እንታይ ኮይነ፣ ኮምፒውተር ኣለኒ። ሓደ ግዜ ደጋጠመኒ እስኪ ነግረኩም። ጓል 16 ዓመት ድያ 17 ዓመት ዕድመ ይዝክር፣ ነዊሕ ኮይኑ ግን ኣዲኣ ዲቕ ዝበለት ተቃዋሚት እያ። እታ ጓልካ ዲቕ ዝበለት ደጋፊት፣ ከም ልምዲ ንዛረቦ ማለት እዩ። መቸም ስጋዕታ ዕድሚኣ ተኣከል 17 18 እናተሓብአት እያ ትከታተል። እናተሓብአት፣ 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 እናተሓብአት። እዛ ግን እንታይ ኮይና ናይ ፖለቲካ ፉል መሊኣቶ ርእሳ። ኣብቲ ትምህርቲ ሕጂ ብዛዕባ ኤርትራ ዝንቡዕ ክዛረቡ ሰምዐት፣ ደው በሉ ኢላቶ። ደው በሉ። ታሪኽ ዓድና እዝን እዝን እምበር፣ እዚ ትብልዎ ዘለኹም ታሪኽ ናትና ኣይኮነን። ከመይ ጌርካ፣ ከመይ ጌርኪ ባእሲ ኸውን፣ ኣደ ትጽዋዕ። ኣደ ተጸዊዓ፣ ኣሳኻ ሓይላቶም እያ። ኣደ ምስ ተጸውዐት ንዝን፣ ኣነ ተማሃሪ እየ ኢለክ እምበር ብዛዕባ ሃገር መን ተዛረብ ኢለክ? እሞ እሱ ናተይ ፊልድ እዩ፣ ስኺ ትመልስኒ ንኺላታ ነታ ኣዲኣ። ናተይ ፊልድ እዩ። ብዛዕባ ፖለቲካ ሃገረይ ስጋዕ ኣፍንጫይ መሊኤ፣ እስኺ ፍተውዮ ኣይትፍተውዮ ግን ኣነ ፈትወ። ብዛዕባ ዓደይ ግን ዝኾነ ሰብ ንዓይ ክጠውየኒ ኣይክእልን እዩ። እቲ ሓቂ ኸኣ እሱ እዩ፣ ክፈልጥዎ እዮም ዘለዎም። ከምዝን ከምዚ ኢሎም ታሪኽ ከኣ ንዓይ ክምህሩኒ ኣይክእሉን እዮም ኢላ እታ ጓል ብኸምኡ ቀጺላ ተመረቐቶ ደረጃ እውን ኣብ ከምኡ ዓይነት ይመስለኒ። ከምዚ ኢላ ኣጋጣሚታት ተራኺብና። ሕጂ ኩሉ ነገር እንድሕር ርኢኻዮ፣ እዚ ኣብ ዲያስፖራ ዝተወልደ ኤርትራዊ፣ ኣብዚ ተወሊደ እሞ ኣብዚ ክነብር እየ ኢሉ ዝሓስብ ኤርትራዊ የብልና። ከመይ እዩ እንድዒ ይፈልጥን እያ፣ ዋላ ነዚ ክምልሶ ኣይክእልን እያ። ዓደይ ጥራይ ድብል። ዘይፈልጣ እኮ ዓደይ፣ ዓደይ፣ ዓደይ። ምራቐ ድልዋ እዛ ሃገር እዚኣ። ገለገለ ኣፍልጦ ናይ ፖለቲካ ዘይብሎም ስድሮኦም ኣዝዮም ደቆም ኣዝዮም ሓያላት ንቑሓት እዮም። ገለ ኸኣ ደገፍ ናይ ስድራ ቤት እውን ኣሎ። ትግርኛ ዋላ ጸያፍ ዝዛረቡ በቲ ንሳቶም ዘለዎ ሃገራዊ ስምዒትን ሃገራዊ ንቕሓትን ሃገራዊ ውዳበን ግን እንታይ ትብል ንድሕሪት ኢኻ ትምለስ። እንታይ እያ እዛ ሃገር እዚኣስ? እንታይ ኮን ኣለዋ ኮይኑ? ኣበይ ገጹ እዩ እዚ ናይዛ ሃገር እዚኣስ? ብተፈጥሮ ብኣምላኽ ወይ ከዓ ብረቢ ድያ ተመሪቓሲ ወይ እውን ንሕና ደይ ንፈልጦ ኣለና ውሽጥና? ንሞት ኣብ ኤርትራ ዝቀዳደም ትርኢ፣ ንሞት ትቀዳደም። ዲቕ ዝበለ ኮይና ተሪኡ ትቀዳደም ትረኽቦ። ኣብዚ ኸኣ እንድሕር ርኢኻዮ ነቲ ምቹእ ደቂሶም ዝዓበይሉ ካልእ ታሪኽ ኢሎም ዘምሃርዎም ገዲፎም ኣብታ ናይ ዓዶም ጥራይ ይቀዳደሙ። ተማሂረ ንዓደይ ክኸውን ኣለኒ ጥራይ ድብል ዝበዝሕ። ተማሂረ ገንዘብ ክእክብ እየ ድብል ኤርትራዊ ብዙሕ ኣይትረክብና። እንታይ ገደሰኒ ብዛዕባ ኤርትራ ድብል ኣይትረክብና። እኳ ደኣ ዘይተኣደነ ሓገዝ ዘበርክቱ፣ ዘይተኣደነ ነዛ ሃገር እዚኣ ኣለናልኪ ድብሉ ግን ንሳቶም እዮም። ስለዚ ብመንፅር ናትና ክንረአ ከሎ ምስ ናትና ክወዳደር፣ ንሕና ምስኦም ክንወዳደር ወይስ ክንሓልፎም ስትረፍ ኣብ ጥቕኦም ኣይንቐርብና፣ ብቕዓት የብልና። ብቕዓትና እንታይ እያ እንተኢልና፣ ንሕና ዓው ኢልካ ምዝራብ ጥራይ፣ ካባይ ጀሚርኩም። እቲ ውዳበ ንቕሓት ኣብኦም ኣሎ። እቲ ሓልዮትን ፍቕርን፣ ፍቕሪ ኣብኦም ምስኦም ኣሎ። ደሓር ሓቀኛታት እዮም። ትኽ ድበሉ እዮም። ኣብኦም ጥውይውይ ኢልካ ዝበሃል ነገር የለን። እቲ ሓቂ ሓቂ ኣቦኦም ይኹን ኣዲኦም ይኹን ሓዎም ይኹን ክትጠውዮም ኣይትኽእልን ኢኻ። ንሕና ከይብለኒ ዶኾን ከይትብለኒ ዶኾን ዝበሃል ኣለባና ኣይሰርሕን እዩ። ከምኦም ግን ምስኦም ኣይሰርሕን። ንዓና ደድልየና ዘሎ ኣብዚ ግዜ እዚ እሱ እዩ ደድልየና። ዋላ ኣብቲ ክትምሕል ከለኻ ምእንቲ ሃገረይ ሃይማኖት ከየጥቅዓካ፣ ዓድነት ፖለቲካ ከየጥቅዓካ ክትምሕል ከለኻ ኣብቲ መጽሓፍ ቅዱስ ቁርኣን ንኹሉ ነገር ንስኻ ናይ ሃገር ምዃንካ ትኣመን። ልክዕ እሳቶም ከይተምሃሩ ግን ተማሂሮም እዮም ነዚ። እዚ እባ ኣደያ፣ እዚኣስ ኣደያ፣ ከምዚ ከይትብለኒ፣ ሕራይ በሊ ማማ፣ ሕራይ በሊ ባባ ዝበሃል የለን። ኖ፣ ኖ፣ ኖ። እዚኣ እታ ሓቂ እዚኣ። ናይ ኤርትራ ከ እንታይ ኣድልያ? እሳ ተድልየና ዘላ። ካልእ ኣየድልየናን እያ ንሕና። ትኽ ድበሉ እዮም። ኣብዚ መጺና ግን ንሕና ዘይንስና ክንመስል ንተናኽፎም ከኣ። ንሓናጥጦም፣ ዕምራ ድሓጸረት ኣነ ድሙሲ፣ ኣንጭዋሲ ኣፍንጫ ድሙ ትልሕስ ትበሃል ኣሎ። ንሕና ሕጂ ንዕኦም ክንድኦም ኮይንና ኣይኮናን ክንዛረብሲ ጫምኦም ኣይንኣክልን ኢናን። ክብርታቶም ሓሊና ወይ ከኣ ንሳቶም ክሕግዙና ዝኽእሉ መገዲ ግን ክንገብር ይግብኣና። ዝምድናታትና ምስኦም እንድሕር ኮይኑ ንሕና ንዓቢ እምበር ኣይንደክምን ኢና። ንሕይል እምበር ኣይንደክምን ኢና። ስለዚ ተስፋ ኣለዋ እታ ሃገር። ተስፋ ኸኣ ካብ ንኡስ ወለዶ እዩ። እዞም ንሪኦም ዘለና ኣብ ዲያስፖራ ዘለዉ ኸኣ ኣለኹልካ ሃገረይ ድብሉ ድብላን ጥራሕ እዮም ዘለዋ። ምሁራት ኣካላት ስለ ዝኾኑ ኸኣ ምስኦም ንሕና ኸኣ ተደጋጊፍና ንቕሓትናን ውዳቤናን ኣዕቢና ኢድን ጓንትን ንኸውን። እዚ ንብሎ ዘለና ኣብ ባይታ ንቕሓትና እውን ከምዚ ኢልና ክንጥርነፍ ኣለና ምስኦም። ኢንተግሬሽን ክንገብር ኣለና ምስኦም። ባህርታት ናትና ምስኦም ተመሳሳሊ ክኸውን ኣለዎ። ካባና ድፈልዮም ነገር ተሎ ኸኣ ቀዳመይቲ ንሕና ንሕሱ ኢና፣ እሶም ኣይሕስውን እዮም። እሶም ንሕና ጥውይውይ ንብል ኢና፣ እሶም ጥውይውይ ኣይፈትውን እዮም። ንሕና ኸኣ ክንርድኦም ኣለና፣ ምስኦም ክንከይድ ተኾይንና። እሶም ኣይፈልጥዎን እዮም ጥውይውይ ኢልካ ምንባር። ትኽ ዝበለ ህይወት እዩ ዘለዎም። ስለዚ ትኽ ዝበለ ህይወት ከኣ ንዓና ስለ ዝጠቕመና ምስቲ ናቶም ተኸድና ንሕና ንቕየር ማለት እዩ። ካብ ንሳቶም ክትቅይሮም ትፍትን፣ ንሕና ኸኣ ንቕየር። ኣብ ቅድሚኦም ንሕሱ፣ ኣብ ቅድሚኦም ገለ ነገር ንገብር፣ እሱ ምስኦም ኣይሰርሕን እዩ። ንዖም ከኣ ሕማቕ ክንምህሮም ከኣ ኣይግብኣናን እዩ። ስለዚ ከምዚ ይመስል እቲ ናይ ሎሚ ምሸት ኣብቲ ውዳበ ንብሎ ዘለና ንዓና ክጠቕመና፣ እቶም ኣብዚ ዝተወልዱን ኣብ ኤርትራ ዝተወለድናን ኣብ ሓደ ንጠምር እሞ እቲ ውዳበ፣ እቲ ኮሚኒቲ እንታይ ይኸውን ሽዑ? እቲ ፍቕርና ይዓቢ። ንሕና ካብኦም ንልቃሕ፣ እሶም ከኣ ገለ ነገር ካባና ቁሩብ ወስዱ። እቲ ክወስድዎ ድኽእሉ ተኾይኖም ግን ናትና ክሳራ እምበር መኽሰብ ብዙሕ የለን፣ ግን ቁሩብ ከኣ ኣሎ። ገለ ገለ ዘይፍለጥ ነገር ኣብ ኮምፒውተር ዘሎ ሓበሬታ ካባኻ እውን ወስዱ ይኽእሉ እዮም። ክንደይ ገዳይም ተጋደልቲ ኣለውና፣ ክንደይ ሓለፍቲ ኣለውና፣ ክንደይ እውን ተመክሮ ናይ ኲናት ዘለዎምን ኣለውና። ካብኦም ከኣ እቶም ንኣሽቱ ወስዱ ማለት እዩ። ስለዚ ኢድን ጓንትን ኮይንና ተተሓሒዝና ክንከይድ እንድሕር ንኽእል ኮይንና ኣብቲ ደለናዮ ነፍሲ ወከፍ ዓዲ ንሃገረ ኤርትራ ዘይኮነ ቅድም ንዓና እዩ ድሕነት። ሃገር ክትህሉ ኣለዋ ንስኻ ክትህሉ ተኾንካ። ሃገር ክትድሕን ኣለዋ ንስኻ ክትድሕን ተኾንካ። ንሃገር ክነድሕና እንድሕር ኮይንና ወይ ክንህልዋ እንድሕር ኮይንና ግን ናትና ንቕሓትን ውዳበን ኣብ ባይታ ሓደ ስድራ ክንከውን ኣለና። ሓደ ስድራ ምዃን ንነፍሲ ወከፍና እምበር ንመንግስቲ ኣይኮነን፣ ነቲ ኣብ ኤርትራ ዘሎ ህዝቢ ኣይኮነን። እቶም ኣብ ኤርትራ ዘለዉ ኣቦታትና ዕድሚኦም ኣኺሉ እኮ ኩሎም ከም ተወለድናዮ እዩ ዝኸይድ ዘሎ። ተረካቢ ሕድሪ ግን እንታይ ክንገብር ኣለና? ጥራይ ኣብቲ ውሽጢ ሃገር ዘሎ ዘይኮነ፣ እቶም ኣብ ደገ ዘለና ኸኣ ውዳበ ተጸኒሕና፣ ሓድነት ተጸኒሕና፣ ንቕሓት ተጸኒሕና፣ ኩሉ ግዜ እንታይ ይኸውን? ኣብቲ ዝለዓለ ደረጃ ኣብ ዓድና ከይድና ኸኣ ኣይሕድሰናን እዩ። ኢንተግሬሽን ክንገብር ኣለና። ከምኡ እዚ ማሕበረ ኮማትና ኸኣ ክትጉስጉሱና ንላወበኩም። ወደብቲ ኣካላት ከኣ ክትውድቡና ንላወበኩም። እቶም ቁሩብ ከኣ ማእኸላይ ዕድመ ዘለና ኸኣ ነቲ ደቂሱ ዘሎ ማሕበረ ኮምን ወዳቢ ኣካልን ከይድና ኳሕ ኳሕ ክነብል ግዴታናን ሓላፍነትናን እዩ ይብለኩም። በዚ ናይ ሎም ምሸት ኣርእስተይ ክዛዝም እየ። እቶም ርእይቶ ዝሃብኩምን እቶም ትሳተፉ ዘለኹምን ኣዝየ የመስግነኩም። ብናተይ እውን ከምዚ ይመስል። ንኹሉ ነገር ግን መበገሲና ፈሊጥና መፈጸምትኡ ከየብጻሕናዮ መታን ከይተርፍ ግን መበገሲና እንታይ እዩ? ሃገራዊ ንቕሓት እዩ። መበገሲና ውዳበ እዩ። መበገሲና ከዓ ኩሉ ሻዕ እንታይ ዕጥቂ እዩ። ዕጥቅታትና ከዓ እንታይ ክኸውን ኣለዎ? ኣብቲ ውሽጥና ዘሎ ሓድነት፣ ኣብቲ ውሽጥና ዘሎ ጸጋ ማንም ሰብ ክኣትዎ ኣይነፍቅድን፣ ክኣትወና ከዓ ኣይንድለ። ኣብ ነንሕድሕድና ግን ንከባበር። ብፍላይ እዚ ናይ ተቋመርቲ ዶ ናይ ደገፍቲ ዶ ዝበሃል ኣይንእመነሉ። እዞም ትማሊ ከምኡ ትገብሩ ነበሩ ደገፍቲ ኮይኖም ከይመስለኩም፣ ተቃወምቲ ኮይኖም ከይመስለኩም፣ ኣፍልጦ ስለ ዘየለ፣ ንቕሓት ስለ ዘየለ ኢልካ ኣልዕል ኣቢልካ ኣብ ኣስመራ ገለ ድየለ ኣብ ጽርግያ ጽርግያ ምእዋይ እንታይ ኣምጽኦ? ንቕሓት ስለ ዘየለ። ግን በዚ ኣጋጣሚ ንንቃሕ፣ ንወደብ። ውዳቤታትና ኣብ ባይታ ከዓ ጉድለታት ኣሎ። ነቲ ጉድለታትና ሸፊንና ኣብ ሓደ መስመር ንመጸሉ፣ ኣብ ሓደ መስመር ንጓዓዘሉ ገለ ባእታታት ክንፈጥር ኣለና ይብለኩም። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ከምቲ ልሙድ ኩሉ ግዜ ንገብሮ እንታይ ኣሎ ኣብ መዛዘሚ መደብና፣ ነዛ ንዛረበላ ዘለና ሃገር ማእለያ ዘይብሎም ጨጓራት ዳንጋያን ተኸፊሎምላ። ኣነ ክሓልፍ ንስኻ ጽናሕ እንዳበሉ እዮም ሓሊፎም። ሕጂ ኩሉ ሻዕ እንታይ ኢና ንብል? ክብርን ሞገስን ንሰማዕታትና ይኹን። ስንኩላትና እውን ካብኦም ዘይፍለ ህይወት እኳ ደኣ ትሕቲኦም ክበልዑ ድእውዩ፣ ከይርእዩ ዓይኒ ዘይብሎም፣ ከይሰምዑ እዝኒ ዘይብሎም፣ ከይንቀሳቐሱ ኣብራኽ ዘይብሎም፣ ንዖም እውን ክብርን ሞገስን ሞሳን ሓበንን ይሰማዓዮም። ንኹሉ ነገር ክንበጽሖ ነዚኦም ንብሎ ዘለና ተግባራዊ ክኸውን ግን ሓደ ስድራ ቤት ንኹን፣ ንጠርነፍ፣ ንወደብ። እቲ ዘለቕለቕ ዝብል ዝረአ ዘሎ ምእንቲ ሰብ ኢልካ ዘለቕለቕ ምባል ኣይፍቀድን እዩ። ንኹሉ ተጻብኦ ሰጊርና ክንከይድ ዝኾነ ኣብ ቅድሜና ክንብድሆ ጥራሕ እዩ ዘለና። ውዳቤታትና እንተሓይሉ ነቲ ዝነበረ ክንፍትኖ ስትረፍ ደድሕሪኦም ጥራይ ክንጎይ ዘለና ክትብል ኣለካ። እቲ ብድሕሪት ዝመጸ ሰብ ናቶም ኣርኣያ ክንከውን ኣለና ይብለኩም። ኣዝየ የመስግነኩም፣ የቐንየለይ። ስለዚ ንዓኹም ትኸውን ሙዚቃ ወይ ሓንቲ ወይ ክልተ ገይረ ክፋንወኩም እየ። የቐንየለይ በዚ ኣጋጣሚ ጽን ኢልኩም ዝሰማዕኩምኒ ማለት እዩ። ኦኬ፣ እንታይ ኮን ንኸውን ንደቂ ሓደ ልብሲ እንታይ ይምልከቶም እንታይ ግብኦም ከዓ ክንርኢ ማለት እዩ። ተረኸብና። ኦኬ፣ ትሕበኒ ዶ ዓደይ? ኣጋጣሚ ንዓኹም ትኸውን እያ እዚኣ እውን። ትሕበኒ ዶ ዓደይ? ከመይ ዘይትሕበን ነዞም ኣብዚ ቅድመይ ዘለኹም ሒዛ? እ? ከመይ ኣለኹም ዓለም ንስኹም? ከመይ ኣለኹም ንስኹም ዓለም? ተዕልሉ ዶ ክሰምዓኪ ወይ ክሰምዐኒ ከውግዓኪ ወይ ክሰምዐኒ ከውግዓኪ? ታሪኽ ዝሰብሓ ዓለም ትፍጠር ሃገር ዝመርሓ ወፍቶም መላኽቲ ኮይነ ብደቀይ ውርታዓ መፈጸምታ ዘይበሎ ሓዊ ምስ ወልዓ። ትሕበኒ ዶ፣ ትሕበኒ ዶ ዓደይ? ትሕበኒ ዶ ኣለኺ፣ ትሕበኒ ዶ ዓደይ? እሞ ትሕበኒ ዶ ኣለኺ፣ ትሕበኒ ዶ ዓደይ? ዝምርዓው ኣለኹም ድዮም? ኤደን እንድርያስ ምስ መን ኢኻ ትምርዓው ሎሚ? ምስ ብጻይ ዕርዲ? ሓንቲ ክደግመኩም እየ። ያ። ሓምላይ ጸዳል ናብቲ ክጓዓዝ ክስለም እዩ እቲ ናትኪ ልደት። ልደትኪ ስማዕ ኣሎ ናቲ፣ ልደትኪ ስማዕ ኣሎ ናቲ። ዝተቐስሎ ስምኪ ዝተጻሕፎ ርእሰይ ዘመን ዝብል ኣብኡ ተለገፎ። ኤረይ ኣንቲ ጽልዋኻ መዲና እሞ፣ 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 መዲና እሞ።